أوريت زهولك زبل سيامي زترخبه معرف حدا እንደገና ኣብ ምዕራፍ 26 ካብ ዝተልዓለ ናይ ትውልድ ቆጸራ እዩ ነዚ መጽሓፍ ዝተዋህበ ኣርእስቲ ብዕብራይስጥ በሚድባር ኣብ ምድረ በዳ ዝገልጾ ድማ ትሕዝቱ እዩ መጽሓፍ ዘሁልቅ ዝዛረቡ ሓሳብ እስራኤላውያን ብድሕሪ ኣብ ከረን ሲና ዝተገብረ ኺዳን ኣብ ምድረ በዳ ዝሕለፍዎ 38 ዓመታት እዩ እዚ መጽሓፍ ዝዛረበሉ ትሕዝቶ ድማ ናይ እግዚአብሔር ህዝቢ ምጉሩምራምን ዓመፃን በዚ ምኽንያት ድማ ዝመጾም ፍርዲ ይዛረብ እግዚአብሔር ካብ ምድር ግብጽ ዝተበጀዎም ኣብ ከረንሲና ኪዳን ዝኣተወሎም ህዝቢ ነቲ ዝተገብረሎም ነገር ኩሉ ምላሾም እምነት ምስጋና ምእዛዝ ዘይኮነስ ዘይምእዛዝ ዘይምስጋን ዓመጻይ ነይሩ በዚ ምኽንያት ድማ ዘመኖም ኩሉ ኣብ ምድረ በዳ ክሕልፍዎ ተረጊሞም ምስኦም ዝኣተው ናይ ተስፋ ቃል ክወርሱ ዝተፈቕደሎም ደቆም ጥራይ ኮኑ ናይዚ መጽሓፍ ነገረ መለኮት እስራኤል ካብ ምድር ግብጽ ምስተበጀወት ኣብቲ ቀዳማይ ዓመት ናይ እግዚአብሔር መንግስት ህዝቢ ክትከውን ምስ እግዚአብሔር ኣብ ከረንሲና ቃል ኪዳን ኣትያ እግዚአብሔር ኣብ ማእከሎም ዝሓድረሉ ድንኳን ተኺሎም እዮም ናይ ዘሁልቅ መጽሓፍ ክጅምር ከሎ እግዚአብሔር ናይ እስራኤል ህዝቢ ብናይ ጦር ሰፈር ከደራጆም ንርኢ ከረንሲና ምስ ሓደጓ እታ መንግስቲ ኣብታ ናይ ተስፋ ሃገር ኣብ ማእከል ኣህዛብ ክምስርትዋ ብእግዚአብሔር ዝምራሕ ሰራዊት ዓወት እናተጎናጸፈ مقدميت كغسغسو كلو نرئي እዚ መጽሓፍ እስራኤል ብእግዚአብሔር ዝተበጀወት ናይ ኪዳን ህዝብን መንግስቱን ኣብ ምድሪ ንኽትመስረት ዝተመርጸት ናይ እግዚአብሔር አገልጋሊት ክትከውን ብግቡእ እዩ ዝዛረብ ናይ እግዚአብሔር ዕላማ ብግልጽ ተቐሚጡ ንረኽቦ እቲ ዕላማ ድማ ብሓጢያት ዝወደቀ ወድሰብ ምብጃውን ንፍጥረት ምድሓንን እዩ ኣብዚ ተልእኾ ድማ እቲ ህዝቢ ሙሉእ ብሙሉእ ተሳታፊ ይኸውን እስራኤል ብምኽንያት ዓመፃ እቲ ምስ አብርሃም ዝኣተወ ኪዳን ንህዝቡ ድማ ካብ ምድር ግብጽ ዝተበጀወ ኣምላኽ ካብ ምሕረቱ ዝተልዓለ ቅድስናኡ ዝገለጸ ኣምላኽ ጻድቕ ፈራዲ ኣምላኽ ምዃኑ ድማ ገሊጹላ እዩ ካብ ምዕራፍ 22 ግና እቲ ህዝቢ እሙን እኳ እንተዘይኮነ እግዚአብሔር ግና ንህዝቡ እሙን ነይሩ እዩ ምሕረትን ለውሃትን ድማ ብግልጽ ኣርእይዎም እዩ بدحر الزدما تأرموا أسماتنيا زخونة بالعام እግዚአብሔር بعبيت برخت نإسرائيل كم زبصحو يزارب እግዚአብሔር نتي عمتسنيا هزبي እኳን ተቆጽዖ እስራኤል ነታናይ ተስፋ ምድር ክትወርስ ዝወሰኖ አዓጽፎን ምክንያቱ ድማ ንእስራኤል መሃብ ዝወሰኖ በረኸት ዝተመስረተ በትዘል ዓለማዊ ፍቃዱ እዩ أوريت زهولك معرف حده دك إسرائيل كم استقصروا قطري حده كم مدر قبطي كابزوتسو أب كالئيت عمت أب تخالئيت ورحي بقداميت معلتي እግዚአብሔር أب برخاسينا أب دنقان من رخاب نموسي كم زيلو تزاربو ببعالتومن ببماي بيت أبوتاتومن تبعتاي زبلن ننرئسي كم قطر سموم ناي بزلو أخيبا دك إسرائيل قطري وسد نسخان آرونن أب إسرائيل نزلو كلهم كود إسراء عمتنا العلي ناوق كواتسو زخولو بب سراويتهم قطرم أما يبيت أبوتاتو وانا زخون ككاب نقد حدثب مساحاتكم يخون وتم مساحاتكم دو زوبلو سبات دما سمام ازيو كاب روبيل التصور ودي الشدوير كاب سمعون شلمائيل ودي صور الشاداي كاب يهودا ناسون ودي أميناداب كاب يساكور ناتنائيل ودي تصعار كاب زابلون إلياب ودي حيلون كاب دك يسيف كاب إفريم الشامع ودي أميحود كاب مناسي جماليل ودي قدح صور كاب بنيام أبيدان ودي بدعوني كاب دان أحيزر ودي حمشاداي كاب أسير أقويل ودي أخران كاب قاد إلياساف ودي دعويل كاب نفتالم أحيرا ودي عينان اتون كاب تأخيبات تتصوعوا شما من تنقدات أبوتاتهم ازياتهم إيوم نساتهم حلقوا أشحات إسرائيل نبرو قطري 10 موسيان آرونن دما نزم ببسمم التصوع السبات وصدو أبتخل إتي ورحي بقداميت معلت نبزولو تأخيبا أكبو كود إسرع عمتن العلي زولو ببعالتهم ببماي بيت أبوتاتهم ننرأسي ببسمم تقصيرهم تتصحفو
كمتي እግዚአብሔር ንሙሴ ዝኣዘዞ ኣብ በረኻ ሲና ቆጸሮም ቁጽሪ 20 ولد دق روبيل بخر إسرائيل ببعالتهم ببماي بيت أبوتاتهم ننرئس ببسمهم التقصروا كود إسراء عمتنا لعلنا وجزوات كلهم تبعتيو اتهم كاب نجر روبيل التقصروا 46 شحن 500 كونوا قطر إسران كلتن ولد دق سمعون ببعالتهم ببماي بيت أبوتاتهم ننرئس ببسمهم التقصروا كود إسراء عمتنا لعلي نوجزوات كلهم تبعتيو اتهم كاب نجر سمعون التقصروا 59 شحن 300 كونوا قطر إسران 4 ولد دق إجاد ببعالتهم ببماي بيت أبوتاتهم ببسمهم التقصروا كود إسراء عمتنا لعلي نوجزوات كلهم اتهم كاب نجر جاد التقصروا 45 شحن 650 كونوا قطر 26 ولد دق يهودا ببعالتهم ببماي بيت أبوتاتهم ببسمهم التقصروا كود إسراء عمتنا لعلي نوجزوات كلهم اتهم كاب نجر يهودا التقصروا 74 شحن 600 كونوا قطر 28 ولد دق إساكور ببعالتهم ببماي بيت أبوتاتهم ببسمهم التقصروا كود إسراء عمتنا لعلي نوجزوات كلهم اتهم كاب نجر إساكور التقصروا 54 شحن 400 كونوا قطر 30 ولد دق زابلون ببعالتهم ببماي بيت أبوتاتهم ببسمهم التقصروا كود إسراء عمتنا لعلي نوجزوات كلهم اتهم كاب نجر زابلون التقصروا 57 شحن 400 كونوا قطر 32 دق يوسف ولد دق إفريم ببعالتهم ببماي بيت أبوتاتهم ببسمهم التقصروا كود إسراء عمتنا لعلي نوجزوات كلهم اتهم كاب نجر إفريم التقصروا 4 شحن 500 كونوا قطر 34 ولده ودق مناسي ببعالتهم ببماي بيت أبوتاتهم ببسمهم التقصروا كود إسراء عمتنا لعلي نوجزوات كلهم اتهم كاب نجر مناسي التقصروا 32 شحن 300 كونوا قطري 36 ولد دق بنيام ببعالتهم ببماي بيت أبوتاتهم ببسمهم التقصروا كود إسراء عمتنا لعلي نوجزوات كلهم اتهم كاب نجر بنيام التقصروا 35 شحن 400 كونوا قطري 38 ولد دق دان ببعالتهم ببماي بيت أبوتاتهم ببسمهم التقصروا كود إسراء عمتنا لعلي نوجزوات كلهم اتهم كاب نجر دان التقصروا 62 شحن 700 كونوا قطري 4 ولد دق أسير ببعالتهم ببماي بيت أبوتاتهم ببسمهم التقصروا كود إسراء عمتنا لعلي نوجزوات كلهم اتهم كاب نجر أسير التقصروا 41 شحن 500 كونوا قطري 42 ولدو دق نفتاليم ببعالتهم ببماي بيت أبوتاتهم ببسمهم التقصروا كاب ود إسراء عمتنا لعلي نوجزوات كلهم اتهم كاب نجر نفتاليم التقصروا 53 شحن 400 كونوا قطري 44 اتم التقصر موسينن أرونن اتم 12 سبات مسافنت إسرائيلن زقصروهم زياتهم إيوم نساتهم ححد نناي ماي بيت أبوتاتو إيوم أمو كاب دق إسرائيل ببماي بيت أبوتاتهم التقصر زخونو كلهم كود إسراء عمت نلعلي أب إسرائيل نوجزوات كلهم اتم التقصر كلهم 630 شحن 550 كونوا قطري 47 لواويان جنا بنجر أبوتاتهم مساتاتهم أي تقصرن እግዚአብሔር ንሙሴ ከምዚሉ ተዛሪቦ ነበረሞ ነገድ ለዊ ጥራይ ተቆጽረም ቁጽረም ድማ ምስቶም ደቂ እስራኤል ኣይተጸብጽቦ ንለዋውያን ግና ንስኻብ ልዕሊ ማሕደር መስክርን ኣብ ልዕሊ ኩሉ ኣቕሑን ኣብ ልዕሊ ናቱ ዘበለ ኩሉን ኣመዘዞም ንሳቶም ነቲ ማሕደርን ኩሉ ኣቕሑን ይጽሩ ኖ ኸኣ ንሳቶም የገልግሉ ኣብ ዙርያት ማሕደር ድማ ይስፈሩ እቲ ማሕደር ምዝነቀል ለዋውያን የውርድዎ እቲ ማሕደር ምዝሰፍር ከኣ ለዋውያን ይትከልዎ ጓና እንተ ቀረቦ ድማ ይሙት እቶም ደቂ እስራኤል ከኣ ነፍስ ወከፍ ኣብ ሰፈሩ ነፍስ ወከፍ ድማ ኣብ ሰንደቕ ዕላምኡ መምሰራዊቶም ይስፈሩ ለዋውያን ግና ናብ ኣኼባ ደቂ እስራኤል ቁጣዓ ምእንቲ ከይከውንሲ ኣብ ዙርያ ማሕደር ምስክር ይስፈሩ ለዋውያን ከኣ ነቲ ማሕደር ምስክር ይሓልውዎ ቁጽሪ 54
ደቂ እስራኤል ድማ ከምኡ ገበሩ ከምቲ እግዚአብሔር ንሙሴ ዝኣዘዞ ኩሉ ገበሩ ኦሪት ዘኍልቍ ምዕራፍ 2 ደቂ እስራኤል በብነገዶም ተሰሪዖም ከም ዝሰፈሩ ቁጽሪ 1 እግዚአብሔር ድማ ንሙሴን ኣሮንን ከምዚ ኢሉ ተዛረቦም ደቂ እስራኤል ነፍሲ ወከፍ ኣብ ጥጥቓ ሰንደቕ ዕላምኡን ኣብ ነናይ ማይ ቤት ኣቦታቶም ምልክትን ይስፈሩ ኣብ መንጽር ድንኳን ምርኻብ ብዙርያኡ ይስፈሩ እቶም ኣብ ቅድሚት ብሸነኽ ምብራቕ ዝሰፍሩ ከም ሰራዊቶም ሰንደቕ ዕላማ ሰፈር ይሁዳ ይኹን ሹም ደቂ ይሁዳ ድማ ናእሶን ወዲ አሚናዳብ እዩ ሰራዊቱን እቶም ቁጽራቶምን 74,600 ነበሩ ሙስኡ ገጢሞም ዝሰፍሩ ኸዓ ነገድ ይሳኮር ይኹኑ ሽም ደቂ ይሳኮር ድማ ናትናኤል ወዲ ጾዓር እዩ ሰራዊቱን እቶም ቁጽራቱን 54,400 ነበሩ ነገድ ዛብሎን ከዓ ሽም ደቂ ዛብሎን ኤልያብ ወዲ ሔሎን እዩ ሰራዊቱን እቶም ቁጽራቱን 57,400 ነበሩ እቶም ቁጽራት ሰፈር ይሁዳ ኩሎም ከም ሰራዊቶም 186,400 ነበሩ እዚኣቶም ቅድሚት ይጓዓዙ ቁጽሪ 10 ሰንደቕ ዕላማ ሰፈር ሮቤል ከም ሰራዊቶም ብሸነኽ ደቡብ ይኹን ሹም ደቂ ሮቤል ከዓ ኤልጹር ወዲ ሽድወር እዩ ሰራዊቱን እቶም ቁጽራቱን 46,500 ነበሩ ሙስኡ ገጢሞም ዝሰፍሩ ከዓ ነገድ ስምዖን ይኹኑ ሽም ደቂ ስምዖን ድማ ሽልማኤል ወዲ ጽርሻዳይ እዩ ሰራዊቱን እቶም ቁጽራቶምን 59,300 ነበሩ ነገድ ጋድ ድማ ሽም ደቂ ጋድ ኤልያሳፍ ወዲ ሩዕኤል እዩ ሰራዊቱን እቶም ቁጽራቶምን 45,650 ነበሩ እቶም ቁጽራት ሰፈር ሮቤል ኩሎም ከም ሰራዊቶም 151,450 ነበሩ እዚኣቶም ካልኣይ ሰልፊ ኮይኖም ይጓዓዙ ቁጽሪ 17 ድሕሪኡ ድማ እቲ ድንኳን ምርኻብ ምስ ሰፈር ለዋውያን ኣብ መንጎት ሰፈራት ይጓዓዝ ከምቲ ኣሰፋፍሮኦም ከምኡ ከዓ ነፍሲ ወከፍ ኣብ ስፍራኡ መምስቲ ሰንደቕ ዕላምኦም ይጓዓዙ ቁጽሪ 18 ሰንደቕ ዕላማ ሰፈር ኤፍሬም ከም ሰራዊቶም ብሸነኽ ምዕራብ ይኹን ሽም ደቂ ኤፍሬም ድማ ኤልሻማዕ ወዲ አሚሑድ እዩ ሰራዊቱን እቶም ቁጽራቶም 40,500 ነበሩ ሙስኡ ገጢሙ ከዓ ነገድ ምናሴ ሽም ደቂ ምናሴ ድማ ገማልኤል ወዲ ጶዳሕጹር እዩ ሰራዊቱን እቶም ቁጽራቱን 32,200 ነበሩ ድማ ነገድ ቢንያም ሽም ደቂ ቢንያም ከዓ አቢዳን ወዲ ግድዓኒ እዩ ሰራዊቱን እቶም ቁጽራቶምን 35,400 ነበሩ እቶም ቁጽራት ሰፈር ኤፍሬም ኩሎም ከም ሰራዊቶም 108,100 እዮም እዚኣቶም ሳልሳይ ሰልፊ ኮይኖም ይጓዓዙ ቁጽሪ 25 ሰንደቕ ዕላማ ሰፈር ዳን ከም ሰራዊቶም ብሸነኽ ሰሜን ይኹን ሽም ደቂ ዳን አሕኢዘር ወዲ ዓሚሻዳይ እዩ ሰራዊቱን እቶም ቁጽራቶምን 62,700 ነበሩ ሙስኡ ገጢሞም ዝሰፍሩ ድማ ነገድ አሴር ይኹኑ ሽም ደቂ አሴር ከዓ ጳጉዔል ወዲ ዓኽራን እዩ ሰራዊቱን እቶም ቁጽራቶምን 41,500 ነበሩ ነገድ ንፍታሌም ድማ ሽም ደቂ ንፍታሌም አሕኢራዕ ወዲ ዒናን እዩ ሰራዊቱን እቶም ቁጽራቶምን 53,400 ነበሩ እቶም ቁጽራት ሰፈር ዳን ኩሎም 157,600 ነበሩ እዚኣቶም ምስ ሰንደቕ ዕላምኦም ደጀን ኮይኖም ይጓዓዙ ቁጽሪ 32 እቶም ካብ ደቂ እስራኤል በብማይ ቤት ኣቦታቶም እተቖጽሩ እዚኣቶም እዮም እቶም ኣብ ሰፈር በብሰራዊቶም እተቖጽሩ ኩሎም 603,550 እዮም ለዋውያን ግና ከምቲ እግዚአብሔር ንሙሴ ዝኣዘዞ ኣብ መንጎ ደቂ እስራኤል ኣይተቖጽሩን ቁጽሪ 34 ደቂ እስራኤል ድማ ከምቲ እግዚአብሔር ንሙሴ ዝኣዘዞ ኩሉ ገበሩ ከምኡ በብሰንደቕ ዕላምኦም ሰፈሩ ከምኡ ድማ ነፍሲ ወከፍ በብዓሌቶም በብማይ ቤት ኣቦታቶም ተጓዓዙ
ኦሪት ዘኍልቍ ምዕራፍ 3 ሌዋውያን ቁጽሪ 1 በታ እግዚአብሔር ኣብ ከረን ሲና እተዛረበላ መዓልቲ ወለዶ ኣሮንን ሙሴን እዚዩ ስም ደቂ ኣሮን እዚዩ ናዳብ እቲ በኹሪን ኣቢሁን አልዓዛርን ኢታማርን ስም እቶም እተቐብኡ ካህናት ንኽህነት ዝቐደሶም ደቂ ኣሮን እዚዩ ናዳብን ኣቢሁን ከዓ ኣብ በረኻ ሲና ናብ ቅድሚ እግዚአብሔር ጋሽ ሓዊ ምስ ኣቕረቡ ኣብ ቅድሚ እግዚአብሔር ሞቱ ውሉድ ከዓ ኣይነበርዎምን አልዓዛርን ኢታማርን ድማ ኣብ ቅድሚ ኣቦኦም ኣሮን ብክህነት የገልግሉ ነበሩ ቁጽሪ 5 እግዚአብሔር ከዓ ንሙሴ ከምዚ ኢሉ ተዛረቦ ንነገድ ሌዊ ናብዚ ኣቕርቦ ምእንቲ ከገልግልዎ ኣብ ቅድሚ ኣሮን ካህን ደው ኣብሎም በቲ ዕዮ ኣገልግሎት ማሕደር ኣብ ቅድሚ ድንኳን ምርኻብ መዙን መዚ ኩሉ እቲ ኣኼባን ይሓሉ ኩሉ ኣቕሓ ድንኳን ምርኻብ መዚ ደቂ እስራኤልን ኣብ ዕዮ ኣገልግሎት ማሕደር ይሓሉ ሌዋውያን ንኣሮንን ንደቁን ሃቦም ንሳቶም ካብ ደቂ እስራኤል ብምልኦም ንኡ ተወፍዮም እዮም ንኣሮንን ንደቁን ድማ እቲ ናይ ክህነቶም ክሕልው ኣመዝዞም ጓና እንተ ቀረበ ከዓ ይሙት ቁጽሪ 11 እግዚአብሔር ድማ ንሙሴ ከምዚ ኢሉ ተዛረቦ እንሆ ኣነ ኣብ ክንዲ እቶም ኣብ ደቂ እስራኤል ማሕፀን ዝኸፈተ ኩሉ በኹሪ ንሌዋውያን ካብ ማእከል ደቂ እስራኤል ወሲደዮም እየ እሞ ሌዋውያን ንኣይ ይኹኑ በኹሪ ዝኾነ ኩሉ ንኣይ እዩ እሞ በታን ኩሉ በኹሪ ሃገር ግብፅ ዝወዓ ኩላ መዓልቲ ሰብ ኮነ እንስሳ ኮነ ኩሉ በኹሪ ኣብ እስራኤል ንኣይ ቀዲሰየ እየ ንኣይ ይኹን ኣነ እግዚአብሔር እየ ቁጽሪ 14 እግዚአብሔር ድማ ንሙሴ ኣብ በረኻ ሲና ከምዚ ኢሉ ተዛረቦ ንደቂ ሌዊ በብማይ ቤት ኣቦታቶምን በብዓሌቶምን ቁጸሮም ካብ ወዲ ወርሒ ንላዕሊ ዘሎ ኩሉ ተባዕታይ ቁጸሮም ቁጽሪ 16 ሙሴ ድማ ከምቲ ቃል እግዚአብሔር ከምቲ ንሱ ዝኣዘዞ ገይሩ ቈጸሮም ደቂ ሌዊ በብስሞም እዚኣቶም እዮም ጌርሾንን ቀሃትን ሜራሪን ስም ደቂ ጌርሾን ድማ በብዓሌቶም እዚ እዩ ሊብኒን ሽምዒን ደቂ ቀሃት ድማ በብዓሌቶም ኣምራምን ይጽሃርን ሔብሮንን ዑዝኤልን እዮም ደቂ ሜራሪ ድማ በብዓሌቶም ማሕሊን ሙሽን እዮም ዓሌታት ሌዋውያን በብማይ ቤት ኣቦታቶም እዚኣቶም እዮም ቁጽሪ 21 ካብ ጌርሾን ዓሌት ሊብናውያንን ዓሌታት ሽምዓውያንን እዮም እዚኣቶም ዓሌታት ጌርሾናውያንን እዮም ቁጽርቶም ካብ ወዲ ወርሒ ንላዕሊ ዘለዉ ኩሎም ቁጽራት ተባዕትዮ እቶም ቁጽራቶም 7500 እዮም ዓሌታት ጌርሾናውያን ብድሕሪ ማሕደር ብሸነኽ ምዕራብ ይስፈሩ ሽማይ ቤት ኣቦ ጌርሾናውያን ኤልያሳፍ ወዲ ላኤል እዩ ሓለዋት ደቂ ጌርሾን ኣብ ድንኳን ምርኻብ ድማ ነቲ ማሕደርን መኽደኒኡን መደረብታኡን መጋረጃ ኣፍ ድንኳን ምርኻብን መጋረጃታት ኣጸድን መጋረጃ ኣፍ ደገ እቲ ኣብ ዙርያ ማሕደርን መስውእን ዘሎ ኣጸድን ኣግማድን ናይ ኩሉ ኣገልግሎቱ እዩ ቁጽሪ 27 ካብ ቀሃት ድማ ዓሌት ኣምራውያንን ዓሌት ይጽሃራውያንን ዓሌት ሔብሮናውያንን ዓሌት ዑዝኤላውያንን እዮም እዚኣቶም ዓሌታት ቀሃታውያን እዮም እቶም ሓለዋ መቕደስ ዝሕሉ ዝነበሩ ካብ ወዲ ወርሒ ንላዕሊ ዘሎ ኩሎም ተባዕትዮ ምስ ተቖጽሩ 8600 ኮኑ ዓሌታት ደቂ ቀሃት ንማሕደር ብሸነኽ ደቡብ ይስፈሩ ሽማይ ቤት ኣቦ ዓሌታት ቀሃታውያን ድማ ኤልጻፋን ወዲ ዑዝኤል እዩ ሓለዋኦም ድማ ታቦትን ሰደቓን ቋሚ ቀንዴልን መስዋዕታትን ንመቕደስ ዘገልግሉሉ ኩሉ ኣቕሑን እቲ መጋረጃን ናይ ኩሉ ኣገልግሎትን እዩ ሽምሽማምቲ ሌዋውያን ከዓ አልዓዛር ወዲ ካህን ኣሮን እዩ ንሱ ነቶም ሓለዋ መቕደስ ዝሕሉ ጎበዞም ይኹን ቁጽሪ 33 ካብ ሜራሪ ዓሌት ምህላውያንን ዓሌት ሙሻውያንን እዮም እዚኣቶም ዓሌታት ሜራሪ እዮም ካብ ወዲ ወርሒ ንላዕሊ ዘለዉ ኩሎም ተባዕትዮም ምስ ተቖጽሩ እቶም ቁጽራቶም 6200 ኮኑ ሽማይ ቤት ኣቦ ዓሌታት ሜራሪ ጵሩኤል ወዲ ኣቢሓይል እዩ ንሳቶም ንማሕደር ብሸነኽ ሰሜኑ ይስፈሩ
التمززوا حلوة دك مراري دما نالوح محدرن قادماتون أعنودون أقارون كل أقحون ناي كل أقلقلوتون أعنودو اتحادثت بزريعون أقارون شخاولتون أقمادون إيو قطر سالسان شمانتن اتم أمنتصر محدر بمبراقو أبكرمي دونقوان مرخاب بشانخ موتصا صحيز سفرو موسين آرون دوكون إيوم نساتهم نتي حلوة دك إسرائيل أم مقدس زحلو يحلو نبرو وانا نبقون تقربا خاء يموت قطري سالسان تشعتن اتم التقصر كلهم لواويان موسين آرونن بتأزاز اكزيابير ببعالتهم زقصروهم كود ورحن العلي زلو كلهم تبعتيو إسران كلتن شح كوانو قطري 4 اكزيابير دمانو موسي بولو كلهم تبعتيو بخور دك إسرائيل كود ورحن العلي زلو قطري سمم دما وسد أنا اكزيابير إيه نلواويان أبكند كلهم بخوري أبدك إسرائيل مال لواويان دما أبكند بخوري مال دك إسرائيل نعي وسدهم قطري 4 كلتن موسى دما كمتي اكزيابير زعززك نكل بخوري أبدك إسرائيل قطره كود ورحن العلي زلو كل بخوري تبعتاي بب سمم التقصرو قصراتهم 20 كلتن شحن 373 كوانو قطري 4 اكزيابير دمانو موسى كمزيلو تزاربو نلواويان أبكند كل بخوري أبدك إسرائيل مال لواويان دما أبكند مالو موسد لواويان نتا يخونو أنا اكزيابير إيه بجاءتهم 373 بخوري دك إسرائيل كاب قطر لواويان زحالفو كا ننرأس حموشتا سيكال وسد بسيكال مقدس وسد سيكال أسرع جيرائيو نايتم حلفي زخونو كا جنزب بجان آرونن ندقون حبهم موسى دما كابتم بلواويان التبجوم حلف زخونو جنزب بجا وسده كاب بخورتا دك إسرائيل بسيكال مقدس شحن 365 حموشتن سيكال جنزب وسده موسى دما كم تقال اكزيابير كم تي اكزيابير نموسى زعززو اتجنزب بجان آرونن ندقون حبهم أريد زهولك معرف 4 تكبار اللواويان دقيقات قطري 1 اكزيابير دمانو موسين نارونن كمزيلو تزاربهم كما أكل دقلوي ندقيقات ببعالتهم ببماي بيت أبوتاتهم كاود 30 عمت نلعلي كسعود 5 عمت نابعيو كأتو زخلو كلهم أبعيو دنقوان من رخاب كغلغلو أغلغلو دقيقات أبدنقوان من رخاب بناي قدست قدسان نجر ازيو اتي سفر مسزنقل አሮንን ደቁን አትዮም ነትዝጋረድ መጋረጃ ይወርድዎ ነትታቦት ምስክር ብኡ ይኽረንዎ ኣብ ልዕሊኡ ድማ ቆርበት ተሃስ ይግበርሉ ኩልንትናው ሰማያዊ ዝኾነ ዓለባ ኸኣ ይዘርግሕሉ መሰለታቱን ይእትውሉ ኣብ ልዕሊ ሰደቃ እንጌራ ምርኣይ ድማ ሰማያዊ ዓለባ ይዘርግሕሉ أبو خا حلواتن شحلتاتن صواتن اتين مسواتي مستزخون كسكستاتون يسرعو اتيناي ورتق انجيرا خا ابلعليو يخون ابلعلي زين دما قمجا يزرقحلو نو خا بقربتاس التقور مخدن جيروم يخدنو اتمسلتاتون يأتولو سمياوي علبا وسيدم كا نتقوام كندل كلعي كندلون مساقايون موهلل إصحاتون اتكل زغلغلولو ناي زيت أقحو خا يخدنو مس كل أقحو دما أوشت حدا مخدني ناي تهاس قربت ينبرو أمسلا كا يقبرو أبلعلتي مسوئي وركون سمياوي علبا يزرقحو مخدني دما بقربت تهاس يخدنو مسلاتاتو خا يأتولو أبيت مقدس زغلغلولو كل أقحو أغلغلوت وسيدم دما سمياوي علبا يقبرو مخدني كأب قربت تاسيك دنو أمسلاون يكبروا نتحموشت دما كم مسوئي يقحفوا كأيح علبا كأيزر قحلو اتزاقل قلولو كل أقحو كأ صنهاتاتن شقواتاتن متصحارياتاتن شحلوتاتن كل أقحو مسوئي أبلعليو يكبروا أبلعليو دما مخدني قربت تاس يزر قحلو مسالاتاتو كأ يأتولو طري 15
ኣሮንን ደቁን ምኽዳን መቕደስን ኩሉ ኣቑሑ መቕደስን ምስ ፈጸሙ እቲ ሰፈር ድማ ምስ ዝነቅል ድሕርዚ ደቂቓት ክጸሩ ይምፁ ከይሞቱ ግና ነቲ ቅዱስ ነገር ኣይተንክይዎ ናይ ድንኳን ምርኻብ ጾር ደቂቓት እዚ እዩ። ቁጽሪ 16 መዚ ኣልዓዛር ወዲ ካህን ኣሮን ኣብቲ ንቃወም ቀንዴል ዝኸውን ዘይትን ኣብቲ ምኡዝ ዕጣንን ኣብቲ ናይ ወርትግ መስዋዕቲ ብልዕን ዘይቲ ቅብኣትን ኣብ ዘሎ ማሕደርን ኣብኡ ዘሎ ኩሉን ኣብ መቕደስን ኣብ ኣቑሑኡን ይኹን። ቁጽሪ 17 እግዚአብሔር ድማ ንሙሴን ንኣሮንን ከምዚ ኢሉ ተዛረቦም ነገድ ዓሌታት ቀሃታውያን ካብ መንጎ ሌዋውያን ኣይተጥፍእዎም ናብ ናይ ቅድስተ ቅዱሳን ነገር ምዝቐርቡ ከይሞቱ ብህይወት ዳኣ ክነብሩ እዚ ግበረሎም። ኣሮንን ደቁን ኣትዮም ንነፍሲ ወከፎም ኣገልገልቱን ጸጾርን የመልክትዎም ግና ከይሞቱ ነቲ ቅዱስ ነገር ቅጽበት ዓይን እኳ እንተኾነ ንምርኣዩ ኣይእትው። ተግባር ሌዋውያን ደቂ ጌርሾን ቁጽሪ 21 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ደቂ ጌርሾን ከኣ በብማይ ቤት ኣቦታቶም በብዓሌቶምን ቁጽሮም ውሰድ ካብ ወዲ 30 ዓመት ንላዕሊ ክሳዕ ወዲ 50 ዓመት ንዕዮ ዝበቕዑ ኣብ ዕዮ ድንኳን ምርኻብ ከገልግሉ ዝኽእሉ ኩሎም ቁጸሮም። እቲ ኣገልግሎት ዓሌታት ጌርሾናውያን ንምግልጋልን ንምጽዋር እዚ እዩ። እቲ ዓለባታት ማሕደርን ድንኳን ምርኻብን መኽደኒኡን እቲ ኣብ ልዕሊኡ ዝድረብ ቆርበት ተሃስን እቲ መጋረጃ ኣፍ ድንኳን ምርኻብን እቲ መጋረጃታት ኣጸድን መጋረጃ ኣፍ ደገ እቲ ኣብ ዙርያ ማሕደርን መስውእን ዘሎ ኣጸድን ኣግማድን ኩሉ ኣቑሑ ኣገልግሎቶምን ይጽሩ። ናይቲ በኣታቶም ዝግበር ኩሉ ብኡ የገልግሉ። ናይ ደቂ ጌርሾናውያን ኩሉ ጾርን ኩሉ ዕዮኦምን ብኩሉ ኣገልግሎቶምን ከምቲ ትእዛዝ ኣሮንን ደቁን ይኹን። ብጾሮም ዘበለ ኩሉ ክሓልዩ ኣመዘዝዎም። ኣገልግሎት ዓሌታት ደቂ ጌርሾናውያን ኣብ ድንኳን ምርኻብ እዚ እዩ። እቲ ሓለውኦም ድማ ኣብ ትሕቲ ኢድ ኢታማር ወዲ ካህን ኣሮን ይኹን። ተግባር ሌዋውያን ደቂ ሜራሪ ቁጽሪ 29 ደቂ ሜራሪ ካብ በብዓሌቶም በብማይ ቤት ኣቦታቶም ቁጸሮም ካብ ወዲ 30 ዓመት ንላዕሊ ክሳዕ 50 ዓመት ዘለዉ ኣብ ዕዮ ድንኳን ምርኻብ ከገልግሉ ንዝኣትዉ ኩሎም ቁጸሮም። ሓለዋ ጸሮም ብኩሉ ኣገልግሎቶም ኣብ ድንኳን ምርኻብ እዚ እዩ። ኣልዋሕ ማሕደርን ጋድማቱን ኣዕኑዱን ኣእጋሩን ኣዕኑድ እቲ ብዙርያ ዘሎ ኣጸድን ኣእጋሩን ሽኻውልቱን ኣግማዱን ምስ ኩሉ ኣቑሑኡን ምስቲ ዝዓይሉ ዘበለ ኩሉን እቲ ዝሕልውዎን ዝጸርዎን ኣቑሑ በብስሙ ቁጸርዎ። እቲ ኣገልግሎት ዓሌታት ደቂ ሜራሪ እዚ እዩ። ኩሉ ኣገልግሎቶም ኣብ ድንኳን ምርኻብ ኣብ ትሕቲ ኢድ ኢታማር ወዲ ካህን ኣሮን ይኹን። ምቁጻር ደቂ ሌዊ ቁጽሪ 34 ሙሴን ኣሮንን እቶም ሽማምቲ ተኣኺባን ድማ ንደቂ ቀሃታውያን በብዓሌቶም በብማይ ቤት ኣቦታቶምን ካብ ወዲ 30 ዓመት ንላዕሊ ክሳዕ ወዲ 50 ዓመት ንዘለዉ ኣብ ዕዮ ድንኳን ምርኻብ ከገልግሉ ንዝኣትዉ ኩሎም ቆጸርዎም። እቶም ካባታቶም በብዓሌቶም እተቖጽሩ 2750 ኮኑ። እቶም ካብ ዓሌታት ቀሃታውያን እተቖጽሩ ኣብ ድንኳን ምርኻብ ዘገልግሉ ኩሎም ሙሴን ኣሮንን ብትእዛዝ እግዚአብሔር ብኢድ ሙሴ ዝቖጸርዎም እዚኣቶም እዮም። ቁጽሪ 38 እቶም ካብ ደቂ ጌርሾን በብዓሌቶምን በብማይ ቤት ኣቦታቶምን እተቖጽሩ ድማ ካብ ወዲ 30 ዓመት ንላዕሊ ክሳዕ ወዲ 50 ዓመት ዘለዉ ኣብ ዕዮ ድንኳን ምርኻብ ከገልግሉ ዝኣትዉ ኩሎም። እቶም በብዓሌቶምን በብማይ ቤት ኣቦታቶምን ካባታቶም እተቖጽሩ 2630 ኮኑ። እቶም ካብ ዓሌታት ደቂ ጌርሾን እተቖጽሩ ኣብ ድንኳን ምርኻብ ዘገልግሉ ኩሎም ሙሴን ኣሮንን ብትእዛዝ እግዚአብሔር ዝቖጸርዎም እዚኣቶም እዮም። ቁጽሪ 42 እቶም ካብ ዓሌታት ደቂ ሜራሪ በብዓሌቶም በብማይ ቤት ኣቦታቶምን እተቖጽሩ ድማ ካብ ወዲ 30 ዓመት ንላዕሊ ክሳዕ ወዲ 50 ዓመት ዘለዉ ኣብ ዕዮ ድንኳን ምርኻብ ከገልግሉ ዝኣትዉ ኩሎም። እቶም በብዓሌቶም በካባታቶም እተቖጽሩ 3200 ኮኑ። እቶም ካብ ዓሌታት ደቂ ሜራሪ እተቖጽሩ ከምቲ እግዚአብሔር ብኢድ ሙሴ ዝኣዘዞ ሙሴን ኣሮንን ዝቖጸርዎም እዚኣቶም እዮም። ቁጽሪ 46 እቶም እተቖጽሩ ኩሎም ሌዋውያን ሙሴን ኣሮንን እቶም ሽማምቲ እስራኤልን በብዓሌቶምን በብማይ ቤት ኣቦታቶምን ዝቖጸርዎም ካብ ወዲ 30 ዓመት ንላዕሊ ክሳዕ ወዲ 50 ዓመት ዘለዉ ኣብቲ ዝዕየ ዕዮ ከገልግሉ ድማ ኣብ ድንኳን ምርኻብ ብምጽዋር ከገልግሉ ዝኣትዉ ኩሎም። እቶም ካባታቶም እተቖጽሩ 8580 ኮኑ።
كم تأزاز እግዚአብሔር بإيد موسى نفس وقفنا أغلقلوتون نتصورن تقصرو كم تግዚአብሔር نموسى زعززو تقصرو أريد زهلك معرف حمشته بزعبا زرخصو سبب قطري حده እግዚአብሔር ድማ ንሙሴ ከምዚ ለተዛረቦ ንኹሉ ለምጻምን ንኹሉ ጀጋልን ብሬሳ ንዝረኸሰ ኩሉን ካብ ሰፈር ከውጹ ንደቅ እስራኤል አዝዞም ተባዕታይ ኮነ አንስተይቲ አውጽዎም ነቲ አነ አማከሉ ዝሓድሮ ዘሎ ሰፈሮም ከርክሱ ናወጻይ ሰፈር አውጽዎም ደቅ እስራኤል ድማ ከምኡ ገበሩ ናወጻይ ሰፈር አውጽዎም ከምቲ እግዚአብሔር ንሙሴ ዝበሎ ደቅ እስራኤል ከምኡ ገበሩ ዝበደለ ከምዝ ኽሕስ ቁጥሪ 5 እግዚአብሔር ድማ ንሙሴ ከምዚ ለተዛረቦ ንደቅ እስራኤል በሎም ሰብአይ ወይ ሰበይቲ ሰብ ካብ ዝገበሮ ኃጢአት ኩሉ ብምግባሩ ንእግዚአብሔር ምዝዕግብ እታ ነፍሲ እቲኣ በዳሊት ኮነት ሽዑበት ዝገበርዎ ኃጢአቶም ይናዘዙ እቲ ዝበደሎ ብምልኡ ይምለሶ ኣብ ልዕሊ ድማ ሓሙሻኡ ይወስኽ ነቲ ዝበደሎ ከዓ ይሃቦ እቲ እተበደለ ነቲ ዝምለሶ ገንዘብ ዝወርሶ ዘይብሉ እንተኾነ እቲ ዝምለስ ገንዘብ ናይ እግዚአብሔር እዩ በጀካ እትንሱ ዝዕረቀሉ ድዑል መተዓረቂ ንኻን ይኹን ኩሉ ዝልዓል መስዋዕት ደቅ እስራኤል ካብ ኩሉ ቅዱስ ነገር ናብ ካህን ዘምጽዎ ንኡ ይኹን ዝኾነ ሰብ ዝቀደሰ ነገር ንኡ ይኹን ሰብ ንኻን ዝህቦ ዘበለ ንኡ ይኹን ንሰብኣያ ዝጠለመት ሰበይቲ ቁጥሪ 11 እግዚአብሔር ድማ ንሙሴ ከምዚ ለተዛረቦ ንደቅ እስራኤል ተዛረቦም በሎንካ ንሰብኣይ ሰበይቱ እንተጠለመቶ ዓገብ ከዓ እንተዓገበቶ ካልእ ሰብኣይ ምስ ደቂሱ ድማ ብስጋ እንተተረኸባ እዚ ከዓ ካብ ዓይን ሰብኣያ እንተተኸወለ ብሕቡ እንተረኸሰት ምስክር ድማ እንተዘይተረኽባ ኣብቲ ግብሪውን እንተዘይተሓዘት መንፈስ ቅናት ድማ እንተመጾ ንሳ ብምርካሳ ከዓ ብሰበይቱ እንተቐንዐ ወይ ንሳ ከይረኸሰት ከላ መንፈስ ቅናት እንተመጾ ብሰበይቱ ድማ እንተቐንዐ ሽዑ እቲ ሰብኣይ ነታ ሰበይቱ ናብ ካህን የምጻያ ብዛዕባኣ ከዓ 10 ኢድ ኤፍ ሓርጭ ስገም ንመስዋዕት የምጽእ ናይ ቅንዓት መስዋዕት ብልዒ ክፍኣት ዘዘክር መስዋዕት ብልዒ እዩ እሞ ዘይቲ ኣይከዓዎ ዕጣኑን ኣይገበሮ እቲ ካህን ድማ ኣቕሪቡ ኣብ ቅድሚ እግዚአብሔር ደው የብላ እቲ ካህን ድማ በኣቕሓ መሬት ገይሩ ቅዱስ ማዩ ይውሰድ ካብቲ ኣብ ምድር ቤት ማሕደር ዘሎ ሓመድ ወሲዱ ከዓ ኣብቲ ማይ ይግበር እቲ ካህን ነታ ሰበይቲ ኣብ ቅድሚ እግዚአብሔር ደው ኣቢሉ ድማ ርእሲ እታ ሰበይቲ ይቕላዕ ነቲ መስዋዕቲ ብልዒ ምዝካር ንሱ ከዓ ናይ ቅንዓት መስዋዕት ብልዒ ኣብ ኢዳ የንብሮ እቲ ካህን ከዓ ነቲ መርገም ዘምጽእ መሪር ማይ ኣብ ኢዱ ይሓዝ እቲ ካህን ድማ የምሕላ ነታ ሰበይቲ ከዓ ይበላ ሰብኣይ እንተ ዘይደቀሰኪ ኣብ ትሕቲ ሰብኣይኪ ከሎኺ ጠሊምኪዮ ዘይረኸስኪ እንትኾንኪ እዚ መርገም ዘምጽእ መሪር ማይ ኣይጉዳእኺ ኣብ ትሕቲ ሰብኣይኪ ከሎኺ ጠሊምኪዮ ረኺስኪ እንትኾንኪ ግና በጀካ ሰብኣይኪ ካልእ እንተ ደቂስኪ ሽዑ እቲ ካህን ነታ ሰበይቲ ብምሕላ መርገም የምሕላ እቲ ካህን ድማ ነታ ሰበይቲ እግዚአብሔር ንሰለፍኪ ብምውዳቑ ንኸብድኺ ድማ ብምንፋሑ እግዚአብሔር ኣብ ማእከል ህዝብኺ ብመራገምን ምምሓልን ይግበርኪ ንኸብድኺን ክነፍሕ ንሰለፍኪ ከዓ ከውድቕ እዚ መርገም ዘምጽእ ማይ እዚ ናብ ውሽጢኺ ይእቶ ይበላ እታ ሰበይቲ ድማ ኣሜን ኣሜን ትበል እቲ ካህን ከዓ ነዚ መርገም እዚ ኣብ መጽሓፍ ይጽሓፎ በቲ መሪር ማይ ከዓ ይደምስሶ ነታ ሰበይቲ ከዓ እቲ መርገም ዘምጽእ መሪር ማይ የስያ እቲ መርገም ዘምጽእ ማይ ድማ የኣትዋ እሞ ክመራ እዩ እቲ ካህን ድማ ነቲ ናይ ቅንዓት መስዋዕት ብልዒ ካብ ኢድ እታ ሰበይቲ ይውሰዶ ነቲ መስዋዕቲ ብልዒ ከዓ ኣብ ቅድሚ እግዚአብሔር ይወዝውዞ ናብ መስዋዕቲውን የቕርቦ እቲ ካህን ድማ ካብቲ መስዋዕቲ ብልዒ ንመዘከርታ ሙሉእ ኢድ ወሲዱ ኣብ መስዋዕቲ ይሕርሮ ድሕሪ እቲ ነታ ሰበይቲ እቲ ማይ የስትያ ነቲ ማይ ምስ ኣስተያ ከዓ ክኸውን እዩ ንሳ ረኺሳ ንሰብኣያ ድማ ዓጊባቶ እንተኾይና እቲ መርገም ዘምጽእ ማይ ኣትዩ ክመራ እዩ ከብዳኻ ይነፋሕ ሰለፋውን ይወድቕ እቲ
تاسبيتي أما أكل هزبا مراغمي تخون تاسبيتي زير خاصت نسان صحت انت خوينا كا حرا وصتي يا زرئي كا تركب قطري 29 حقي قناعت ازيو سبيتي اب تحت سبعه كلا طليماتو مس تركس وين سبعه منفس قناعت انت مصو بسبيتو خا انت انا شعون تاسبيتي اب قلم እግዚአብሔር دو يبلا اتكهن دما እዚ حجزي بزلو يغبرلا اتسبعي كا كاب كفات نصح يخون تاسبيتي تيا دما كفاتا تصور أريد زهولك معرف شدشته حق نازراويان قطري حده እግዚአብሔር ድማ ንሙሴ ከምዚሉ ተዛረቦ ለደቂ እስራኤል ተዛረቦም ቦሎንካ ሰብአይ ኮነ ወይ ሰበይቲ ናዝራዊ ክኸውን ንእግዚአብሔር ክፍለ እንተ ተመማጽዐ ካብ ወይንን ካብ ዘስክር መስተን ይፈለ ዝመጸጸ ወይነ ኮነ ወይ ዝመጸጸ ዘስክር መስተ አይስተ ገለ ካብ ወይን ተጸምቀ አይስተ ካብ ወይን ድማ ብሰዊቱ ኮነ ወይ ብንቁጹ አይብላ بخلن معلتات نازراوينتو فريو كونه غفلو كونه غلكاب ام ويني ايبلع بخلن معلتات مبصع نازراوينتو ملاصن برؤسو ايحلف اتن እግዚአብሔር اتفليلن معلتات كسع زملአ قدوس يكون صغر رؤسو خا ينوح بتن እግዚአብሔር اتفليلن كلن معلتات ناب موت سب ايتو نازراوينتو املاخ ابرؤسو يمو ببون بديون بحون بحبتون بموتهم ايركس بخلن معلتات نازراوينتو نسون እግዚአብሔር تقدس ايو بدنقت ابنطو سب انت موته مرؤسي نازراوينتو انت رخصه بتازن صحلا معلت رؤسي لاصي بسبعيت معلتي لاصيو اب سامنيتي معلت دما كل تباريتو وي كلتنا اشتو رغبينا باف دنكان مرخاب ناب كهن يمص اتكهن دما حنتن مسوات حطيات تخاليت خان زحر مسوات يسوء كابتي بتي موت زغبرو حطيات يتعرقو بتمعلت تياخا رؤسو يقدس معلتات نازراوينتو نግዚአብሔር يفله نمسوات بدل دما غنشل عمت يمص اتنازراوينتو سلازرخصه تنقدامت معلتات كنت خنا قطري 13 حق نازراوي كا زيو معلتات نازراوينتو مسملአ ناب اف دنكان مرخاب يمصو مسوات دما نزحر مسوات غدولو زيبلو غنشل عمت نمسوات حتى دما غدولو زيبلا شبن عمت نمسوات مسغاناون غدولو زيبلو دعل حدا مسب كابدخم حرج بزيت تقمطع زيبخو قጫታት زيتي تلخه زيبخو رقق قጫታትን مسوخا مسوات بالعن مسوات مستن نግዚአብሔር يقربلو اتكهن كا ناب قدمي እግዚአብሔር يقربو نمسوات حطياتن نزحر مسواتن يسوعيو نتي دعل دما مستي زيبخو مسب انجرا نግዚአብሔር مسوات مسغانا يسوعيو اتكهن مسوات بالعن مسوات مستن كا يسوع اتنازراو دما نترسي نازراونتو باف دنكان مرخاب يلاصيو نتصغر رسي نازراوينتو وسيدو خا ناب تحتي مسوات مسغانا زلو حوي يتو نتنازراوينتو مسلاص يدما اتكهن نتاز بسلت يدعل يوسد كابت مسب كا حدا زيبخو قطان حدا زيبخو رقق قطان غيرو اب ادتي نازراوي ينبر اتكهن دما اب قدمي እግዚአብሔር نمسوات مزواز يوزوزو اذا مستي زوزوز حخلن زلعل اغرنت كهن يقدس دحرزي اتنازراوي ويني استه بجكا اتي اب ايدو زرخبو حقي تمباص نازراون ناي نازراوينت مسواتو نግዚአብሔር ازيو كم تحق نازراوينتو كم تمباصعو مبصعا كم يغبر براكي كانت قطر 22 እግዚአብሔር ድማ ንሙሴ ከምዚሉ ተዛረቦ ናሮንን ንደቆን ከምዚል ካ ተዛረቦም ንደቅ እስራኤል ከምዚልኩም ባርኹዎም እግዚአብሔር ይባርካን ይሐሉኻን እግዚአብሔር ገጹ ይብርሃልካ ጸጋኻ ይሃብካ እግዚአብሔር ገጹ ይምለሰልካ ሰላም ድማ ይሃብካ
كمزي جيرم سمي أبدك إسرائيل ينبرو أنا خاء كباركم إيه أوريت زهول معرف شوعته مرحت زوفيو مبا قطري حده كونخا مصيبتا نتي محضر تخيلو زفتصم الله معلتي نون نكل اقحون مسقبون مسقدسون نتي مسوئن نكل اقحو دما مسقبون مسقدسون اتوم شمامت اسرائيل واناتات بماي بيت ابوتات نساتهم شمامت اتوم نغدات نساتهم ابلعل اتوم قصرات زنبرو هياب اقربو هيابهم شدشت كدنات سرغلان عسرتو كلته بعراين ناب قلمي እግዚአብሔር አምጹ ንخلተ شم حدا سرغلا ننفس وقف شم حدا بعراي ناب قلمي محضر اقربو እግዚአብሔር ድማ ለሙሴ ከምዚ ለተዛረቦ አብ አገልግሎት ድንኳን ምርኻብ ንምዕየዩ ክኸውን ካባታቶም ወሰዶ ንሱ ከአን ለዋውያን ነፍስ ወከፍ ከከምቲ አገልግሎቱ ሀቦም ሙሴ ድማ እቲ ሰረገላታትን እቶም አብዑርን ወሲዱ ንለዋውያን ሀቦም ንደቅ ገርሸን ከም መጠን አገልግሎቶም ክልተ ሰረገላን 4 ብዕራይን ሀቦም ንደቅ መራሪ ከአ ከም መጠን አገልግሎቶም ብትሕቲ ኢታማር ወድ ካህን አሮን 4 ሰረገላን 8 ብዕራይን ሀቦም ንደቅ ቃሃት ግና እቲ አገልግሎቶም አብ መቅደስ አመንኩቦም ብምጽዋር ነበረሞ ገለ አይሃቦምን قطري 10 اتوم شمامتيخا نمقداس اتي مسوي بتاعت تقبع الله معلتي هي باقربو اتوم شمامتي قربانهم نبقدمي مسوي اقربو እግዚአብሔር دما نموسي اتي نمقداس مسوي قربانهم حدشم نمعلتي يقربو بلو قطري 12 اتي بقداميتي معلتي قربانو زقربه ناصون ودي اميناداب كاب نغد يهودا ايو بسيقال مقدس 130 سيقال زميزانو حد صحلي برور 7 سيقال زميزانو حد چحلو برور كلتيون نمسوات بالعزب زيت تقمت عندكم حارج زملئه 10 سيقال زميزانو حد صواء ورقي اتان زملئه نزحر مسوات كا حد زرابعن حد دعلن حد غنشل عامتن نمسوات حتى دما حد ديبولا نمسوات مسغاناون كلته بعراي 5 دعل 5 ديبولا 5 غنشل عامت قربان ناسون ودي اميناداب ازيو قطري 18 ابكليت معلتي ناتنائيل ودي صعار شم يساكر اغربه بسقال مقدس 130 سقال زميزانو حدث احل برور 7 سقال زميزانو حدث حلو برور كلتين مسوات بالزيت التقمطعه دخم حرج زملئه 10 سقال زميزانو حدث صواء ورقي عطان زملئه نزحر مسوات حدا زرابعن حدا دعلون حدا غنشل عمت نمسوات حطيات كا حدا ديبولا نمسوات مسغانا دما كلته بعراي 5 دعل 5 ديبلا 5 غنشل عمت قربان ناتنائيل ود صعار ازيو قطر 24 ابسال سيت معلتي الياب ودي حيلون شمدك زابلون قربانو بسقال مقدس 130 سقال زميزانو حدث حل برور 7 سقال زميزانو حدث حلو برور كلتين مسوات بالعي بزيت تقمت عندكم حارج زملئه 10 سقال زميزانو صواء ورقي عطان زملئه نزحر مسوات حدا زرابع حدا دعل حدا غنشل عمت نمسوات حطيات حدا ديبولا نمسوات مسغانا دما كلته بعراي 5 دعل 5 ديبولا 5 غنشل عمت قربان الياب ودي حيلون ازيو قطر 30 اب رابعيت معلتي الصر ود الشدور شمدق روبيل قربانو بسقال مقدس 130 سقال زميزانو حدث احل برور 7 سقال زميزانو حدث چحلو برور كلتين مسوات بالعي بزيت تقمت عندكم حارج زملئه 10 سقال زميزانو حدث صواء ورق عطان زملئه نزحر مسواتي حدث رابع حدث دعول حدا غنشل عمت مسوات حطيات حدا ديبولا نمسوات مسغانا خا كلته بعراي 5 دعل 5 ديبلا 5 غنشل عمت قربان الصر ود الشدور ازيو قطر 36
أب حمسيت معلتي شلمائيل ودي برشداي شمدك اسمون قربانو بسكال مقدس 130 سكال زميزانو حد صحل برور 7 سكال زميزانو حد حلو برور كلتي مسوات بالعي بزيت التقوم تعدكم حارج زملئ 10 سكال زميزانو حد صوا ورق عطان زملئ نزحرر مسواتي حد زرابع حد دعول حد غنشل عمت نمسوات حطيات حد ديبولا نمسوات مسغانا خاكل تبعراي حمش دعول حمش ديبولا حمشت غنشل عامت قربان شلمائيل ودي صرشا داي ازيو قطري 4 كلتن ابساد سيت معلتي الياسياف ودي دعيل شمدق قاد قربانو بالسقال مقدس 130 سقال زميزانو حدد صحلي برور 7 سقال زميزانو حدد حلو برور كلتي انه مسوات بالعيب بزيت التقمطعه دغم حارج زملئه 10 سقال زميزانو حدد صوا ورقي عطان زملئه نزحر مسوات حد زرابه حد دعول حد غنشل عمت نمسوات حطيات حد ديبلا نمسوات مسغانا خاكل تبعراي حمش دعول حمش ديبلا حمش غنشل عمت قربان الياساف ود دعيل ازيو قطري 4 شمنتن اب 7 معلتي الشمع ودي عمي هود شمدك افريم قربان بسقال مقدس 130 سقال زميزانو حد صحلي برور 7 سقال زميزانو حد حلو برور كلتي انه مسوات بالعيب بزيت التقوم تعدهم حارج زملئه 10 سقال زميزانو حد صوا ورقي عطان زملئه نزحر مسواتي حد زرابع حد دعول حد غنشل عمت نمسوات حطيات حد ديبولا نمسوات مسغانا خاكل تبعراي حمش دعول حمش ديبولا حمش غنشل عمد قربان الشمع ودي عمي حود ازيو قطر 54 اب سمنيت معلت جماليل ودي قدحو صور شمدق مناسي قربانو بسقال مقدس 130 سقال زميزانو حد صحل برور 7 سقال زميزانو حد حلو برور كلتي مسواتي بالعي بزيت التقوم تعدكم حارج زملئه 10 سقال زميزانو حد صوا ورقي عطان زملئه نزحر مسوات حد زرابع حد دعول حد غنشل عمت نمسوات حطيات حد ديبولا نمسوات مسغانا دما كلت بعراي حمش دعول حمش ديبولا حمش غنشل عمت قربان جمالي الودي قدح صور ازيو قطر 6 أتا سعيت معلتي أبيدان ودي جدعني شمدق بنيام قربانو بسقال مقدس 130 سقال زميزانو حد صحل برور 7 سقال زميزانو حد حلو برور كلتيون مسوات بالعي بزيت التقوم تعدكم حارج زملئه 10 سقال زميزانو حد صوا ورقي عطان زملئه نزحر مسوات حد زرابع حد دعول حد غنشل عمت نمسوات حطيات حد ديبولا نمسوات مسغانا خاكل تبعراي حمش دعول حمش ديبولا حمش غنشل عمت قربان أبيدان ودي جدعني ازيو اب 10 معلت عزر ودي حمشا داي شمدق دان قربانو بسقال مقدس 130 سقال زميزانو حد صحل برور 7 سقال زميزانو حد حلو برور كلتي انه مسواتي بالعي بالزيت التقوم تعدكم حارج زملئه 10 سقال زميزانو حد صوا ورق عطان زملئه نزحر مسوات حد زرابع حد دعول حد غنشل عمت نمسوات حطيات حد ديبولا نمسواتي مسغانا خاكل تبعراي حمش دعول حمش ديبولا حمش غنشل عمت قربان احيزر ودي عمشاداي ازيو قطري 7 كلتن أما بل 10 حد معلتي باقعيل ودي عكران شمدق عسير قربانو بسقال مقدس 130 سقال زميزانو حد صحل برور 7 سقال زميزانو حد حلو برور كلتيون مسواتي بالعب زيت التقوم تعدكم حرج زملئ 10 سقال زميزانو حد صوا ورقي عطان زملئ نزحر مسواتي حد زرابع حد دعول حد غنشل عمت نمسوات حطيات حد ديبولا نمسوات مسغانا خاكل تبعراي حمش دعول حمش ديبولا حمش غنشل عمت قربان باقعيل ودي عكران ازيو قطري 7 شمنتن أما بل 10 وكلتا معلتي أحيرا ودي عينان شمدك انفتالم قربانون بسقال مقدس 130 سقال زميزانو حد صحل برور 7 سقال زميزانو حد حلو برور كلتيون مسوات بالعيب زيت التقمطعه دغم حرج زملئه 10 سقال زميزانو حد صوا ورق عطان زملئه نزحر مسواتي حد زرابع حد دعول حد غنشل عمت نمسوات حطيات حد ديبولا نمسواتي مسغانا خا كلته بعراي حمش دعول حمش ديبولا حمش غنشل عمت قربان أحيرا ودي عينان ازيو قطر 84 بتام سوئي اتقب الله معلتي هياب شمامنت إسرائيل المقداسو ازيو 10 كل تصحل برور 10 كل تجحلو برور 10 كل
ጽዋዕ ወርቂ ነንሓደ ጻሕሊ ብሩር ሚዛኑ 130 ሲቃል ነንሓደ ጭሕሎ ድማ 70 ናይቲ ኩሉ ኣቕሑ ብሩር ብሲቃል መቕደስ 2400 ሲቃል ኮነ እተን 12 ጽዋዕ ወርቂ ዕጣን ዝመልኣ ነንጽዋዕ ብሲቃል መቕደስ 10 ሲቃል ናይቲ ጽዋዓት ወርቂ ኩሉ 120 ሲቃል ኮነ ኩሎም ኣብዑር ንዝሓርር መስዋዕቲ 12 ዝራብ 12 ድዑል 12 ገንሸል ዓመት ንመስዋዕቲ ሓጢአት ምስ ናይ ብልዒ መስዋዕቶም 12 ዲቦላ ኩሎም ኣብዑር መስዋዕት ምስጋና ድማ 24 ዝራብዕ 60 ድዑል 60 ዲቦላ 60 ገንሸል ዓመት ኮኑ እቲ መስዋዕቲ ምስ ተቐብአ ንምቕዳሱ እተዋህበ እዚ እዩ ቁጥሪ 89 ሙሴ ምስኡን ንምዝራብ ናብ ድንኳን ምርኻብ ምስ ኣተወ ካብቲ ኣብ ልዕሊ ታቦት ምስክር ዘሎ መኽደን መተዓረቒ ካብ መንጎ እቶም ክልተ ክሩቤል እቲ ድምፂ ክዛረቦ ይሰምዕ ነበረ ይዛረቦ ድማ ነበረ ኦሪት ዘኍልቍ ምዕራፍ 8 ኣቀማምጣ መብራህትታት ቁጥሪ 1 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንኣሮን ተዛረቦ በሎኻ ቀነዲል ምስ እትሰቅል እቲ 7 ቀንዴል ናብ ቅድሚ እቲ ቀዋሚ ቀንዴል ከም ዘብርህ ግበሮ ኣሮን ከዓ ከምኡ ገበረ ከምቲ እግዚአብሔር ንሙሴ ዝኣዘዞ ነቲ ቀነዲል ኣብ ቅድሚ እቲ ቀዋሚ ቀንዴል ከም ዘብርህ ግበሮ ኣሰራርሓ እቲ ቀዋሚ ቀንዴል ከምዚ እዩ ካብ ወርቂ በመቅጥቃጥ እተሰርሐ ነበረ ንሱ ኣእጋሩ ኮነ ዕምባባኡ ኮነ በመቅጥቃጥ እተሰርሐ ነበረ ነቲ ቀዋሚ ቀንዴል ከምቲ እግዚአብሔር ንሙሴ ዘርአዮ ምስሊ ገበሮ ለዋውያን ቁጥሪ 5 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንለዋውያን ካብ ማእከል ደቂ እስራኤል ወሰዶም አንጽሃዮም ከምዚ ጌርካ አንጽሃዮም ማይ ንጽህና ንጽገሎም ኣብ ዘሎ ስጎም ድማ መላጸ ይሕልፉ ክዳውንቶም ይሕጸቡ ይንጽሁኻ ድሕርዚ ሓደ ዝራብዕን ብዘይቲ እተቆም ተዕድኹም ሓርጭ ናይ ብልዒ መስዋዕትን ይውሰዱም ንመስዋዕት ሓጢአትካ ካልእ ዝራብዕ ውሰድ ንለዋውያን ድማ ናብ ቅድሚ ድንኳን ምርኻብ ኣቕርቦም ንብዘሎ ኣኺባ ደቂ እስራኤልን ኣክቦ ንለዋውያን ናብ ቅድሚ እግዚአብሔር ኣቕርቦም ደቂ እስራኤል ከዓ ኣእዳዎም ኣብ ልዕሊ ለዋውያን የንብሩ ኣሮን ድማ ንለዋውያን ነገልግሎት ዕዮ እግዚአብሔር ክኾኑ ዝውዝወዝ መስዋዕቲ ደቂ እስራኤል ገይሩ ኣብ ቅድሚ እግዚአብሔር ይወዝውዞም ለዋውያን ድማ ኣእዳዎም ኣብ ልዕሊ ርእሲ እቶም ዝራብዓት የንብሩ ንለዋውያን ምእንቲ ክትተዓረቆም ከዓ እቲ ሓደ ንመስዋዕቲ ሓጢአት እቲ ካልኣይ ከዓ ንዝሓርር መስዋዕቲ ጌርካ ንእግዚአብሔር ሰዋእዮም ንለዋውያን ድማ ኣብ ቅድሚ ኣሮንን ኣብ ቅድሚ ደቁን ኣቕሞም እሞ ንእግዚአብሔር ዝውዝወዝ መስዋዕቲ ጌርካ ወዝውዞም ለዋውያን ንኣይ ምእንቲ ክኾኑንስ ንለዋውያን ካብ ማእከል ደቂ እስራኤል ፍለዮም ድሕርቲ ለዋውያን ኣብ ድንኳን ምርኻብ ከገልግሉ ይእተው እሞ አንጽሃዮም ንዝውዝወዝ መስዋዕቲ ከዓ ወዝውዞም ካብ ማእከል ደቂ እስራኤል ብምልኦም ንኣይ ተዋሂቦም እዮም እሞ ኣብ ክንዲ ማሕፀን ዝኸፍት ኩሉ በኹሪ ኩሎም ደቂ እስራኤል ንኣይ ወሲደዮም እየ ሰብ ኮነ እንስሳ ኮነ ኩሉ በኹሪ ኣብ ደቂ እስራኤል ናተይ እዮም እሞ በታ ምድሪ ግብፅን ኩሉ በኹሪ ዘውዓ ኩላ መዓልቲ ናይ ቀደስኩዎም ኣብ ክንዲ ኩሉ በኹሪ ኣብ ደቂ እስራኤል ከዓ ንለዋውያን ወሰድኩ ደቂ እስራኤል ናብ መቕደስ ብምቕራቦም ናብ ደቂ እስራኤል መዓት ምእንቲ ከይወርድ ኣብ ድንኳን ምርኻብ ኣገልግሎት ደቂ እስራኤል ከገልግሉ እሞ ንደቂ እስራኤል ከተዓርቅዎም ካብ ማእከል ደቂ እስራኤል ከዓ ለዋውያን ንኣሮንን ንደቁን ህያብ ሂበዮም ኣለኹ ቁጥሪ 20 ሙሴን ኣሮንን ብዘሎ ኣኼባ ደቂ እስራኤልን ድማ ንለዋውያን እዝን ገበሩሎም ደቂ እስራኤል ከምቲ እግዚአብሔር ብዛዕባ ለዋውያን ንሙሴ ዝኣዘዞ ኩሉ ከምኡ ገበሩሎም ለዋውያን ከዓ ነጹ ክዳውንቶም ውን ሓጸቡ ኣሮን ከዓ ኣብ ቅድሚ እግዚአብሔር ንዝውዝወዝ መስዋዕቲ ወዝወዞም ኣሮን ድማ ንምንጻሖም ኣተዓረቆም ድሕርቲ ለዋውያን ኣብ ቅድሚ ኣሮንን ኣብ ቅድሚ ደቁን ኣብ ድንኳን ምርኻብ ኣገልግሎቶም ክገብሩ ኣተው ከምቲ እግዚአብሔር ብዛዕባ ለዋውያን ንሙሴ ዝኣዘዞ ከምኡ ገበሩሎም ቁጥሪ 23 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንለዋውያን ዝግባእ እዚ እዩ ካብ ወዲ 25 ዓመት ንላዕሊ ናብ ዕዮ ድንኳን ምርኻብ ከገልግሉ ይእተው
كود 50 عمت كاب عيو أقلقلت يملس دهر دقيم أيقلقل أبتحلوا أحواتو أبدنقان من رغاب يحجز أب أقلقلت جنا أيعي نلواويان بتي حلو أمكم وقبر الله أريد زهلك معرف تشعته كلاي بعل فاسكا قطري حده كم مدر قبطي كاب زوتسو أب كلاي تعامتهم أب تقدمت ورحد ما اجزابير أب برخا سينان موسى كم زيلو تزاربه دك إسرائيل بتمدب جزيو فاسكا يبعلو أب زاور حزيقا أم بل 14 معلتي بتمدب جزيو كمسي كله أبعلوه كم كل حقاقاتون كم كل سرعاتون غيركم أبعلوه موسى كان دك إسرائيل فاسكا كبعلو تزاربهم نساتهم دما بتقدمت ورحي كبتا ورحقا أما بل 14 معلتي كمسي كله أبرخا سينا فاسكا أبعلو دك إسرائيل كمتي اجزابير نموسى زاززو كلكم أوغبرو وطرش شدشته دما بموت سب زرخصو بتامعلتتي فاسكا كبعلو زي كالو سبات نبرو نساتهم كابتامعلتتي أب كرمي موسين أب كرمي أرونن قربو اتوم سبات اتيوم دما نحنا بموت سب رخيصنا اينا مو بتامدبت غزي مبا اغزيابير امونغو اسرائيل كاينقرب اتخلكلنا سلمنتا يبلو موسيقى اغزيابير بزعباكم زززو كسمعسي دو الكم تصنحوا بلم قطرت شعته اغزيابير دما موسيقى كمزيلو تزاربو ندك اسرائيل كمزيل كاتزاربهم زخون السب كابخاتكم وي كاب ولدهم بموت انت رخصه وي ابرحو مقد انتلو لغزابير فاسكا يبعل نسو ابتا خليت ورحي امبل 14 معلتي كمسخلو يبعلو مسكجان مريد حملن يبلعوه كابو قالو كساعد صباح ايحدقو عصموخا ايسبرو كم كل حقي فاسكا يقبروه زخون السب نصو كنسو امقدون زي كونه فاسكا زي على مبا اغزيابير بتمدب غزيو سلا زي قربه تا نفس اتي اكاب حزبات منقص اتسب اتي حطياتو يصور غوانا مسخاتكم زنبر انتلو فاسكا نغزيابير كبعل انت دلي كمتناي فاسكا حقن سرعه نغبر نغوانا نود عدن حد حقي يكونلكم نتدنكان دمنا كم زغلببو قطر 15 بتأتي محضر تتغلل معلتي دما نت محضر نتدنكان مسكر دمنا أقلببو كم مشت كسع بجيحات دما كم تريد حوي قبل أتي محضر نبره ورتكم نبره دمنا أقلببو بليتي كأتر يتحوي تدمنا قبل على تدنكان مستل عليه دحرت دك إسرائيل يقعزو تدمنا أبزقهم اللو دك إسرائيل أبو يسافرون نبرو دك إسرائيل بتزاز እግዚአብሔር يقعزو بتزاز እግዚአብሔር كأيسافرون نبرو اتدمنا بالعلتي محضر بزقوملو غزي ابتز سفرو يصنحو نبرو اتدمنا بزح معلتي ابل علم محضر انت تصنحه دك اسرائيل اتحلوا እግዚአብሔር يحلو نبرو امو ايتغعزون اتدمنا قرب معلتي ابل علم محضر انت نبره بتزاز እግዚአብሔር سفيرهم قنيو بتزاز እግዚአብሔር كاتغعزو اتدمنا كاب مشت كسع بجيحات انت نبره كاتي دمنا نغهم استلعله يغعزو نبرو حنت معلتن حنت ليتن انت تصنحه اتدمنا مستلع على الشعوي تقعزو اتدمنا بالعلم حدر تقمي تخلت معلتي وي حدا ورحي وي نويح غزي انت دنغوي دك اسرائيل سفيرهم يصنحوا انبر ايغعزو نبرو مزل علقنا يغعزو نبرو بتزاز እግዚአብሔር يسفرو بتزاز እግዚአብሔር دما يغعزو نبرو كم እግዚአብሔር بيد موسى زاززو نتحلوا እግዚአብሔር يحلو نبرو أريد زهول معرف 10
ملخت برور قطري حاده እግዚአብሔር ድማ ንሙሴ ከምዚሉ ተዛረቦ ናኻ ክልተ መለኸት ብሩር ግበር በመቅጥቃጥ ስርሐዮ ነተኣኺባ ንምጽዋዕን ነተሰፈርካ ንምጓዓዝን ይኹንካ ብኡ ምስ ዝነፍሑ ብዘሎ ኣኺባ ናባኻ ኣብ ኣፍ ድንኳን ምርኻብ ይተኣከብ ብሓደ ጥራይ እንተነፍሑ ከኣ እቶም ሽማምንት ተሓለቑ ሻሻሓት እስራኤል ናባኻ ይተኣከቡ መለኸት አንዊሕኩም ምስ እትነፍሑ ድማ بشنخ مبرق سفيرهم زلو ينقلو كلا يسع أنويحهم اتنفحوها بشنخ دوب سفيرهم زلو ينقلو نمن قالهم أنويحهم ينفعو التأخيبها مسكب كا نفحو كناخا ايتنوحو اتهم كهانات دك عرون دما ملكة ينفعو ازن ولد ولدهم حق زل عالم يخون لكم مستزاطكم تسلاك تواقو ناب مدركم مسأتواتسو أنويحكم ملكة نفعو أب كلمك زيابير أملاكم دما تذكروا كاب تسلاتهم كا تدحنو بمعالتي حقوسكمن ببعالاتكمن بمجمرت أوارحكمن أبلعلي تزحر مسواتكمن أبلعلي مسوات مسقاناكمن ملخت نفعو أبكر ما أملاككم كمذكر تخون لكم إيو أنا جزي أبيهر أملاككم إيه إسرائيلاويان كابسينا كمزتبقسو قطر 11 كنا دم أبكاليت عمت أبكاليت ورحي كابتا ورحا أمبل إسرا معالتي تدبنا كابلعلتي محدر مسكر تلعله شعودك إسرائيل دما ككم قعزهم كبرخا سينا نقلو تدبنا خا أبرخا باران قومه كم تجزي أبيهر بإيد موسى زعزوز دما اتم قدامت نقلو صندق علامة سفر دك يهودا ككم سراويتهم قدم تقعزه قبل علي سراويت دما ناصن ودي أميناداب نبره قبل علي سراويت نقد دك إساكور كاناتنا الودي سعار نبره قبل علي سراويت نقد دك زابلون دما إلياب ودي حيلون نبره نتي محدر كا أوردو دك قرشن نندك مرارين دما نتي محدر سيروم تقعزو صندق علامة السفر دك روبيل كا كم سراويتهم تقعزه قبل علي سراويتو دما الصور ودي شدور نبره قبل علي سراويت نقد دك سمعون كا شلميل ودي صور شاداي نبره قبل علي سراويت نقد دك إيقاد دما إلياساف ودي دوعيل نبره كهاتاويان دما حمقدس سيروم تقعزو كسأزأتو كا اتياتهم نتي محدر أقومو صندق علامة السفر دك إفريم دما ككم سراويتهم تقعزه قبل علي سراويت كا الشامع ودي عمي حود نبره قبل علي سراويت نقد دك مناسي دما كمالي ودي قادو حصور نبره قبل علي سراويت نقد دك بنيام كا أبيدان ودي جد عني نبره صندق علامة السفر دك دان كا ككم سراويتهم دجن كل السفر كوينو تقعزه قبل علي سراويتو دما أحزير ودي عمشاي داي نبره قبل علي سراويت نقد دك أسير دما أوقيعل ودي عكران نبره قبل علي سراويت نقد دك نفتالم كا أحراء ودي عنان نبره قعزة دك إسرائيل بب سراويتهم إزي نبره تقعزو دما قطر 29 موسيقى أن حباب ودي رعيل مدياناوي حو موسي نحنا نبتاق زيابير ناخدكم كبكم إيه زبلنا بوتا نقعز ألنا እግዚአብሔር بزعبا اسرائيل ጽቡቅ ተዛሪቢ እሞ ጽቡቅ ክንገብረልካ ምሳና አኪድ ቦሎ ንሱ ድማ አይከይድን ሃገሬን ናብ ትውልደይን ዳ አኸይድ ቦሎ ንሱ ኸ አብጃኻ አይተደገና አበረኻ አበይከም እንሰፍር ንስኻ ትፈልጥ ኢኻሞ አንቲ ኩነና ይኸውን ድማ ምሳና እንተ ኸድካ ካብቲ እግዚአብሔር ጽቡቅ ዝገብረልና ጽቡቅ ክንገብረልካ ኢና በለ ቁጥር 33 كاب كرن እግዚአብሔር كاب مجد سلسته معلت تقعزو تابوت كيدان እግዚአብሔር دما زعرف اللابوتا كدل يلوم مجد سلسته معلتي قدمهم كاب سفر مسنقلو دما دبنا እግዚአብሔር بمعلت قبل عليهم نبره قطر 35 كونك تابوت مستلعله موسى وእግዚአብሔር تنس صلات خفح يبلو توم زصلو خا دما كاب قدمي خا يهدمو يبل نبره مز سفر كا وእግዚአብሔር نابتم الفي آلافات اسرائيل تملس يبل نبره أريد زهولك معرف 11 حوز بلعم إسرائيلاويان قطري 1
اتهزب دما كم أقرم رمتكونه إذا كا أب إذني إجزابير كفوق كوينو تسمعه إجزابير مش سمعه دما كراو ندده حاو إجزابير ون أبداتهم حال بله نتم أوسن سفر زنبرو كا بلعم تم هزب دما نموسي أويو موسيقى نجزابير لمنه تحو خات أفئه حاو إجزابير أمونغون سلزنا ندده دما تابوتات تيا تاب عيره تبهلت منا أب كند عواف كم زسدد لهم قطر 4 نتي أما أكلهم زنبرة حوسواس أخبكاب هزبي تافلا حزو لك إسرائيل دما مليسهم بخي بلوخا النبال عسقا من يهبنا نتي أب قبتسي بخم أوز بالعنايو عصا دبان برتشغن شغورتك كان كيح شغورتن سعادة شغورتن ذكرنا حجقنا قلو بكويل بون بجكا منا نريو يبلنا أمو نفسنا نقطت قطر الشوعات اتمنى كم فرت أغدا نبره تريد دما كم تريد عندي داز نبره توم هزبي النازرو يعريو نبرو بمتحان دما يطحنوا وبموقو يقودوا أب قرع أب سيلم كا قجا يقبرو نبرو طعمون كم بزيت تقبر قجا يطعم نبره قبل علت السفر أول بليت مزود منا قبل عليو يورد نبره قطري 10 موسى دما اتم هزبي ببعالتهم نفس وكف أب أف دنقانو كبخي سمعه كراك زابير كأزينا دده إذا دما أب عين موسى كفو كوين ترأي موسى خا نجزابير بولس لمنتاي نباريا خا كفو قبر كاني صور بزولو إذا هزبي إذي أبر سي زنبر كاس لمنتاي أب كلمي خا موغس زير خبكو موغزيت نزده تبوه تسان كما تتصور كسع نابتا نبوتاتهم زمحال كالهم مدري أب حقفها تصرم اتبلنس نزي كل هزبي أزي أنا دوخت أني سيو أنا دوخ وليدي إيه نابخيو انبالع السقاها بنا يبلوني اللو نزي كل هزبي ازي زهوبا سقاها كابي كرخبا ايه انبزا كبيدني امو نبزولو ازي هزبي ازي انا بيني كتصورو اي كالن ايه كمزي تقابرني كابكونكا نتمكر اي كيرئي اقرمي خاموغس انتدى ارخي بس بحادة عفيتو قتالني قطر 16 أجزابير دمان موسى ولو كاب عبيت إسرائيل كابتم أب هزبي عبيتن حلقاتن كم زخونو نسخة أطفلتهم 7 أكبلي نبدون كان مرخاو صدم أبو مسخة دو أبلهم وريد أبو مسخة خزارب إيه كابتي أبل عليها زلو منفس كوسد إيه أبل علي كا كان بر إيه نسخة بين خايت صار دما صار أتم هزبي مسخة خصار إيه نتهزبي دما بلو نتصبح تقدسوا سقا كتبلعيكم نبلع سقا من كهبنا إيو أب قبت تصبو نبرنا نبلكم بمبكايكم أب إذن إجزابير تسمعوا إيمو مبار إجزابير سقا كهبكم إيمو كتبلعيكم حدا معلتي أيكونن وي كلتا معلتو وي حمشتا معلتي وي 10 معلتي وي 10 معلتا أيكونن تبلعو بافنشاهم كسع زوت أمو كسع تمنوو ورحموا مبر إذا كانتي أب مأكلكم زلوا إجزابير سلزنا عكمون سلمنتاي كاب قبت وطانا نابلكم أكرمي سلز بخاخمن إيو موسيقى زي أنا أم أكلوا زلوا حزبي شدشمي تشح أجراي إيو نسخة ورحموا زبالعوا سقاك هبهم إيه تبل الله ناتتم زأكل تلبجعن أحندو حرد إيو ويناتتم كأكل سي كل عصاب حردك كب إيو بلا إجزابير دمان موسى إجزابير دو حد صاريا حجي تقالي خونلكا انت خوينو ويزي كونلكا خطري خابلو قطري 4 موسى دما وصيونتي እግዚአብሔር ዝበሎ ነትህዝቢ ነገሮ ካብቶም ዓበይቲ ህዝቢ 7 አኪቡ ኣብ ዙርያ ድንኳን ደዋበሎም እግዚአብሔር ካብ ደመና ወሪዱ ነው ተዛረቦ ካብቲ ኣብ ልዕሊኡ ዘሎ መንፈስ ወሰደ ኣብ ልዕሊ እቶም 7 ዓበይቲ አንበረ ኮነኻት መንፈስ ኣብ ልዕሊኦም ምስ ዓረፈ ተነበዩ ገናኻ አይደገሙዎን كلت السبعي دما سمت حدا إلداد سمت خلقي كا ميداد زبهالو أب سفر تريفهم نبرو نساتهم كابتم صحفات نبرو نبدون كان جناي كودن نبرو اتي منفس دما قبل عليهم عرفه أب سفر كا تنبيو شعو حدا قبز قويو إلدادن ميدادن أب سفر ينبيو اللو إلو نموسي نغرو إياس ودنو يكاب نشتو أقلقال موسى زنبره قويتاي موسى كلهم إلو ملسه موسى قنا نسخادو سليك أني كايخا እግዚአብሔር መንፈሱ አብ ልዕሊኦም እንተ ዘንብር ኩሎም ህዝቢ እግዚአብሔር ከአ ነቢያት እንተ ዝኾኑ መን መሃበበሎ ሙሴ ድማ ንሱን እቶም ዓበይቲ እስራኤል ናብ ሰፈር ተመልሱ ቁጥር 31 ካብ እግዚአብሔር ድማ ንፋስ ወፀ ካብ ባሕሪ ከአ ብርኒጎታት አምጽዩ አብ ልዕሊ እቲ ሰፈር መገዲ መዓልቲ ዝኣክል በዚ መገዲ መዓልቲ ድማ በቲ አብ ዙርያ እቲ ሰፈር አውረደ مبرخو خا كاب مدري نلعلي أستات كلتا أمت نبره
اتزبد ما تنسى بتعملت تيام بملآن ليت بملآن صباحيتهم بمعلتي بملآ برني قطات أكبه اتز واحد عسرت هومير أكبه أبزوريا كل سفر كا سطحوان اتسقاقنا أب كرمتم كله كي حيخوه كا كراك زيابير أبتم هزبنا دده زيابير نتم هزب أزيب زبرتعي مقزف توقعهم نتم تفلا زحزم هزب أبي يممو تابوتاتي كبرو إت أبا تبهلت قطر سارسان حمشن توم هزبي كاب كبرو إت أبا نحصرت تقعزو أب حصرت كا سفرو أريد زهلك معرف عصر تخلته مريم آرون موسى كمزنا أفوا قطري حادة موسى إثيوبياوي سبيتي أتيو نبر أمه مريم آرون بزعباتها زتوا إثيوبياوي سبيتي أبلعليو تزاربو እግዚአብሔር በሙሴ ጥራይዶ እዩ ዝዛረብ በአናስ አይዛረብን ዲዩ ድማበሉ እዚ ኸኣ እግዚአብሔር ሰምዖ እቲ ሰብኣይ ሙሴ ግና ኣብ ልዕሊ ገጽ ምድሪ ካብ ዘለዎ ሰብ ዓቃል ነበረ ብኡ እግዚአብሔር ንሙሴን ንኣሮንን ንሚርያምን ሰለስቲኹም ናብ ድንኳን ምርኻብ ውጹ በሎም ሰለስቲኦም ድማ ወጹ እግዚአብሔር ከዓ በዓንዲ ደመና ወረደ ኣብ ኣፍ ድንኳን ደው ኢሉ ድማ ንኣሮንን ንሚርያምን ጸውዖም ክልቲኦም ከዓ ወጹ بلم دما زرباي دا سمعو اما اكلكم نبي انتلو ان እግዚአብሔር ብራይ ግለጸሉ بحلم الزاربو بارياي موسيس كومو ايكونن نسو ابزلا بيتي امون ايو بقلت انبر بخول زربا ايكونن اف ناف الزاربو نسو مسلي እግዚአብሔር كا يري كمي كا بارياي اموسي مزراب زي فرحكم كرا እግዚአብሔር አባታቶም ነደደ ከደድማ እትደመና خا نابلعلي ድንኳን አግለሰ النوخة مريم لم تسام كونت كمبرد صعدوت أرون دما نام مريم قلص بلع النوخة لم تسام كوينا نبرد شعو أرون نموسي آيه قويتاي سلتي بعشنتنا زقبرنايون زبدلنا بجاها حاتيات آيتو تصورنا بجاها بموت كم اتوالده كاب كرسا ديو كوات كله فرق أسقو كم اتوالده تخون آيت حدق قابلو موسي دما نكزيابير و أملاخ اللي كاللخو حويا إلو تشرحي እግዚአብሔር ከአኑ ሙሴ አቦአ አብገጻ ጡፍ እንተ ዝብለላስ ሸውዓተ መዓልቲ ዶ አይ መሐፈረትን አወጻ ሰፈር ሸውዓተ መዓልቲ ትተዓጾ ድሓርካ ትእቶበሎ ሚርያም ድማ አወጻ ሰፈር ሸውዓተ መዓልቲ ተዓጽወት እቲ ህዝቢ ከዓ ሚርያም ክሳዕ ትምለስ አይነቀለን ድሕርቲ እቲ ህዝቢ ካብ ሓጽሮት ተጓዕዘ ኣብ በረኻ ጳራን ድማ ሰፈረ أريد زهلك معرف عصر سلسته نكن أنزسليو سبات قطري حاده እግዚአብሔር ድማ ንሙሴ ከምዚሉ ተዛረቦ ነታ ኣነ ንደቂ እስራኤል ዝህቦም ምድሪ ከነዓን ዝስልዩ ሰባት ስደት ከካብ ነገድ ኣቦታቶም ሓደ ሰብ ኩሎም ካብቶም ሽማምንቶም ይስደዱ ቁጥር 3 ሙሴ ድማ ከምቲ ትእዛዝ እግዚአብሔር ካብ በረኻ ጳራን ሰደዶም እዞም ሰባት እዚኦም كلهم حلقوا دك إسرائيل نبرو سمم كا أزيو كاب نجر روبيل شمعة ودي زاكور كاب نجر سمعون شافات ودي حاري كاب نجر يهودا كالي ودي أفني كاب نجر إساكوري قال ودي يسيف كاب نجر إفريم هوشعة ودي نويه كاب نجر بنيام بالتي ودي رافا كاب نجر زابلون قاد دي إل ودي السودي كاب نجر يسيف مالت كاب نجر مناسي قاد ودي سوسي كاب نجر دان عما إل ودي جمالي كاب نجر أسير ستور ودي ميكائيل كم نجد نفتالم نحبي ود وافسي كم نجد قاد قاوي ال ود ماكي سمعتم نتا مدرك سليوا موسى صددهم سبات زي موسى هو شعا ود نوي ياسو اوصالو قطري 10 موسى مدركن ان كسليو صددهم
بولم كابز ندبوب كيدكم ناب أخران ديبو اتهاجر دما نسا كمي كم زخونت اتي أب أزنبر هزبون حيال انت خوين ويدخم حدت انت خوين وي بزح اتا زنبروا مدرك دما كمي مخانا نسا تصبت انت خوينا ويحما اتن زنبرو لن كتماتات كا كمي مخانن سفر انت خوينن وي اردتات اتا مدرون كمي مخانا نسا رقواد انت خوينا وي رقا أعوام انت اللواوي انت زي بالله رأيو تبعو كا كابفره اتا مدر دما متصو اتن معلتات اتي ان كا اتقدامي فرويني زبسللن غزيات نبرا قصر 21 نساتهم كأديبهم نتا مدري كبرخات صين كسعتا أمتوي حمات زلا رحوب سليوا نبدبو كأديبو نب كبرون أتو أبعد ما أحيمان ششحين تالمين دك عنق نبرو كبرون كأشو عت عمت كرميتا أبقب زلا صعان تسرحت نبربا إشكل كأمتو كبعد ما حدا جنفر مس حدا أسقال وين قريتهم كلتو خوينم بمسلا صروا كبرومانن كبلسن كأتمالو تابوتاتي أبزعبات دك إسرائيل كاباز أورطو أسقال لس إشكول تبهلت أمود أتاربعة معلت دما كم مسلا يتامدر تمرسو وتو مسلا يتزقربو وتصاب قطر عسران شدشتن كيدم كا أبرخا باران أب كاديس ناب مسيون ناب أرون ناب زول أخيبا دك إسرائيل ماتسو ناتاتهم نبزول أخيبان اتي نگر أزاربوهم فرأتا مدرون أرأيوهم كمزيلم دما أزنتو نبتاز سدد كان هاجر بتصحنا بحق خانسات سوان معرن توحز إياه فرياخا إزيو أبتهاجر زنبر هزبقنا حيال إيو اتن كتماتات كا التعردان أزين عبيتن ين أبو دما دك عنا رئينا أب هاجر دبوب أمالق ينبرالو أب أخران كا حتاويانن إيبساويانن أمراويانن ينبرو اللو أبتقا بحرن بشنخ يردانوسن دما كان أناويان ينبرو اللو قطر السالاسة كالب كانت هزبي أب كلمو موسي أهدو أتصبيقنا نخلعين أمو دايب دا نتا مدر نورسا دما بله توم مسؤوز دايبهم زنبور سبات قنا نسو كابانا زحيل إيومو نبت هزبي اتي كنديب أين خلن إنابولو بزعبات هز سلوا مدرخا ندك إسرائيل كمزيلهم كفوء نقر أو ريلهم اتاقن سليا زحلفنايا مدر النسان توم زنبروا التوحت مدر إيا توم أب أزر إنا يوم كلهم هزبقا نوحت السبات إيوم أب آدم ما كام نقعد عليت نقعد دك عنا رئينا نحنا أب عيننا كم أنبت أكويننا أب عينتم كأكم نبرنا زندونا شنفار سموم بكبر زفار زندونا شنفار سموم بكبر زفار أريد زهلك معرف 14 حزب إسرائيل كم زعلوه قطر حدا بزلو اتو أخيبا دما قالهم عوابيلهم تشرحو اتهزب خابتالي تئتئا كبكي حدري كلهم دك إسرائيل دما أموسين أب أرونون أقرم رمو بزلو تأخيبا خابولهم أمدر قبتسي كم موتنا وي أبزبرخاك ازي كم موتنا من مهبنا نحنا بسيف كنودق أنستنا ندقنا نكاكم مارخو نمنتا اكزي أبهرنا بزمدر زي آتونا ناب قبتس انتا نملس دو قداي محشنال نحاد عدم كا حلقة قدان نشم أمو ناب قبتس نملس تبهاهلو شعو موسين آرونون أو كلمي بزلاتا محبر أخيبا دك إسرائيل بقصم تدفو إياسو ودنوين كالي وديافنين كابتم سليت تاغر زنبرو خداونتم قددو نبزل أخيبا دك إسرائيل كاكم زيلهم تزاربو اتاكم سليا زحلفنا يا مدري زياد صبقتي مدريا እግዚአብሔር እንተ ፈቲናስ ናብታ ጸባን ማዕረን ተውሕዝ ምድሪ ናብታ ምድርቲ አከእትወና ንሳውን ክበናዩ ኣብ እግዚአብሔር ግዳ አይተዓምጹ እሳቶም እንጌራናዮም እሞ ንስኻትኩም ንህዝብታ ምድሪ አይትፍርህዎም እቲ ዘጽልለሎም ካባታቶም አግሊሱ እግዚአብሔርካ ምሳናዩ አይትፍርህዎም ብዘሎታ አኺባ ግና ብዳርባ እምኒ ክቆትሎም ተዘራረበ ክብሪ እግዚአብሔርካ ካብ ድንኳን ምርኻብ ንኹሎም ደቂ እስራኤል ተራእየ ቁጥሪ 11 እግዚአብሔር ድማ ንሙሴ እዝህዝብ እዚ ክሳዕ መዓስዩ ዝንዕቐኒ ክሳዕ መዓዝ ከእዮም በቲ ኩሉ ኣብ ማእከሎም ዝገበርክዎ ትእምርታት ዘይኣምኑኒ ብፌራ ክወቕዖምን ከጥፍኦምን እየ ንኣኻ ግና ካባታቶም ዝዓበን ዝብርትዕን ህዝቢ ክገብረካ እየ በሎ ቁፅሪ 13
موسى خان እግዚአብሔር بلو توم ግብፃውያን ንስኻ እኳ ነዚ ህዝብ ካብ ማእከሎም በኃይልኻ ዘደየብካዮ እዚ ክሰምዑ እዮም ነዞም ኣብዛ ምድር እዚኣ ዝነብሩ ድማ ክነግሩ እዮም ንስኻ እግዚአብሔር ኣብ ማእከል እዚ ህዝብ እዚ ከም ዘለኻ ንስኻ እግዚአብሔር ገጽ ንገጽ ከም ተረኤኻ ደበናኻውን ኣብ ልዕሊኦም ከም ዝቀውም መዓልቲ በዓንድ ደበና ለይቲ ከዓ በዓንድ ሓዊ ቅድሚኦም ከም እትኸይድ ድማ ሰሚዖም ኣለው ሕጂ ከዓ ነዚ ህዝብ እዚ ከም ንሓደ ሰብ ጌርካ እንተ ቀተልካዮ ሽዑቶም ወሬኻ ዝሰምዑ ህዝብታት እግዚአብሔር ነዚ ህዝብ እዚ ናብታ ዝመሓለሎም ምድር ከእትዎም ስለዘይከኣለ ኣብ በረኻ ሓረዶም ኢሎም ክዛረቡ እዮም ሕጂ ከዓ ልምነካ ኣለኹ ሓይል እግዚአብሔር ይዕበ ከምቲ ተዛረብካ ከምዚ ኢልካ እግዚአብሔር ንኹራ ደንጓይ በዓል ብዙሕ ምሕረት እዩ ንሱ በደልን ሓጢአትን ይቕረዝ ይብል ሓጢአት ኣቦታት ኣውሉድ ክሳዕ ሳልሳይ ክሳዕ ራብዓይ ወለዶ ይቐጽዕ እምበር ንበዳለ ከይቀጽዐ ኣይሓድጎን ነዚ ህዝቢ እዚ ከምቲ ካብ ግብፂ ሒዝካ ክሳዕ ናብዚ ይቕረ ዝበልካሉ ሕጂ ከዓ ልምነካ ኣለኹ ነዚ ህዝቢ እዚ ከምቲ ዓብይ ምሕረትካ ሓጢአቱ ይሕደገሉ እግዚአብሔር ድማ በለ ከምቲ ቃልካ ይቕረ ኢለ እየ ግና ከኣነ ብሓቂ ህያው እየ ብዘላ ምድሪ ከዓ ብኽብሪ እግዚአብሔር ክትመልእ እያ ኩሎም እቶም ክብረይን ኣብ ግብፅን ኣብ በረኻን ዝገበርክዎ ተኣምራተይን ዝረአዩ ሰባት ድሮ 10 ሰዕ ፈተኑኒ ቃለይ ከዓ ኣይሰምዑን ነታ ንቦታቶም ዝመሓል ኩሎም ብምድሪ ከቶ ኣይርእይዋን ካብቶም ዝነዓቑኒ እውን ሓደ እኳ ኣይርእያን ነባርያይ ካሌብ ግና ካልእ መንፈስ ስለ ዝነበሮ ፈጺሙን ስለ ዝሰዓበኒ ናብታ ኣትዋ ዝነበረ ሃገር ከእትዎ እየ ዘርኡ ከዓ ክወርሳ እዩ ኣብ ለስ ድማ ኣማሌቃውያንን ከነዓናውያንን ይነብሩ ኣለዉ እሞ ጽባሕ ተመለሱ በመገዲ ባሕሪ ኤርትራ ኣቢልኩም ናብ በረኻ ተጓዓዙ እግዚአብሔር ድማ ንሙሴን ንኣሮንን ከምዚ ኢሉ ተዛረቦም ነዚ ዘግረምረመለይ ሕሱም ኣኼባ እዚ ክሳዕ መዓዝ ክጾረየ እቲ ደቂ እስራኤል ዘግረምረሙለይ ምጉርምራም ሰሚዐ ኣለኹ በሎም ከዓ ኣነ ህያው እየ ከምቲ ኣብ እዝነይ እተዛረብኩምዎ ከምኡ ክገብረኩም እየ ይብል እግዚአብሔር ኣቱም ዘግረምረምኩም ለይ ኩልኻትኩም እተቆጸርኩም ከምቲ ኩሉ ቆጽርኩም ካብ ወዲ 20 ዓመት ንላዕሊ ሬሳኹም ኣብ ዝበረኻ እዚ ክወድቕ እዩ ናብታ ኣብኣ ከናብረኩም ኢለ ኢደይ ዝለዓል ኩላ ምድሪ ብጀካ ካልእ ወዲ ኣፍነን ኢያሱ ወዲ ነዌን ንስኻትኩም ኣይተኣትውን ነቶም ምርኮ ክኾኑ እዮም ዝበልኩምዎም ደቅኹም ግና ክእትዎም እየ ነታ ዝነዓቅኩምዋ ምድሪ ክፈልጥዋ እዮም ንስኻትኩም ግና ሬሳኹም ኣብ ዝበረኻ እዚ ክወድቕ እዩ ደቅኹም ከዓ ኣብ በረኻ 40 ዓመት ጓሶት ክኾኑ እዮም ሬሳኹም ኣብ በረኻ ክሳዕ ዝጠፍእ ከዓ ምንዝርናኹም ክጾሩ እዮም ከም ቁጽርተን ነታ ሃገር ዝሰለኹም ለን መዓልታት 40 መዓልቲ ሓንቲ ዓመት ኣብ ክንዲ ሓንቲ መዓልቲ 40 ዓመት ሓጢአትኩም ክትጾሩ ኢኹም ካባኻትኩም ከም ዝረሓቅኩ ከዓ ክትፈልጡ ኢኹም ኣነ እግዚአብሔር እየ እተዛረብ ነዚ ኩሉ ኣባይ ብሓደ ኣተሓባብረለይ ሕሱም ኣኼባ ብሓቂ ከምኡ ክገብሮ እየ ካብዚ በረኻ እዚ ክውድኡ እዮም ኣብኡ እውን ክሞቱ እዮም ቁጽሪ 36 እቶም ምድሪ ክስልዩ ሙሴ ዝሰደዶም ሰባት ተመሊሶም ድማ ብዛዕባታ ምድሪ ክፉእ ብምውራዮም ንብዘሎት ኣኼባ ኣብ ልዕሊኡ ዘግረምረሙሉ ቶም ዛዕባታ ምድሪ ክፉእ ዘውረዩ ሰባት በመቕዘፍቲ ኣብ ቅድሚ እግዚአብሔር ሞቱ ካብቶም ምድሪ ክስልዩ ከይዶም ዝነበሩ ሰባት ግና ኢያሱ ወዲ ነዌን ካልእ ወዲ ኣፍነን ብህይወት ተረፉ ቁጽሪ 39 ሙሴ ድማ ዝቃላት እዚ ንኹሎም ደቂ እስራኤል ተዛረቦም እቲ ህዝቢ ከዓ ብዙሕ ሓዘነ ንብጊሓቱ ድማ አንጊሆም ተንስኡ በዲልና ኢና እሞ እኔና ናብታ እግዚአብሔር ዝበለና ቦታ ንድይብ ኣሎና ኢሎምውን ናብ ርእሲ ትከረን ደየቡ ሙሴ ግና በሎም ሕጂ ንስኻትኩም ስለምንታይ ትእዛዝ እግዚአብሔር ትጥሕሱ ኣይቀንዓኩምን እዩ እግዚአብሔር ኣብ ማእከልኩም ኣይኮነን እሞ ብጸላእትኩም ከይትሰዓሩ ኣይትደይቡ ኣብኡ ኣማሌቃውያንን ከነዓናውያንን ኣብ ቅድሚኹም ኣለዉ እሞ ብሴፍ ክትወድቁ ኢኹም ንእግዚአብሔር ካብ ምስዓብ ስለ እተመለስኩም እግዚአብሔር ካብ ምሳኻትኩም ኣይከውንን እዩ ሳቶም ግና ናብ ርእሲ ትከረን ክድይቡ ደፈሩ ታቦት ኪዳን እግዚአብሔርን ሙሴን ግና ካብ ሰፈር ኣይለቐቁን እቶም ኣብ ትከረን ዝነበሩ ኣማሌቃውያንን ከነዓናውያንን ድማ ወሪዶም ወቅዕዎም ክሳዕ ሓርማ ከዓ ቀጥቀጥዎም ኦሪት ዘኍልቍ ምዕራፍ 15 ሕጊ ብዛዕባ መስዋዕቲ ቁጽሪ 1
እግዚአብሔር ድማ ንሙሴ ከምዚሉ ተዛረቦ ደቂ እስራኤል ተዛረቦም በሎም ከዓ ናብታ ክትነብሩዋ ኣነ ዝህበኩም ምድሪ ምስኣተኹም ንእግዚአብሔር መስዋዕት ሓዊ ዝሓርር መስዋዕት ወይ መስዋዕት ሕሩድ ንምፍጻም መብጽዓ ወይ መስዋዕት ፍቓድ ወይ ናይ በዓላትኩም በኣሓ ወይ ብጠለበጊዕ ንእግዚአብሔር ጥዑም ጨና ክትገብሩ እንተ ትስውኡ ሽዑ እቲ መስዋዕቱ ንእግዚአብሔር ዘቕርብ ንመስዋዕት ብልዒ 10 ኣፍ ኤፍ ድኹም ሓርጭ ብርብዒ ሂን ዘይቲ እተቖምጠዐ የቐርብ ንመስዋዕት መስተ ከዓ ምስቲ ዝሓርር መስዋዕቲ ወይ መስዋዕት ሕሩድ ነንሓደ ገንሸል ርብዒ ሂን ወይኒ ግበር ወይ ንድዑል መስዋዕቲ ብልዒ 2 ኣፍ ኤፍ ድኹም ሓርጭ ብሲሶ ሂን ዘይቲ እተቖምጠዐ ግበር ንመስዋዕት መስተ ድማ 3 ኣፍ ሂን ወይኒ ንእግዚአብሔር ንጥዑም ጨና ኣቕርብ ንዝሓርር መስዋዕቲ ወይ ንመስዋዕት ሕሩድ ድማ ንምፍጻም መብጽዓ ወይ መስዋዕት ምስጋና ንእግዚአብሔር ዝራብዕ እንተ ኣረብካ ሽዑ ምስቲ ዝራብዕ ንመስዋዕት ብልዒ 3 ኣፍ ኤፍ ድኹም ሓርጭ ብፈረቓ ሂን ዘይቲ እተቖምጥዐ ኣቕርብ ንመስዋዕት መስተ ድማ መስዋዕት ሓዊ ንእግዚአብሔር ንጥዑም ጨና ፈረቓ ሂን ወይኒ ኣቕርብ ከምኡ ነንብዕራይ ወይ ነንድዑል ወይ ነንገንሸል ወይ ነንወጠጦ ይገበር ከም ቁጽረቶም እትስውእዎም ከምኡ ነንሓዲኦም ከም ቁጽሮም ግበሩ ወዲ ዓዲ ዘበለ መስዋዕት ሓዊ ንእግዚአብሔር ንጥዑም ጨና ምስ ዘቐርብ ነዚ ነገር እዚ ከምዚ ይግበሮ ምሳኻትኩም ዝቕመጥ ጓና ወይ ንውሉድ ወለዶኹም ኣብ ማእከልኩም ዝነብር ንእግዚአብሔር ንጥዑም ጨና መስዋዕቲ ሓዊ ምስ ዘቐርብ ንሱ ከምቲ ንስኻትኩም እትገብርዎ ከምኡ ይግበር ኣብታ ማሕበር ንኣኻትኩምን ነቲ ምሳኻትኩም ዝነብር ጓናን ሓደ ሕጊ ይኹን እዚ ንውሉድ ወለዶኹም ሕጊ ዘለዓለም ይኹን ኣብ ቅድሚ እግዚአብሔር እቲ ጓና ከመኻትኩም ይኹን ንኣኻትኩምን ነቲ ምሳኻትኩም ዝነብር ጓናን ሓደ ሕግን ሓደ ፍርድን ይኹን ቁጥሪ 17 እግዚአብሔር ድማ ንሙሴ ከምዚሉ ተዛረቦ ንደቂ እስራኤል ተዛረቦም በሎም ከዓ ናብታ ኣነ ዘእተወኩም ምድሪ ምስኣተኹም ሽዑ ክኸውን እዩ ካብ እንጌራታ ምድሪ ምስ ትበልዑ ንእግዚአብሔር ዝለዓል መስዋዕቲ ኣቕርቡ ካብ ቀዳማይ ኣይብሒኩም ዝለዓል መስዋዕቲ ሓደ ቅጫ ኣቕርቡ ከምቲ ካብ ዓውዲ ዝለዓል መስዋዕቲ እትገብርዎ ከምኡ ኣልዕልዎ ካብ ቀዳማይ ብሒኩም ንውሉድ ወለዶኹም ዝለዓል መስዋዕቲ ንእግዚአብሔር ሃቡ ቁጥሪ 22 እንተ ተጋጊኹም እዚ እግዚአብሔር ንሙሴ ዝነገሮ ኩሉ ትእዛዛት እዚ እቲ እግዚአብሔር ብኢድ ሙሴ ዝኣዘዘኩም ኩሉ ካብታ እግዚአብሔር ትእዛዛት ዝሃበላ መዓልቲ ንኔው ከዓ ክሳዕ ውሉድ ወለዶኹም እንታሕ ዘይሓለኹምዎ እዚ ድማ ተኣኺባ ከይፈለጠ ብጌጋ እንተ ተገብረ ሽዑ ብዘሎ ተኣኺባ ንእግዚአብሔር ንጥዑም ጨና ንዝሓርር መስዋዕቲ ከምቲ ስርዓቱ ምስ ናይ ብልዒ መስዋዕቱን ምስ ናይ መስተ መስዋዕቱን ንመስዋዕቲ ሓጢአት ድማ ሓደ ዲቦላ የቐርብ ንሱ ብጌጋ እተገብረ እዩ ንሳቶም ከዓ መስዋዕቶም መስዋዕቲ ሓዊ ንእግዚአብሔር ኣምፁ ብዛዕባ ጌጋኦም ድማ ናይ ሓጢአት መስዋዕቶም ኣብ ቅድሚ እግዚአብሔር ኣቕሪቦም እዮም እሞ እቲ ካህን ከዓ ንብዘሎ ኣኺባ ደቂ እስራኤል የተዓረቕ ሽዑ ይሕደገሎም እዩ ኣብ ብዘሎ ህዝቢ ብዘይፍልጠት እተገብረ እዩ እሞ ንብዘሎ ኣኺባ ደቂ እስራኤልን ኣብ ማእከሎም ንዝነብር ጓናን ይሕደገሎም እዩ ቁጥሪ 27 ሓደ ሰብ ብጌጋ ሓጢአት እንተገበረ ንመስዋዕቲ ሓጢአት ኣርሕዶ ዓመት የቐርብ ነቲ ብጌጋ ኣብ ቅድሚ እግዚአብሔር ሓጢአት ዝገበረ ሰብ ከዓ ንምትዕራቆ እቲ ካህን የተዓርቆ ሽዑ ይሕደገሉ እዩ ብዛዕባ እቲ ብጌጋ ዝግበር ነገር ንወዲ ዓዲ ካብ ደቂ እስራኤልን ኣብ ማእከሎም ንዝነብር ጓናን ሓደ ሕጊ ይኹነልኩም ወዲ ዓዲ ኾነ ወይ ጓና እቲ ብልዕልቲ ኢድ ሓጢአት ዝገብር ሰብ ግና ንሱ ንእግዚአብሔር ኣዋሪዱ እሞ እቲ ሰብ እቲ ካብ ማእከል ህዝቡ ይመንቆስ ቃል እግዚአብሔር ንዒቁ ትእዛዙ ከዓ ኣፍሪሱ እዩ እሞ ንሱ ፈጺሙ ይመንቆስ ሓጢአቱ ኣብ ርእሱ እዩ ሰንበት ብምድፋር ዝተቐትለ ቁጥሪ 32 ደቂ እስራኤል ኣብ በረኻ ከለዉ ሓደ ሰብኣይ ብመዓልቲ ሰንበት ዕንጨይቲ ከኣሪ ረኸቡ እቶም ዕንጨይቲ ከኣሪ ዝረኸብዎ ከዓ ናብ ሙሴን ናብ ኣሮንን ናብ ዘሎ ኣኺባን ኣቕረብዎ እቲ ክገብርዎ ዝግባእ ኣይተገልጸን ነበረ እሞ ኣብ ቤት ማእሰርቲ ኣእተውዎ እግዚአብሔር ድማ ንሙሴ እቲ ሰብኣይ እቲ ሞት ይሙት ብዘሎ ተኣኺባ ኣብ ወጻኢ ሰፈር ብዳርባ እምኒ ይቕተሎ በሎ ከምቲ እግዚአብሔር ንሙሴ ዝኣዘዞ ድማ ብዘሎ ተኣኺባ ናብ ወጻኢ ሰፈር ኣውፅኦ ብዳርባ እምኒ ቀተልዎ ሞቶ ከዓ ኣብ ክዳውንቲ ዝግበር ዘፈር ቁጥሪ 37 እግዚአብሔር ድማ ንሙሴ ከምዚሉ ተዛረቦ ንደቂ እስራኤል ተዛረቦም በሎም ድማ ንውሉድ ወለዶኦም ኣብ ወሰን ክዳውንቶም ኣዝፋር ክገብሩ ኣብ ዘዘፈር ወሰን ከዓ ሰማያዊ ፍሕሶ ክገብሩ ነገሮም ነቲ ብኡ ናብ ምንዝርና እትኸዱ ዘለኹም ደድሕሪ ድሌት ልብኹምን ዓይንኹምን ከይትስዕቡ ንኡርኢኹም ንኩሉ ትእዛዛት እግዚአብሔር ምእንቲ ክትዝክርዎን ክትገብርዎን ዘፈር መዘከሪ ይኹነልኩም
نخلو تزازاتي مأنت كتذكروان كتقبروان نأملاكم كقدسات كتكون إيو أملاكم مأنتي كخون كم مدر قبط زوجاكم أنا እግዚአብሔር أملاكم إيه أنا እግዚአብሔር أملاكم إيه أوريت زهولك معرف 16 قرحن داتانن أبيرون قطر حده قراح ودت إصحار ودك أهات ودلوي داتانن أبيرامن دك إلياب أون كا ودت بلت دك روبيل حيالو سبات كاب دك إسرائيل 350 شمامن تتأخيبا بمحبر تتصوع سمية السبات حزم نموسية تلعلوه نموسية نعرنن كتصاررو تأكيبام دما بزلو أخيبا كلهم قدسانيهم እግዚአብሔር ድማ ማእከሎም እዩሞ እንብዛ ኣብዚሕኩሞ ስለምንታይ ኣብ ልዕሊ ማሕበር እግዚአብሔር ትዕበዩ ኣለኹም በልዎም ቁጥሪ 4 ሙሴ ዝምስ ሰምዐት ብገጹ ተደፍአ ንቁራሕነቶም ኣኺባኡን ከምዚሉ ተዛረቦም እግዚአብሔር ጽባሕ እትናቱ ዝኾነን እቲ ቅዱስን እቲ ናብኡ ዘቕርቦን መን ከም ዝኾነ ከፍልጥ እዩ ነቲ ዝሓረዮ ከዓ ናብኡ ከቕርቦ እዩ ከም ዝግበሩ ቁራሕን ብዘሎ ኣኺባኡን ጽጽንሃኩም ውሰዱ ጽባሕ ድማ ኣብ ቅድሚ እግዚአብሔር ሓዊ ግበሩሉ ዕጣን ከዓ ኣትውሉ ክኸውን ድማ እዩ እቲ እግዚአብሔር ዝሓረዮ ሰብኣይ ንሱ ቅዱስ ይኹን ኣቱም ደቂ ሌዊ እምብዛ ኣብዚሕኩሞ ቁጥሪ 8 ሙሴ ከዓ ንቁራሕ በሎ ኣቱም ደቂ ሌዊ ሕጂ ስምዑ ኣብ ማሕደር እግዚአብሔር ከተገልግሉ ኣብ ቅድሚ ኣኺባ ደው ኢልኩም ከዓ ከተገልግሉዎም ኣምላኽ እስራኤል ናብኡ ከቕርበኩም ኢሉ ካብ ኣኺባ እስራኤል ዝፈለየኩም ደው ሒድኩም እዩ ንኣኻን ንኹሎም ኣሕዋትካ ደቂ ሌዊ ድማ ምሳኻን ናብኡ ኣቕሪብኩም ሲ ክነዶ ድማ ደሊኹም ስለዚ ንስኻን ብዘሎ ኣኺባኻን ኣብ ልዕሊ እግዚአብሔር ኢኹም እተኣከብኩም ኣሮንከ ኣብ ልዕሊኡ እተግረምርሙ ንሱ እንታይ እዩ ቁፅሪ 12 ሙሴ ድማ ንዳታንን ኣቢራምን ደቂ ኤልያብ ክጽውዑሉ ለኣኸ ንሳቶም ከዓ ኣይንድይብን በሉ ኣብ በረኻ ክትቀትለና ኢልካ ካብታ ጸባን ማዕርን ተውሕዝ ምድሪ ዘውጻኻና ደው ሒድ እዩ ኣብ ልዕሌና ክትሽየምዶ ንርእስኻ ትሸይም ብዝተረፈ ጸባን ማዕርን ናብ ተውሕዝ ምድሪ ኣየእተኻናን ገርሁን ኣታኽልቲ ወይንን ከዓ ኣየረስትኻናን ዓይንቲ እዞም ሰባት እዚኦም ዶ ክተንቁር ደሊኻ ኢኻ ኣይንድይብን ሙሴ ድማ ኣዝዩ ተናዲዱ ንእግዚአብሔር ናብ መስዋዕቶም ኣይትጠምት ካባታቶም ሓንቲ ኣድጊ እኳ ኣይወሰድኩን ካባታቶም ንሓደ እኳ ክፉ ኣይገበርኩን በሎ ቁጥሪ 16 ሙሴ ድማ ንቆራሕ ጽባሕ ንስኻን ብዘሎ ኣኺባኻን ንስኻን ንሳቶምን ኣሮንን ኣብ ቅድሚ እግዚአብሔር ተረኸቡ ነፍሲ ወከፍ ከዓ ጽንሃሁ ይውሰድ ዕጣን ድማ ይግበረሉ ነፍሲ ወከፍ ጽንሃሁ 250 ጽንሃህ ኣብ ቅድሚ እግዚአብሔር ኣቕርቡ ንስኻን ኣሮንን ከዓ ነፍሲ ወከፍ ጽንሃሁ ይውሰድ በሎ ነፍሲ ወከፍ ከዓ ጽንሃሁ ወሰደ ሓዊ ድማ ገበረሉ ኣብ ልዕሊኡ ከዓ ዕጣን ኣእተውሉ ምስ ሙሴን ኣሮንን ከዓ ኣብ ኣፍ ድንኳን ምርኻብ ደው በሉ ቁራሕ ድማ ንብዘሎ ኣኺባ ኣብ ልዕሊኦም ኣብ ኣፍ ድንኳን ምርኻብ ኣከቦ ክብሪ እግዚአብሔር ከዓ ንብዘሎ ኣኺባ ተራእየ ቁጥሪ 20 እግዚአብሔር ድማ ንሙሴን ኣሮንን ካብ ማእከል እዚ ኣኺባ እዚ ተፈለዩ ብቅጽበት ዓይን ክውድኦም እየ ኢሉ ተዛረቦም ሽዑ ንሳቶም ኣታ ኣምላኽ ነፍሳት ኩሉ ስጋ ሓጢኣት ዝገበረስ ሓደ ሰብኣይ እዩ ንብዘሎ ኣኺባ ዶ ክትቁጥዖ ኢኻ ኢሎም ብገጾም ተደፍኡ እግዚአብሔር ድማ ንሙሴ ከምዚ ኢሉ ተዛረቦ ነታ ኣኺባ ኣብ ዙርያ ትሰፈር ቁራሕን ዳታንን ኣቢራምን ኣግሉሱ ኢልካ ተዛረቦም ቁጥሪ 25 ሙሴ ድማ ተንስኡ ናብ ዳታንን ኣቢራምን ከደ እቶም ዓበይቲ እስራኤል ከዓ ሰዓብዎ ነታ ኣኺባ ከዓ በጃኾም ካብ ድንኳውንቲ እዞም ሕሱማት ሰባት እዚኣቶም ኣግሉሱ ብኩሉ ሓጢኣቶም ከይትጠፍኡ ከዓ ናቶም ዘበላይቲ ተንኪዩ ኢሉ ተዛረቦም ንሳቶም ካብ ዙርያ ትሰፈር ቁራሕን ዳታንን ኣቢራምን ኣግለሱ ዳታንን ኣቢራምን ግና ወፂኦም ምስ ኣንስቶምን ደቆምን ህፃናቶምን ኣብ ኣፍ ድንኳውንቶም ደበሉ ሙሴ ከዓ ካብ ፈቃደይ ዘይኮነ ነዚ ኩሉ ግብሪ እዚ ክገብር እግዚአብሔር ከም ዝለኣኸኒ በዚ ክትፈልጡ ኢኹም እዞም ሰባት እዚኦም ከም ኣማውታ ኩሉ ሰብ እንተሞቱ ወይ ንኩሉ ሰብ ዝበጽሕ ጥራይ እንተበጽሖም ሽዑ እግዚአብሔር ኣይለኣኸንን
እግዚአብሔር ሓድሽ ነገር እንተገበረግና እዚኣቶም ምስ ኩሉ ዘለዎም ብህይወቶም ናብ ሲኦል ክወርዱ ምድሪ ኣፋኸፊታ እንተወሓጠቶም ሽዑዞም ሰባት እዚኣቶም ንእግዚአብሔር ከም ዝነዓቆ ክትፈልጡ ኢኹም በለ ኮነ ከዓ እዚ ኩሉ ተዛሪቡ ምስ ወደአ ኣብ ትሕቲኦም ዘላ ምድሪ ተጨደት ምድሪ ከዓ ኣፋ ከፈተት ናታቶም ነባይቶምን ንኩሎም ናይ ቆራሕ ሰብን ንኩሉ ገንዘቦምን ወሓጠቶም ንሳቶም ምስ ኩሉ ዘለዎም ብህይወቶም ናብ ሲኦል ወረዱ ምድሪ ከዓ ደፈነቶም ካብ ማእከል ማሕበር ድማ ጠፍኡ እቶም ኣብ ዙርያኦም ዝነበሩ ብዘለዉ እስራኤል ከዓ ጭራሕ ምርሖኦም ሰሚዖም ንኣና ድማ ምድሪ ከይትውሕጠና ኢሎም ሃደሙ ካብ እግዚአብሔር ከዓ ሓዊ ወፀ ነቶም ዝዓጥኑ ዝነበሩ 257 ድማ በልዖም ቁጽሪ 36 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንኣልዓዛር ወዲ ካህን ኣሮን እቲ ጽንሃሃት ተቐዲሱ እሞ ካብቲ ንዳድ ኣውጻዮ ነቲ ሓዊ ከዓ ናብ ዝናብትን ፈሓብሎ በሎ ነቲ ጽንሃሃት ናይቶም ብሓጢኣቶም ህይወቶም ዘጥፍኡ እቲ መሰዊኢ ብኡ ክልበጥ ኣርቂኦም ቀጥቅጥዎ ናብ ቅድሚ እግዚአብሔር ኣቕሪቦሞ እዮም እሞ ተቐዲሱ እዩ ንደቂ እስራኤል ድማ ትእምርቲ ይኹኑ ኣልዓዛር ከዓ ነቲ እቶም ዝነደዱ ዘቕርብዎ ጽንሃሃት ኣስራዚ ወሰዶ ንመለበጢ መስዊኢ ክኸውን ከዓ ኣርቀቕዎ ካብ ዘርኢ ኣሮን ዘይኮነ ጓናት ሰብ ክዓጥን ኢሉ ናብ ቅድሚ እግዚአብሔር ከይቀርብ ከም ቁራሕን ከም ኣኼባኡን ከይከውን ከምቲ እግዚአብሔር ብኢድ ሙሴ ዝበሎ ንደቂ እስራኤል መዘከርታ ይኹን ቁጽሪ 41 ንጽባሒቱ ድማ ብዘሎ ተኣኼባ ደቂ እስራኤል እስኻትኩም ንህዝቢ እግዚአብሔር ቀቲልኩሞ ኢሎም ኣብ ልዕሊ ሙሴን ኣሮንን ኣግሮምሮሙ ኮነ ከዓ ተኣኼባ ናብ ልዕሊ ሙሴን ኣሮንን ምስ ተኣከበ ናብ ድንኳን ምርኻብ ኣቢሎም ግልጽ በሉ እነሆ ድማ ደበና ኣጐልበቦ ክብሪ እግዚአብሔር ከዓ ተራእየ ሙሴን ኣሮንን ድማ ናብ ቅድሚ ድንኳን ምርኻብ መጹ እግዚአብሔር ድማ ንሙሴ ካብ ማእከል እዚ ኣኼባ እዚ ፍልይ በሉ ኣነ ብቕጽበት ዓይኒ ኸጥፍኦም እየ ኢሉ ተዛረቦ ንሳቶም ብገጾም ተደፍኡ ሙሴ ከዓ ንኣሮን ካብ ቅድሚ እግዚአብሔር ቁጣዓ ወፂኡ መዓት ጀሚሩ እሞ ጽንሃካ ወሲድካ ካብ መስኡ ሓው ግበረሉ ዕጣን ከዓ ኣተወሉ ቀጥፍካ ድማ ናብቲ ኣኼባ ኪድ እሞ ኣተዓርቆም በሎ ኣሮን ከዓ ከምቲ ሙሴ ዝበሎ ጽንሃህ ወሰደ ናብ ማእከል ማሕበር ድማ ጐየ ኖኻ እቲ መዓት ኣብቶም ህዝቢ ጀሚሩ ነበረ ዕጣን ገይሩ ድማ ነቲ ህዝቢ ኣተዓረቆ ኣብ መንጎም ውታትን ህያዋንን ደው በለ እቲ መዓት ከዓ ዝግ በለ ብጀካ እቶም ብሰሪ ቁራሕ ዝሞቱ እቶም ብመዓት ዝሞቱ 14700 ኮኑ ኣሮን ድማ ናብ ሙሴ ናብ ኣፍ ድንኳን ምርኻብ ተመልሰ እቲ መዓት ከዓ ዝግ በለ ኦሪት ዘኍልቍ ምዕራፍ 17 በትሪ ኣሮን ከም ዝጠጥዕት ቁጽሪ 1 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንደቂ እስራኤል ተዛረቦም እሞ ካባታቶም ከካብ ማይ ቤት ኣቦታቶም በበትሪ ካብ ኩሎም ሽማምንቲ ከከም ማይ ቤት ኣቦታቶም 12 በትሪ ወሰድ ስም ነፍሲ ወከፍ ከዓ ኣብ በበትሩ ጽሓፍ እንሽም ማይ ቤት ኣቦታቶም ሓንቲ በትሪ ትኹን እሞ ስም ኣሮን ኣብ ልዕሊ በትሪ ለው ይጽሓፍ ናብቲ ኣነ ምሳኻትኩም ዝራኸበሉ ናብ ድንኳን ምርኻብ ኣብ ቅድሚ ምስክር ከዓ ኣንብረን ክኸውን ድማ እዩ እቲ ዝሓረኽዎ ሰብኣይ በትሩ ክትጥዕያ እቲ ደቂ እስራኤል ዘግሮምሮምልኩም ምጉርምራም ከዓ ኣብ ቅድመዩ መወዳእታ ክገብረሉ እየ ሙሴ ከዓ ንደቂ እስራኤል ተዛረቦም ኩሎም ሽማምንቶም ድማ ኣባትር በብማይ ቤት ኣቦታቶም ንናይ ሽሙ ሓደ 12 በትሪ ሃብዎ በትሪ ኣሮን ከዓ ኣብ ማእከል ኣባትሮም ነበረት ሙሴ ድማ ነትን ኣባትር ኣብ ድንኳን ምስክር ኣብ ቅድሚ እግዚአብሔር ኣንበረን ቁጥር 8 ኮነ ድማ ሙሴ ንጽባሒቱ ናብ ድንኳን ምስክር ኣተወ እነሆ ከዓ በትሪ ኣሮን እታ ናይ ቤት ለዊ ጠጢዓ ጸንሐት ቆጽሊ ከዓ ኣውፅት ዕምበባውን ዓንበበት ብሱልካዕካዕ ድማ ፈሬት ሙሴ ከዓ ንኹለን ኣባትር ካብ ቅድሚ እግዚአብሔር ናብ ኩሎም ደቂ እስራኤል ኣውፅን ርኦም ድማ ነፍሲ ወከፍ በትሩ ወሰደ እግዚአብሔር ድማ ንሙሴ ንደቂ ዓመፃ ምእንቲ ከይሞቱ ነቲ ናባይ ምጉርምራሞም መወዳእታ ክትገብር
تأمرت خدكونم نبتر أرون أبو كتحلو نبكر مسكر من السابلو موسيقى أزي قبره كم تجزي أبير زعزوزكم وقبره قطر عصر تخلطه دك إسرائيل دمان موسيقى إنهم موتنا طفعنا كلنا طفعنا نوسك في زغربه نعم حدر اجزي أبير زغربه يموت الله كلنا دوكن طفئنا إلهم تزاربوا أريد زهولك معرف عصرت شمنت مزكانات اللواويان قطر حده እግዚአብሔር ድማና አሮን በሎ ንስኻን ደቅኻን ቤት አቦኻን ድማ ምሳኻን ንትክፍአት መቅደስ ጽሩ ንስኻን ደቅኻ ከአምሳኻን ንትክፍአት ክህነትኩም ጽሩ አሕዋትካ ነገድ ለዊ ነገድ አቦኻ ድማ ምሳኻ ኮይኖም ምእንቲ ከገልግሉኻ ምሳኻ አቅርቦም ንስኻ ግና ደቅኻ ከአምሳኻ ቅድሚ ድንኳን ምስክር ኩኑ ንሳቶም ድማ ሓለዋኻን ሓለዋ ኩሉ ድንኳንን ይሓሉ ንሳቶምን ንስኻትኩምን ምእንቲ ከይትሞቱና በአቁሑ መቅደስን ናብ መስውእ ጥራይ አይቅረቡ ኣብ ኩሉ አገልግሎት ድንኳን ምሳኻ ኮይኖም ኣብ ሓለዋ ድንኳን ምርኻብ ይሓሉ ጓና ከዓ አይቅረብኩም ድማ መሊሱ ኩራን ኣብ ደቂ እስራኤል ምእንቲ ከይመጽሲ ንስኻትኩም ሓለዋ መቅደስን ሓለዋ መስውእን ሓሉ እንሆ ኣነ ንሕዋትኩም ለዋውያን ካብ ማእከል ደቂ እስራኤል ወሰድክዎም ንኣኻትኩም እተዋሃቡ ህያብ እዮም ንሳቶም ኣብ ድንኳን ምርኻብ ከገልግሉ ንእግዚአብሔር ተወፈዩ ንስኻን ደቅኻ ከዓ ምሳኻን ብናይ መስውእ ነገር ውሽጢ መጋረጃ ዘበለን ክህነትኩም ሓሉውን ኣገልግሉን እቲ ኣገልግሎት ክህነት ከም ህያብ ሂበኩም እየ ጓና እንተቐረበ ግና ይሙት ብጽሒት ካህናት ቁጥር 8 እግዚአብሔር ድማ ንኣሮን ተዛረቦ እኖ ኣነ ሓለዋ እትዝለዓል መስዋዕተይ እቲ ናይ ደቂ እስራኤል ተቐደሰ ኩሉ ነገር ክትሕሉ ሂበካ ኣለኹ ንኣኻ ብምቕባእ መሰል ዘለዓለም ገይረ ንደቅኻ ሂበየ ኣለኹ ካብቲ ካብ ሓዊ ዝተረፈ ቅዱሳን እዚ ንኣኻ ይኹን እዚ ዘቕርቡለይ ኩሉ መባእም ኩሉ ናይ ብልዒ መስዋዕቶምን ኩሉ ናይ ሓጢኣት መስዋዕቶምን ኩሉ ናይ በደል መስዋዕቶምን ንሱ ንኣኻን ንደቅኻን ቅዱስ ቅዱሳን ይኹን ኣብ ቅዱስ ቅዱሳን ኮንካ ብልዓዮ ኩሉ ተባዕታይ ይብልዓዮ ቅዱስ ይኹነልካ እዚ ንኣኻ እዩ እቲ ካብ መባኦም ዝለዓል መስዋዕትን እቲ ደቂ እስራኤል ዘቕርብዎ ዝውዝወዝ መስዋዕትን ንኣኻ ንወዳትካን ንዋልድካን ድማ ምሳኻ መሰል ዘለዓለም ገይረ ሂበካ ኣለኹ ኣብ ቤትካ ንጹህ ዘበለ ይብልዓዮ ካብ ዘይቲ ዝበለጸ ኩሉን ካብ ወይንን ካብ ስርናይን ዝበለጸ ኩሉን ንእግዚአብሔር ዝህብዎ ብኹራት ንኣኻ ሂበካ ኣለኹ ኣብ ምድሮም ዘሎ ኩሉ በኹሪ ፍረ ንእግዚአብሔር ዘምጽኦ ንኣኻ ይኹን ኣብ ቤትካ ንጹህ ዘበለ ካብኡ ይብላዕ ኣብ እስራኤል እትሓርመ ኩሉ ንኣኻ ይኹን ካብ ኩሉ ስጋ ማሕፀን ዝኸፍት ዘበለ ሰብ ኮነ ሓደው እንስሳ ናብ እግዚአብሔር ዘቕርብዎ ንኣኻ ይኹን ንበኹሩ ሰብ ግና በጃ ሃበሉ ንበኹሩ ርኹስ እንስሳ ከዓ በጃ ሃበሉ ነቶም እትብጀዎም ድማ ካብ ወዲ ወርሒ ዝኾነ ከም ግምጋምካ ብሲቃል መቕደስ ንሱ ከዓ 20 ጌራ ብ5 ሲቃል ብሩር ተበጀዎም በኹሪ ላምን በኹሪ በጊዕን በኹሪ ጤልን ግና ቅዱሳት እዮም እሞ ኣይትበጀዎም ደሞም ኣብ መስውኢ ንጸጎ ስብሖም ከዓ ንእግዚአብሔር ንጥዑም ጨና ንመስዋዕቲ ሓዊ ኣሕረሮ ስጎም ከዓ ንኣኻ ይኹን ከም ሓኸለ እቲ ዝውዝወዝ መስዋዕትን ከም የማናይ እግርን ንኣኻ ይኹን ናይቲ ቅዱስ ነገር ደቂ እስራኤል ንእግዚአብሔር ዘቕርቦ ኩሉ ዝለዓል መስዋዕቲ ንኣኻን ንወዳትካን ንዋልድካን ድማ ምሳኻ መሰል ዘለዓለም ገይረ ሂበካ ኣለኹ ንሱ ንኣኻን ንዘርእኻ ድማ ንምሳኻን ኣብ ቅድሚ እግዚአብሔር ንዘለዓለም ኪዳን ጨው እዩ ብጽሒት ለዋውያን ቁጥሪ 20 እግዚአብሔር ድማ ንኣሮን በሎ ኣብ ምድሮም ርስቲ ኣይሃሉኻ ኣብ ማእከሎም ከዓ ግደ ኣይሃሉኻ ኣብ ማእከል ደቂ እስራኤልን ግዴኻን ርስትኻን ኣነ ደቂ ለው ድማ ኣብ ክንዲ እቲ ኣገልግሎቶም ኣብ ድንኳን ምርኻብ ዘገልግልዎ ኣገልግሎት እኖ ኩሉ ዕሽር እስራኤል ንርስቲ ሂበዮም ኣለኹ ድሕሪ ደጊም ደቂ እስራኤል ምእንቲ ሓጢኣት ከይጾሩን ከይሞቱን ናብ ድንኳን ምርኻብ ኣይቕረቡ ለዋውያን ግና ኣብቲ ዕዮ ድንኳን ምርኻብ የገልግሉ እቲ በደሎም ከዓ ንሳቶም ይጽርዎ እዚ ንውሉድ ወለዶኩም ሕጊ ዘለዓለም ይኹን
أما أكل دك إسرائيل دمارستي أي رستي تدك إسرائيل نجزئابير زلعال مسوات تزهبو عشر نلواويان رستي هبيهم إيمو سلازي أما أكل دك إسرائيل رستي أي هاللوهم بالقوام تري عسران حمشتن زيابير دمان موسى كمزيلو تزاربو نلواويان تزاربهم بلومكا اتي كاباتاتهم كم رستخم غير زهبكوهم عشر كابدك إسرائيل مستوسدو كون نجزئابير زلعال مسوات كابت عشر سي عشر أقربو إذا زلعال مسواتهم دما كم سرناي كاب عودي كم وحازي كاب مطموعي وصرالكم كمو خانسخاتكم دما كابت دك إسرائيل توسدو كل عشركم نجزئابير زلعال مسوات أقربو كابو تناي جزئابير زلعال مسواتي نكاهن أرون هابو كابتي تو هابكم كله كابتي تقدسه كاب كله تبلوت اتناي جزئابير زلعال مسواتي أقربو ولوم دما تزبلت كابو مس تقربو للاويان كمتي اتوت عودن كم اتوت مصمقني قصرلم نايتي ابن كان مرخاب التغلغلو محدركم ايوما نسخاتكم صدرابيتكم اب زكون بوتا بالقوه كابو تزبلت امثال عليكم بزعبه حطات ايتصرون اتدق اسرائيل قدسو خا ايتركسون ايتموتن كا زندو نشنفال سمون بكبر صفان أريد زهولك معرف 19 زنت ماي قطر حدا እግዚአብሔር ድማ ንሙሴና አሮንን ከምዚሉ ተዛረቦም እቲ እግዚአብሔር ከምዚሉ ዝዓዘዞ ትእዛዝ ሕግዚ እዩ ሓንቲ ጉድለትን አበርን ዘይብላ አርዑት ዘይተሰቅለላ ጠላላም ከምጽልካ ንደቂ እስራኤል ንገሮም እዚኣን ካህን አልዓዛር ሃቦ ንሱ ናብ ወጻኢ ሰፈር የውጻያሞ ሓደ ኣብ ቅድሚኡ ይሕረዳ ካህን አልዓዛር ካብቲ ደማ በጻብዑ ይውሰድ ብሸነኽ ቅድሚት ድንኳን ምርኻብ ካብ ደማ 7 ሰዓት ይንጸክ ነታላም ኣብ ቅድሚ ዓይኑ የንድዳ ቆርበታን ስጋን ደማን ምስናይ ፈርሳ ይንደድ እቲ ካህን ድማ ዕንጨይቲ ጽሕድን ስምዕዛን ጽሩይ ቀይሕ ፈትልን ይውሰድ ናብ ማእከል እቲ እታ ኣርሒ እትነደሉ ዘላ ሓዊ ይደርብዮ እቲ ካህን ክዳውንቱ ይሕጸብ ስጋውን ብማይ ይተሓጸብ ድሕርቲ ናብ ሰፈር ይእቶ እቲ ካህን ክሳዕ ምሸት ርኹስ ይኹን እቲ ዘንደዳ ድማ ክዳውንቱ ብማይ ይሕጸብ ስጋውን ብማይ ይተሓጸብ ክሳዕ ምሸት ርኹስ ይኹን ነቲ ሓሙኽሽ እቲ ኣርሒ ከዓ ንጹር ዝኾነ ሰብ ይኣክቦ ኣብ ወጻኢ ሰፈር ድማ ኣብ ጽሩይ ቦታ የንብሮ እዚ መስዋዕቲ ሓጢኣት እዩ እሞ ንኣኼባ ደቂ እስራኤል ነዚ ነጽህ ማይ ክኸውን ይተሓሎ እቲ ሓሙኽሽቲ እቲ ኣርሒ ዝኣከበ ሰብ ድማ ክዳውንቲ ይሕጸብ ክሳዕ ምሸት እውን ርኹስ ይኹን እዚ ንደቂ እስራኤል ኣብ ማእከሎም ንዝነብር ጓናን ሕጊ ዘለኣለም ይኹን ቁጥሪ 11 ንዝኾነ ዝሞተ ስጋ ሰብ ዝተንከ 7 መዓልቲ ርኹስ ይኹን ንሱ ብሳልሰይቲ መዓልቲ ይንጻሕ ብሳብዒቲ መዓልቲ ከዓ ክነጽህ እዩ በታ ሳልሰይቲ መዓልቲ እንተዘይነጽህ ግና በታ ሳብዒቲ መዓልቲ ከዓ ኣይነጽህን እዩ ናይ ዝሞተ ሰብ ምውት ስጋ ዝተንከ ዘበለ እሞ ዘይነጽህ ንማሕደር እግዚአብሔር ኣርከሰ እታ ነፍሲ እቲኣ ካብ እስራኤል ክትመንቆስ እቲ ማይ ምንጻሕ ኣብ ልዕሊኡ ስለ ዘይተነጽጎ ርኹስ እዩ ርኹሰቱ ግና ኣብ ልዕሊኡ ኣሎ ቁጥሪ 14 ሰብ ኣብ ሓደ ድንኳን ምስ ዝመውት እትሕግዝ እዩ ነፍሲ ወከፍ ናብቲ ድንኳን ዝኣተወን ነፍሲ ወከፍ ኣብቲ ድንኳን ዘሎን 7 መዓልቲ ርኹስ ይኹን ኩሉ ክፋት ኣብ ልዕሊኡ እተኣስረ መኽደን ዘይብሉ ኣቕሓ ርኹስ ይኹን ኣብ መረር ብሴፍ ንተቐትለ ወይ ንዝሞተ ወይ ዓጽሚ ሰብ ወይ መቃብር ዝተንከየ ዘበለ 7 መዓልቲ ርኹስ ይኹን ነቲ ዝረኸሰ ድማ ካብ ሓሙኽሽቲ እቲ ዝሓረረ መስዋዕቲ ሓጢኣት ይውሰዱ ኣብ ኣቕሓ ገይሮም ድማ ኣብ ልዕሊኡ ህያው ማይ ይኽዓውሉ ሓደ ንጹህ ሰብ ድማ ስምዕዛ ይውሰድ እሞ ኣብቲ ማይ ጠሚዑ ኣብ ልዕሊ እቲ ድንኳን ኣብ ልዕሊ እቲ ኣቕሑን ኣብ ልዕሊ እቶም ኣብኡ ዝነብሩ ነፍሳት ኣብ ልዕሊ እቲ ንዓጽሚ ወይ ነቲ ተቐትለ ወይ ንዝሞተ ወይ ንመቃብር ዝተንከየ ይጸጋ እቲ ንጹህ ኣብ ልዕሊ እቲ ርኹስ በታ ሳልሰይቲ መዓልትን በታ ሳብዒቲ መዓልትን ይጸጋሉ ኣብታ ሳብዒቲ መዓልቲ ከዓ ከንጽሆ እዩ ክዳውንቱ ድማ ይሕጸብ ብማይ ከዓ ይተሓጸብ ምሸት ድማ ክነጽህ እዩ ዝረኸሰ ሰብ ግና ዘይነጽህ ከዓ መቕደስ እግዚአብሔር ኣርኪስ እዩ እሞ እታ ነፍሲ እቲኣ ካብ ማእከል እታ ማሕበር ትመንቆስ ማይ ምንጻሕ ስለ ዘይተነጽጎ እውን ርኹስ እዩ
زد ما حق زلعلم يكون اللهم اتماي من صح زنصقه كاكداونتو يحصب اتماي من صح زتنكي دما كسع مشت رخص يكون اترخص تنكي زبلخا رخص ايو زتنكيوتو نفس دما كسع مشت رخصتي تكون أريد زهلك معرف عسرا كابكو حزوة سماي كتري حاده بزل أخيبا دك إسرائيل كا بتا الداميت ورحينا برخاتين أتو أب قادس دمات صنحو مريم كا أبو متت أبو تقبرت كتر خلطة التأخيبا دما ماي أينو برون شعو أبل علموسين أبل على أرونن تأكبو تم هزبخ أن موسيت أحواتنا أب كرمي እግዚአብሔር كموت خلو انت نموت من مهابنا احنا نكبتنا دما أبوك نموت سلمنتاي نمحبر እግዚአብሔር نابز برخا زي أمتصاخمو سلمنتاي كنابزاخ فأتبوتا كتمتصونا كاو قبط ياديوكمنا ناي زرئي ويناي بلس ويناي ويني ويناي رومان بوتا ايكونتن زي ستماي ون يبلان إلم توقايقو موسين أرونن كا كاب كرمي محبرنا أفدون كوان مرخاب كدو بقصم دما تدفقو كبر እግዚአብሔር كأترايوم እግዚአብሔር دمان موسى كمزي لتزاربو نتابتر وسدان سخان حوك آرونن كأنتي أخيبات أكبو أكرم يوم دمان نتكوحي تزاربو نسخة مايك يهب نسخاون كبت كوحي ماي توتصعلم نتأخيبان نخبتو من كأتستي موسى دما كمتي زعززو نتابتري كاب كرمي እግዚአብሔር وسدا موسين آرونن دما نتام حبر أب كرمي تكوحي أكيبهم أتم علونياتات حج سمعو كابز كوحي زدو ما يكنو تسألكم إنا بولم موسى دما إيدو العلو نتكوحي بباترو كل تسع وقعو بزح ما يكاوتسي تأخيبان كبتو من ستيو እግዚአብሔር دما نموسينا آرونن أب كرمي دك إسرائيل كتقدسوني بأي سلزي أمنكم سلزي نزام حبر زي أنا بتاه زهبكو مدري أيتأتو من يخم بولم زماي مريبا أتي دك إسرائيل مسك እግዚአብሔር التقايقلو نسخة أباتاتهم التقدسلو إيو نقص إدم نهزب إسرائيل محلاف كمز خلقهم قطرة 14 موسى دما كاب قاديس ناب نقص إدم حوخا إسرائيل كمزيبل اتزرخبنا كل مكران سخات فلت اللوحة أبوتاتنا ناب قبطسي كمي كمز وردو أب قبطسي خاا نويح زمن تأمتنا قبطساوين دما أنا نبوتاتنا عصومنا ناب እግዚአብሔር مساوينا نسوق علنا سمع ملأخ سديد دما كاب قبطساو تصانا نوخ أنحنا أبو وسن دبكا أبزلا كتما قاديس علونا بجها بمدرخا حلفنا بقرهن ببوتا وينن أين حلفن ما يعيلاخ أين ستن دبكا خسعن حلف نيمان وين تساقاماي نقلسن قودنا نقص نخيد إلو لوخا سددلو إدوم قناوات بسيف كيك آبلكا باي أي تحلف بلو دك إسرائيل كاب بقودنا مقدي نديب أنا نكبتين كاب مايكا انت ستنا دما واقا هب تراي نقرأي نقر زيلبو أحلفني بلو نسو دما أي تحلفن بلي إدوم دما مس بزح حزبن بحيال إدن كقبابلو وطسه بزك كمزي إدوم ن إسرائيل بدوب محلاف مسكولو إسرائيل كابو أغلسه أرون كمز موته قطر عسران كلتن كاب قاديس دما تقعزو بزلوتي أخيبا دك إسرائيل كا ناب كرن هور متسه እግዚአብሔር دما نموسينا آرونن أب كرن هور أوسن مدر إدوم كمزي إلو تزاربهم أماي مريبان تأزازي سلز زابي خمو آرون نابتدندك إسرائيل زهب كوام مدرك آياتون إيمو ناب سبو يتأكب نارون على أزار ودون أسد ناب كرن هور دما دايبهم نارون كالباسو غففو على أزار ودو دما كدنو آرون كان بهزبو يتأكب أبقون يموت موسيقى أكمت እግዚአብሔር زعزوزو قبره بزلو تأخيبا النار أيوم ناب كرن هور دايبو موسى دما نارون الباسو غفيفو نال أزار ودو كدنو آرون كا أبرئست كرن موته موسى الأزارن دما كبت كرن وردو كل تأخيبا آرون كم زموت مسرعي زلو بيت إسرائيل نارون 30 معلتي بخيلو زندو نشنفو
سموم بكبر زندون عشنفان سموم بكبر صفان أريد زهولك معرف إسران حدن ناي أراد نقص كم استدمسسة قطر حدا اتي أبدوبو زنبر نقص أراد كان أناوي إسرائيل بمجد أتاريم كم زمت أم السمعة مس إسرائيل تواجع كباتهم كأجل مركو مارخ شعو إسرائيل زي حزب زي أب إيدي أحلف كان انتهب كان نس كتماتهم كحرمن إيلو نجزابير مبتسعة مباتسعة እግዚአብሔር ድማ ቃል እስራኤል ሰምዐ ንከን አናውያን ከኣ ኣብ ኢዶም ሃቦም ናታቶም ንኸተማታቶም ድማ ሓረምዎም ስምእታ ቦታ ከኣ ሓርማ ተባህለት ተመን ኣስራዚ ቁጽሪ 4 ካብ ከረን ሁር ንምድሪ ኤዶም ክዞሩ ንባሕሪ ኤርትራ ኣቢሎም ተጓዓዙ ነፍሲ እቲ ህዝቢ ከኣ ብመገዲ ዓቕሊ ኣጽበበት እቲ ህዝቢ ድማ ኣብዚ እንጌራ የልቦን ማይ ድማ የልቦን نزي فوكس إنجرا خا نفسنا من ياتو يا مو أبرخاخ كن موت كسلمنتاي كاب جبت صاديكمنا إلهم أملاخن أموسين تزاربو እግዚአብሔር ካዝነዱ አትማና ህዝብ ሰደደ ነት ህዝብ ድማ ነኸስዎ ካብ እስራኤል ከአብዙሕ ህዝብ ሞተ ሽዑቶም ህዝቢና ሙሴ መጽዮም አብልዕል እግዚአብሔር አብልዕል ካን በመዝራብና ኃጢአት ገበርና ነዞም አትማን ከርሐቀልና ንእግዚአብሔር ለምነልና በሉ ሙሴ ድማ ምንት ህዝብ ለመነ እግዚአብሔር ከአ ንሙሴ ዝነድድ ተመን ናኻ ግበር አባላ ድማስ ኦሎ ኾንካዩ ተነኽሰ ዘበለናኡ እንተ ጠመተ ከሐዊ እዩ ሙሴ ከአ ካብ አስራዝ ተመን ገበረ አባላውን ሰኦሎ ኮነ ከአ ገለ ተመን ንሰብ እንተ ነኸሰ ናብቲ ተመን አስራዚ ምስ ዝጥምት ይሐው ነበረ ደቅ እስራኤል ናብ ሞዓብ ከም ዝተጓዓዙ ቁጽሪ 10 ደቅ እስራኤል ድማ ተጓዓዙ አቦት ከአ ሰፈሩ ካብ አቦት ተጓዓዞም ድማ ኣብ መንጽር ሞዓብ ብሸነኽ ምብራቕ ኣብ ዘሎ በረኻት ኣብ ዕየ ዓባሪም ሰፈሩ ካው ተጓዓዞም ከአ ኣብ ለሲ ዘሬድ ሰፈሩ ካው ተጓዓዞም ድማ ኣብ ማዕዶቲ ኣብ በረኻ ዘሎ ካብ ዶብ አመራውያን ዝወጽእ አርኖን ሰፈሩ አርኖን ከአ ኣብ መንጎ ሞዓብን አመራውያንን ዘሎ ዶብ ሞዓብ እዩ ስለዚ ኣብ መጽሓፍ ውግእ እግዚአብሔር ተባሂሉ እዩ ዋሄብ ኣብ ሱፍ ለሴታት አርኖን ከአ ናብቲ ዓር እትነብረሉ ዘብል ቁልቁለት ለሴታት ድማ ናብ ዶብ ሞዓብን ዝጽጋዕ ካው ድማ ናብ ብዕር ተጓዓዙ እቲ እግዚአብሔር ብዛዕባኡ ንሙሴ ነቲ ህዝቢ አክቦ አንውን ማይ ክህቦም እየ ዝበሎ ኢላንስ እዩ ቁጽሪ 17 ሽዑ እስራኤል እዚ መዝሙር እዚ ዘመረ አታዒላ ፍልፋል ንኡ ዘምረሉ እቶም ሽማምንቲ ዝኸዓትዎ አውራታት ህዝቢ ብዘንግ መንግስቲ በባትሮም ዘጎድጎድዎ ዒላ ካብ በረኻ ድማ ናብ ማታና ከናብ ናሕሊኤል ድማ ናብ ባሞት ካብ ባሞት ከናብቲ አመሮር ማዕብ ዘለለስ ናብቲ ናብ በረኻ ዘርኢ ርእሲ ጲስጋ ተጓዓዙ ንጉስ ሲሆንን ንጉስ ዖግን ከም ዝተሰዓሩ ቁጽሪ 21 እስራኤል ድማ ናብ ሲሆን ንጉስ አሞራውያን በምድርኻ አሕልፈኒ ናብ ጎርሁን ናብ ወይንን አይነ ልግስን ማይ ዒላውን አይነ ሰትን ዶብካ ክሳዕ ንሓልፍ ብጎደና ንጉስ ንኸይድ ኢሉ ልኡኻስ ሰደደን ሲሆን ከአ እስራኤል ብዶብ ክሓልፍ ኣይፈቐደን እሞ ሲሆን ኩሉ ህዝቢ አኪቡ ንእስራኤል ክቀባበሎም ናብ በረኻ ወፀ ናብ ያሃጽ መጽኡ ከአ ምስ እስራኤል ተዋግዐ እስራኤል ግና ብስሕለት ሴፍ ወቕዖ ምድሩ ከአ ካብ አርኖን ክሳዕ ያቦቅ ክሳዕ ደቂ አሞን ወረሰ ዶብ ደቂ አሞን ግና ጽኑዕ ነበረ እስራኤል ድማ ንኩለን እተን ከተማታት ቲአን ሓዘን እስራኤል ከአ ኣብ ኩለን ከተማታት አመራውያን ኣብ ሒስቦንን ኣብ ኩለን ዓድታት ተቐመጠ ሒስቦን ከተማ ሲሆን ንጉስ አመራውያን ነበረት እሞ ንሱ ምስቲ ቅድም ዝነበረ ንጉስ ሞዓብ ተዋጊኡ ንብዘላ ምድሩ ክሳዕ አርኖን ካብ ኢዱ ወሲድዋ ነበረ ስለዚ ቶም መሰልቲ ይብሉ ናብ ሒስቦን ንጹ ከተማ ሲሆን ትነደቕን ትተዓረድን ካብ ሒስቦን ሓዊ ወጽኡ እዩሞ ካብ ከተማ ሲሆን ድማ ሃልሃልታ ንሱ ነዓር ናይ ሞዓብን ነቶም ጎይተት በረኽቲ አርኖን በልዐ ሞዓብ ወይልኻ ኣታ ህዝቢ ከምሽ ጠፋእኻ ኣወዳቱ ንምህዳም
أولو دخان نمركو نسيون نقص أمراوين حبو نحنا ورورنا لهم حسبان كسع ديبون تبعت كسع نفح كسع مدريبا زبتصح أعنونا وطر سلاسان حدن بزي خمزي إسرائيل أمدري أمراوين تقمت موسى دما ناب يعزر زسليو سدده عدتاتاون حزو أبون نزنبور أمراوين كا أوتصوهم تماليسهم دما بمنقد باسان ديبو أوغ نقص باسان كا نسم كل هزبون ناب إدري كواغ أنك كبابلو من وطه أكزيابير دما نموسى نكل هزبون مدرون أب إدكاهي بكايمو أي تفرحيو كمتي نتي أبي حسوان زنبرن سيهون نقص أمراوين زقبر كايا كم أخت قبر يخابلو ساتم دما ندقون نكل هزبون حدا كواك ساع زي ترفو وقعوه مدرو دما ورسو زندون أشلفوان سموم بكبر تفوان زندون أشلفوان سموم بكبر تفوان أريد زهولك معرف إسران كلتن بالاق نبل عام كمز تصوعه قطر حده دك إسرائيل دما تقعزو ناب سجر يردانس ناب ياريكو أب قلقل ما أب كأهات سفرو قطر خلته بالاق ودي صيبور دما إسرائيل أب أمراويان زقبرو كل رأيه ما أب كان اتهزبي بزوح سلازقونه بو عزيو فرهي ما أب بدك إسرائيل تشبره ما أبقى أن عبيت مديان بعراي السعري مرر كم زبلع حج إذا أخيوا إذي أبزريانا نزل كلكم كبلعو يبلم بتزبن اتي دما بلا ودي صيبور نقص ما أب نبرأ نسوخ أن بتا أب تغاربا زلا بيتور أب حقر دك هزبو تقميتو زلو نابل عام ودي بيعور كمزي إلهم كتوع والي أخاصة دلو إنه كاب قبت زوات هزبي نون سقط مدر كدينا اللو نسوخ أب من تري تقميتو اللو نسو كاباي زحيل إيمو حجر ما متسيخا نزهزب إزي كترقم اللي المنكا اللهو نسخا زمر كايوم الروق زرقم كايا خارقم كم زخوانا افلت إيه أمو من الباش كوقعون كاب حقر كاكوتسون اخل إيه كتر شوعاته عبيت ما أبن عبيت مديانن دما عصبتون قولنا أب إيدهم حيزون كدو نبال عمتيون كاقال بالاق نقروه نسو دما اللومي ليتي أبزي حدرو كم تجزي أبي زنجرن نجر كأكمل سلكم يبلم شما منتي ما أبد ما مسبل عام تأمتو أملاخ دما نبل عام متيو زم مسحازلو سبات انتوت يوم بله بالعام كأن أملاخ بلو بلا ودي صيبور نقص ما أب نو كاب مصري زوات حزب قط مدري كدينا الله حجي متيخا نور جمل لي من الباش كواغون كوتسون اخل إيه إلو لأخلي أملاخ دمان بالعام ساتاتهم أيتخيط مرق يمه نتزبتي أيترقم مبلو بالعام كابجي حتى نسيون نشما منتي بلا أجزي أبيهر مساحتكم كي كيد كليوني يمه نهاجركم كيدو بلو شما منتي ما أبد ما تنسو نبلا متسيون كا بالعام مسانا ممتسا أبي بلو وطرع السرت حمشته بلا دما مليسو كباتاتهم زبازحون زخبرون شما منتي سدده نبل عمت يوم كا بلا ودي بصيبور بجاها نباي كم مصاي تتعقد ازيك خبركاي تولني كله كا خبر يمو بجاها نعا نزز بزرغم اللي يبلالو بلو بالعمد ما نغلاو بلا ملسلم بلوم كا بلا ببيتو مليو اكوا برون ورق انت زهبني بنشتو خونه وي بعبي قال እግዚአብሔር አምላኬ ከፍርስ አይከለን እየ حجها እግዚአብሔር መልሱ ዝብለኒ ክፈልጽ ንስኻትኩም በዛለይቲ እዚ አድማ ኣብዝ ተቀመጡ አምላኽ ድማ በለይቲ ናበል ዓመጽዩ እዞም ሰባት እዚኦም ክጽውዑ ካመጽዮም እንተኾይኖም ተንሲኻ ምሳታቶም ኪት እታ ኣነ ዝብለካ ጥራይ ዳ ግበር በሎ በልዓም ከ ኣብጊሓ ተንስ ኣድጉ ጽዒኑ ድማ ምስቶም ሽማምንቲ ማኣብ ከደ ኣድጊ በልዓም ቁጥር 22 ንሱ ስለ ዝኸደ ድማ ኩራ አምላኽ ነደደ ንሱ አድግ ተወጥሑ ክልተ ገላው ከኣ ምስኡ ክኸዱ ከለው መልአክ እግዚአብሔር ከልክሎ ኣብ መገዲ ደው በለ እታ አድግ ድማ መልአክ እግዚአብሔር ሙሉሕ ሰይፍ ኣብ ኢዱ ሒዙ ኣብ መገዲ ደው ኢሉ ረአየት እታ አድግ ከኣ ካብ መገዲ ኣግሊሳ ናብ ግራት ኣቢላ ከደት በልዓም ድማ ነታ አድጊ ናብ መገዲ ክመልሳ ወቕዓ
ملاخ እግዚአብሔር ከዓ ኣብ መንጎ ኣታኽልቲ ወይኒ በዚ መንደቕ በቲ ድማ መንደቕ ኣብ ዘለዋ ኩዕቲ መገዲ ደው በለ እቲ ኣድጊ ከዓ መልኣኽ እግዚአብሔር ሪኣ ናብቲ መንደቕ ተጸግዐት ንእግሪ በልዓም ድማ ናብቲ መንደቕ ኣራጸመቶ ንሱ ከዓ መመሊሱ ወቕዓ እቲ መልኣኽ እግዚአብሔር ድማ ከም ብሓድሽ ንቕድሚት ሓሊፉ ንየማን ወይ ንጸጋም እተግልስ ኣብ ዘይብላ መንገዲ ኣብ ጸቢብ ቦታ ደው በለ እቲ ኣድጊ ከዓ መልኣኽ እግዚአብሔር ሪኣ ኣብ ትሕቲ በልዓም በጥበለት በልዓም ድማ ኮርዩ ተናደደ እቲ ኣድጊ ከዓ በበትሩ ወቕዓ ሽዑ እግዚአብሔር ኣፍ እቲ ኣድጊ ከፈተ ንሳ ድማ ንበልዓም እዚ 3 ሰዓት ዝወቕዓ ኻንኸ እንታይ ጌርካ ያበለቶ በልዓም ከዓ ነቲ ኣድጊ ስለ ዝላገጽ ክለይ ሴፍ ኣብ ኢደይ እንተዝህልወንስ ሕጂ እኳ መቐተልኩ ክበላ እቲ ኣድጊ ድማ ንበልዓም ኣነ ክሳዕ እዛ መዓልቲ እዚኣ ነዊሕ ዘበንካ እተወጣሕኻኒ ኣድጊኻ ደይኮንኩን ከምዚ ክገብረካ ዶ ልማድ ነይሩኒ ይበለቶ ንሱ ከዓ ኣይፋልክን በለ ሽዑ እግዚአብሔር ዓይንቲ በልዓም ከፈተ እሞ መልኣኽ እግዚአብሔር ኣብ መገዲ ደው ኢሉ ሙሉሕ ሴፍ ከዓ ኣብ ኢዱ ራእየ ፍግም ኢሉ ድማ ብገጹ ተደፍአ መልኣኽ እግዚአብሔር ከዓ ስለምንታይ ኢኻ ነዚ ኣድጊኻ 3 ሰዓት ዝወቕዓኻያ እዛ መገዲ እዚኣ ኣብ ቅድመይ ቅንዕቲ ኣይኮነትን እሞ እንሆ ክኽልክለካ ወጻኹ እቲ ኣድጊ ከዓ ሪኣትኒ 3 ሰዓት ካብ ቅድመይ ኣገለሰት ካብ ቅድመይ እንተዘይተግልስ ንኣ ብህይወት ሓዲገ ንኣኻ መቐተልኩኻ ነይረ በሎ በልዓም ድማ ነቲ መልኣኽ እግዚአብሔር ንምኽልካለይ ኣብ መገዲ ደው ከም ዝበልካ ኣይፈለጥኩን እሞ በደልኩ ሕጂ ከዓ ዘጉየካ እንተኾይኑስ እምለስ በሎ መልኣኽ እግዚአብሔር ድማ ንበልዓም ምስ እዞም ሰባት እዚኦም ኪድ ግናኸ እቲ ኣነ ዝብለካ ጥራይ ደኣ ተዛረብ በሎ በልዓም ከዓ ምስቶም ሽማምንቲ ባላቅ ከደ ቁጥሪ 36 ባላቅ ድማ በልዓም ከም ዝመጸ ምስ ሰምዐ ክቀባበሎ ናብታ ዶብ ኣርኖን ዘላ ከተማ ሞዓብ ኣብ ወሰን ዶብ ከደ ባላቅ ድማ ንበልዓም ንምጽዋዕኻ ኣጽኒዕዶ ኣይለኣኩልካን ስለምንታይ ደኣ ናባይ ዘይመጻኻ ኣጸቢቐኻ ኽብረካ ዶ ኣይክእልን እየ በሎ በልዓም ከዓ ንባላቅ ንሆ ናባኻ መጺእ ኣለኹ ሕጂ ገለ ነገር ክዛረብ ዶ እኽእል እየ እቲ ኣምላኽ ኣብ ኣፈይ ዘንበረለይ ቃል ንሱ እየ ዝዛረብ በሎ በልዓም ድማ ምስ ባላቅ ከደ ናብ ቀርያት ሕጾት ከዓ መጹ ባላቅ ድማ ኣብዑርን ኣባጊዕን ሓሪዱ ናብ በልዓምን ናብቶም ምስኡ ዘለዉ ሽማምንትን ሰደደ ኮነኻ ንጽባሐይቱ ባላቅ ንበልዓም ወሲዱ ናብ ባሞት በዓል ኣደየቦ ኣብኡ ኮይኑ ድማ ወሰን እቲ ህዝቢ ረአየ ኦሪት ዘኍልቍ ምዕራፍ 23 ቀዳማይ ትንቢት በልዓም ቁጽሪ 1 በልዓም ድማ ንባላቅ ኣብዚ 7 መስዊኢ ንደቐለይ እሞ 7 ዝራብዕን 7 ድዑልን ኣዳልወለይ በሎ ባላቅ ከዓ ከምቲ በልዓም ዝበሎ ገበረ ባላቅን በልዓምን ኣብ መመስዊኢ 1 ዝራብዕን 1 ድዑልን ሰውኡ በልዓም ድማ ንባላቅ ኣብ ጥቓ ዚም ዝሓርር መስዋእትኻ ዶ በል ኣነ ምናልባሽ እግዚአብሔር ክራኸበኒ እንተወፀ ክኸይድ እየ እቲ ንሱ ዘርእየኒ ነገር ከዓ ክነግረካ እየ በሎ ናብ ሓደ መላቕ በሪኽ ድማ ከደ ኣምላኽ ከዓ ንበልዓም ተጓነፎ ንሱ ድማ 7 መስዊኢ ኣዳለኹ ኣብ መመስዊኢ ከዓ ዝራብዕን ድዑልን ሰዋእኹ በሎ እግዚአብሔር ድማ ቃል ኣብ ኣፍ በልዓም ኣንበረ ናብ ባላቅ ተመሊስካ ከምዚ ኢልካ ተዛረቦ ከዓ በሎ ናብኡ ድማ ተመልሰ እነሆ ንሱ ምስ ኩሎም ሽማምንቲ ሞዓብ ኣብ ጥቓት ዝሓርር መስዋእቲ ደው ኢሉ ነበረ ቁጥሪ 7 ምስላኡ ኣልዒሉ ድማ በለ ባላቅ ካብ ኣራም ንጉስ ሞዓብ ካብ ኣኽራን ምብራቕ ኣምጻኒ መጺኻን ያዕቆብ ርገመለይ ንዓ ንእስራኤል ጸይፎ ኣምላኽ ንዘይረገሞ ከመይ ኢለ ክረግም እግዚአብሔር ንዘይጸየፎኸ ከመይ ጌረ ክጽይፍ ካብ ርእሲ ኣኻውሕ ደኣ እርእዮ ካብ ኩርባታት ከዓ ጥሙታ ኣለኹ ኖ ንበይኑ ዝቕመጥ ህዝቢ ምስ ህዝብታት ውን ኣይቁጸርን ነቲ ሓመድ ያዕቆብ መን ክቖጽሮ ይኽእል ወይ ንርብዒ እስራኤል መን ይጽብጽቦ ነፍሰይ ሞት ጻድቃን ትሙት መወዳእታይ ከዓ ከም ናቱ ይኹን ቁጥሪ 11 ባላቅ ድማ ንበልዓም እንታይ እዩ ዝገበርካኒ ንጸላእተይ ክትረግሞም ኣምጻኹኻ እነሆ ከዓ ፈጺምካ መረቕካዮም በሎ ንሱ ድማ እቲ እግዚአብሔር ኣብ ኣፈይ ዘንበሮ ተንጠንቂቐ ክዛረብ ዶ ኣይግባእንን ኢሉ መለሰ
ካልኣይ ትንቢት በልዓም ቁጥሪ 13 ባላቅ ድማ በጃኻ ኣብኣ ኮንካ ክትርእዮምሲ ናብ ካልእ ቦታ ምሳይኪድ ናይ ሓደ ወገን ወሰኖም ክትርኢ ኣለኻ እምበር ንብዘሎ ኣይትርእዮምን ኢኻ ዘለኻ ኣብኡ ኮንካ እናእታቶም ምርገመለ ይበሎ ናብ መረር ጾፊም ናብ ርእሲ ጲስጋ ድማ ወሰዶ 7 መስኡ ኢኻ ነደቐ ኣብ መስኡ ድማ ሓደ ዝራብዕን ሓደ ድዕሉን ሰውአ ንባላቕካ ኣብዚ ኣብ ጥቓ ዝሓርር መስዋዕትኻ ደውበል ኣነ ኣብኡ ክራኸቦ ክኸይድ እየ በሎ እግዚኣብሔር ድማ ንበልዓም ተራኸቦ ቃልካ ኣብ ኣፉ ኣንበረ ናብ ባላቕ ተመሊስካ ድማ ከምዚልካ ተዛረቦ በለ ናብኡ ከዓ መጸ እንሆ ድማ ኣብ ጥቓ ዝሓርር መስዋዕት ደው ኢሉ ሽማምንቲ መኣውን ምስኡ ነበሩ ባላቕ ድማ እግዚኣብሔር እንታይ ተዛሪቡካ በሎ ቁጥሪ 18 ሽዑ ምስላኡ ኣልዒሉ በለ ባላቕ ተንስእ ስማዕ ድማ ታወዲ ፂጶር ናባይ ጽንበል ኣምላኽ ክሕሱስ ሰብ ኣይኮነን ከይጣዓስካ ወዲ ሰብ ኣይኮነን ንሱ ዝበሎ ሳይገብረንዶ እትዛረቦ ሳይፍጽመንዶ እንሆ ክምርቕ ተኣዚዘ ንሱ ድማ ባሪኹ እዩ ኣነ ከዓ ክምልሶ ኣይከኣለንን ኣብ ያዕቆብ ክፍኣት ኣይጠመተን ኣብ እስራኤል ከዓ ሕሰማ ይርአየን እግዚኣብሔር ኣምላኹ ምስኡ እዩ እልልታ ንንጉስ ድማ ኣብ ማእከሉ ኣሎ ኣምላኽ ካብ ግብፅ ኣውጾም ሓይሊ ከም ናይ ርኢም ዝበለ ኣለዎ ኣብ ያዕቆብ ኣስማት ኣብ እስራኤል ከዓ ጥንቁልና የልቦን ብዛዕባ ያዕቆብን እስራኤልን ብግዚኡ ኣምላኽ ከመይ ዝበለ ግብሪ ገበረ ክበሃል እዩ እነሆ ህዝቢ ከም ዋዕሮ ይትንስእ ከም ኣንበሳ ይለዓል ዘረፎ ክሳዕ ዝበልዕ ደም እቶም ቁቱላት ከዓ ክሳዕ ዝሰቲ በጥ ኣይብልን ቁጥሪ 25 ሽዑብ ባላቕ ንበልዓም ምርጋም ኣይትርጎሞ ምምራቕ ከዓ ኣይትመርቆ በሎ በልዓም ግና ንባላቕ እግዚኣብሔር ዝብለኒ ኩሉ እየ ዝገብር ኢሉ ዶ ኣይተዛረብኩኻን ኢሉ መለሰሉ ሳልሳይ ትንቢት በልዓም ቁጥሪ 27 ባላቕ ድማ ንበልዓም ናብ ካልእ ቦታ ክወስደካ ምናልባሽ ኣምላኽ እንተሰመሮ ኣብኣ ኮንካ ክትረጉመለይ በጃኻ ንዓ በሎ ባላቕ ከዓ ንበልዓም ንበረኻ ኣቢሉ ናብ ዘርኢ ናብ ርእሲ ፂዖር ወሰዶ በልዓም ድማ ንባላቕ ኣብዚ 7 መስኡ ንደቐለይ 7 ዝራብዕን 7 ድዕሉን ከዓ ኣብዚ ኣዳልወሎ ይበሎ ባላቕ ድማ ከምቲ በልዓም ዝበሎ ገበረ ኣብ መመስኡ ከዓ ሓደ ዝራብዕን ሓደ ድዕሉን ሰውዐ ኦሪት ዘኍልቍ ምዕራፍ 24 ቁጽሪ 1 በልዓም ድማ ንእስራኤል ክምርቆ ኣብ ቅድሚ እግዚኣብሔር ጽቡቕ ከም ዝኾነ ምስ ረኣየ ገጹ ንበረኻ ኣቢሉ መለሰ እምበር ከምተን ቀዳሞት ግዜያት ብኣስማት ክቀባበል ኣይከደን በልዓም ከዓ ዓይኑ ኣልዓለ ንእስራኤል ድማ በብነገዶም ሰፊሮም ረኣዮም መንፈስ ኣምላኽ ድማ ናብ ልዕሊኡ መጸ ቁጽሪ 3 ምስላኡ ኣልዒሉ ከዓ ኣበለ በልዓም ወዲ ጲዖር ከምዚብል እቲ ክፉት ዓይንቲ ዘለዎ ሰብኣይ ድማ ከምዚብል እቲ ቃል ኣምላኽ ዝሰምዕ ናይቲ ኩሉ ዝኽእል ረኣይ ዝርኢ እቲ ዝወድቕ ዓይንቱ ከዓ ዝኽፈታሉ ከምዚብል ኣታ ያዕቆብ ድንኳናትካ ኣታ እስራኤል ድማ መሓደርካ ክንደይ ይጽብቕ ካብ ለሴታት ኣብ ገምገም ርባ ከም ዘሎ ኣታኽልቲ እግዚኣብሔር ከም ዝተኸልዑ ዕሬታት ኣብ ወሰን ማይ ከም ዘሎ ጽሕድታት ይዝርግሑ ካብ ዕትርኡ ማይ ይጅርበብ ዘርኡ ድማ ኣብ ብዙሕ ማያት ይኸውን ንጉሱ ካብ ኣጋክብ ይብል መንግሥቱኻ ክትለዓል እያ ኣምላኽ ካብ ግብፅ ኣውጾ ሓይል ከም ናይ ርኢም ዝበለ ኣለዎ ነቶም ዝጻረርዎ ህዝብታት ክበልዖም እዩ ዓጾምቶም ከዓ ክሰባብር እዩ እመንትጉን ክወግኦም እዩ ንሱ ከም ኣንበሳ በጥ ኢሉ ከም ዋዕሮ ድማ ደቂሱ ኣሎ መን የተንሶ ዝምርቐካ ምሩቕ ዝረግመካ ከዓ ርጉም ይኹን ቁጽሪ 10 ሽዑ ኩራብ ባላቕ ኣብ በልዓም ነደደ ኣዳውድ ድማ ኣጣቕዐ ባላቕ ከዓ ንበልዓም ኣነ ንጸላእተይ ክትረግሞም ጸዋዕኹኻ እኖ ከዓ ሕጂ 3 ሰዓት ኣጸቢቕካ መረቕካዮም ሕጂ ድማ ናብ ቦታኻ ህደም ኣነ ኣዚካ ኽብረካ ኢለ ነይረ እግዚኣብሔር ግና እንሆ ከይትኸብር ከልኣካ በሎ በልዓም ከዓ ንባላቕ በሎ ነቶም ናባይ ዘለድካዮም ሎኻትካ ባላቕ ቤቱ ብሩርን ወርቅን መሊኡ እንተዝህበኒ እኳ ቃል እግዚኣብሔር ኣፍሪሰት ጽቡቕ ኮነ ወይ ክፉእ ከም ልበይ ክገብር ኣይክእልን
እግዚአብሔር ዝበለን ንሱ የዝዛረብ ኢለ ደዋይ ተዛረብክዎምን ሕጂ ኸ እንሆ ናብ ህዝበይ እኸይድ ኣለኹ ንዓ እዚ ህዝቢ እዚ ድሕሮት መዓልታት ንህዝብኻ ዝገብሮ ክነግረካ ቁጥሪ 15 ምስላው አልዒሉ ድማ በልዓን ወዲ ቢዖር ከምዚ ይብል እቲ ክፉት ዒንቲ ዘሎ ሰብኣይ ከምዚ ይብል እቲ ቃል ኣምላኽ ዝሰምዕ ፍልጠት እትልዑል ድማ ዝፈልጥ ናይቲ ኩሉ ዝኽእል ረኣይ ዝርኢ እቲ ዝወድቕ ዒንቱ ከዓ ዝኽፈታሉ ከምዚ ይብል ርዮ ኣለኹ ሕጂ ደኣ ኣይኮነን እጥምት ኣለኹ ግና ኸቐረባ ኣይኮነን ካብ ያዕቆብ ኮኸብ ይወፅእ ካብ እስራኤል ከዓ በትሪ መንግስቲ ትትንስእ ንሳ ንመሳፍንቲ ሞዓብ ትወቕዖም ንኹሎም ደቀ ምዕገርገርቲ ትጭፍልቖም ኤዶም ርስቲ ክኸውን እዩ ሲዒር ናይ ጸላእቱ ድማ ርስቲ ክትከውን እያ እስራኤል ከዓ ሓይሊ ክገብር እዩ ካብ ያዕቆብ ገዛኢ ክወፅእ እዩ እቲ ትርፊ ከዓ ካብታ ከተማ ክውድኦ እዩ ቁጥሪ 20 ንኣማሌቅ ርእዩ ድማ ምስላው አልዒሉ በልዕ ኣማሌቅ ካብ ህዝብታት ቀዳማይ እዩ ዳሕራዩ ግና ንጥፍኣት እዩ ቁጥሪ 21 ናብ ቄናውያን ርእዩ ከዓ ምስላው አልዒሉ በልዕ እትነብሩሉ ጽኑዕ እዩ ቤትካ ከዓ ኣብ ከውሒ ተነቢሩ ኣሎ እዚ ኽነሱ ኣስር ክሳዕ ዝማርኸካ ቃይን ከዓኒ እዩ ቁጥሪ 23 ምስላው አልዒሉ ድማ በልዕ ወይለይ እግዚአብሔር ነዚ ምስ ዝገብርሲ መንኮን ብህይወት ይነብር ካብ ወሰን ከቲም መራኽብ ክመጻየን ንሳተን ኣስር ከጨንቓ ንዔበር እውን ከጨንቓየን ንስኻ ክጠፍእ እዩ በልዓም ድማ ተንስኡ ከደ ናብ ቦትኡ ከዓ ተመልሰ ባላቅ እውን መገዱ ከደ ምዕራፍ 25 መኣባውያን ንደቂ እስራኤል ከም ዘስሓተኦም ቁጽሪ 1 እስራኤል ድማ ኣብ ሸጢም ተቐመጠ እቲ ህዝቢ ከዓ ምስ ኣዋልድ ሞዓብ ክምንዝር ጀመረ ንሳተን ነቲ ህዝቢ ናብ መስዋዕቲ ኣማልኽተን ጸዋዓኦ እቲ ህዝቢ ከዓ በልዐ ንኣማልኽተን ድማ ሰገደ እስራኤል ከዓ ምስ በዓል ጲዖር ሓበረ ኩራ እግዚአብሔር ድማ ኣብ እስራኤል ነደደ እግዚአብሔር ድማ ንሙሴ እቲ ነዳዲ ኩራ እግዚአብሔር ካብ እስራኤል ምንት ክምለሲ ንኹሎም ሓለቑ ህዝቢ ወሲድካ ንእግዚአብሔር ኣብ ቅድሚ ፀሓይ ስቆሎም በሎ ሙሴ ድማ ንፈራዶ እስራኤል ነፍሲ ወከፍኩም ነቶም ምስ በዓል ጲዖር ዝሓበሩ ሰቡ ይቕተል በሎም ቁጽሪ 6 እነሆ ከዓ ካብ ደቂ እስራኤል ሓደ ሰብኣይ ኣብ ቅድሚ ሙሴን ኣብ ቅድሚ ኩሉ ኣኼባ ደቂ እስራኤልን ንሳቶም ኣብ ኣፍ ድንኳን ምርኻብ ደው ኢሎም ክበኺ ከለዉ ሓንቲ ሚዳናዊት ሰበይቲ ናብ ኣሕዋቱ ኣምፀ ፊንሃስ ወዲ ኣልዓዛር ወዲ ካህን ኣሮን ምስ ረኣዮ ካብ ማእከል እቲ ኣኼባ ተንስአ ኩናቱ እውን ኣብ ኢዱ ወሰደ ደድሕሪ እቲ እስራኤላዊ ሰብኣይ ናብታ ዝደቆሱላ ኣተወ ነቲ እስራኤላዊ ሰብኣይን ነታ ሰበይትን ከዓ ረቃቒቶኣ ንኽልቲኦም ወጎኦም እቲ መዓት ድማ ካብ ደቂ እስራኤል ዛረየ እቶም በቲ መዓት ዝሞቱ ከዓ 24,000 ኮኑ ቁጽሪ 10 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ፊንሃስ ወዲ ኣልዓዛር ወዲ ካህን ኣሮን ኣብ መንጎኦም ብምቕንዐይ ስለ ዝቐንዐ ንኹራይ ካብ ደቂ እስራኤል መለሶ እሞ ንደቂ እስራኤል ብቕንኣተይ ኣየጥፋእክዎምን ስለዚ በል እንሆ ንእኡ ናይ ሰላም ኪዳነይ እህቦ ኣለኹ ንኣምላኹ ቀኒኡ ንደቂ እስራኤል ከዓ ኣተዓሪቆ እዩ እሞ ስለዚ ንእኡ ብድሕሪኡ ድማ ንዘርኡ ኪዳን ክህነት ዘለዓለም ይኹን ቁጽሪ 14 ስም እቲ ተቐትለ እስራኤላዊ ሰብኣይ ምስታ ሚዳናዊት ሰበይቲ እተቐትለ ዘምሪ ወዲ ሳሉ ንሱ ካብ ደቂ ስምዖን ሽም ሓደ ማይ ቤት ኣቦ ነበረ ስም እታ እተቐትለት ሚዳናዊት ሰበይቲ ከዓ ኩዝቢ ጓል ጹር ንሱ ኣብ ሚድያን ናይ ሓደ ማይ ቤት ኣቦ ሓለቓ ህዝቢ ነበረ ቁጽሪ 16 እግዚአብሔር ድማ ንሙሴ ከምዚ ኢሉ ተዛረቦ በቲ ብናይ ጲዖር ነገር ዝጠበሩኹም ምጥባሮም ድማ ብነገር ኩዝቢ ሓብቶም ጓል ሹም ሚድያን በታ ብዛዕባ ጲዖር መዓዝ ወረደላ መዓልቲ እተቐትለት ኣጨኒቖምኹም ነይሮም እዮም እሞ ንሚድያናውያን ኣጨንቕዎምን ውቕዕዎምን
ኦሪት ዘኍልቍ ምዕራፍ 26 ህዝቢ እስራኤል ካልኣይ ግዜ ከም ዝተፈቕዱ ቁጽሪ 1 ኮነ ድማ ድሕሪ ዛመዓት እዚኣ እግዚአብሔር ንሙሴን ንኣልዓዛር ወዲ ካህን ኣሮንን ንብዘሎ ኣኼባ ደቂ እስራኤል ካብ ወዲ 20 ዓመት ንላዕሊ ኣብ እስራኤልና ውግእ ክወፅእ ዝኽእል ዝበለ ብብማይ ቤት ኣቦታቶም ቁጸሩ ኢሉ ተዛረቦም። ሙሴን ካህን ኣልዓዛርን ከዓ ኣብ ጎላጉል ሞዓብ ኣብ ዮርዳኖስ ናይ ያሪኮ ከምዚ ኢሎም ተዛረብዎም። ከምቲ እግዚአብሔር ንሙሴን ነቶም ካብ ምድሪ ግብፂ ዝወፁ ደቂ እስራኤልን ዝኣዘዞም ነቶም ካብ ወዲ 20 ዓመት ንላዕሊ ዘለዉ ቆጸሮም። ቁጽሪ 5 ሮቤል በኹር እስራኤል እዩ። ደቂ ሮቤል ካብ ሓኖክ ዓሌት ሓነካውያን፣ ካብ ፋሉ ዓሌት ፋላውያን፣ ካብ ሒስሮን ዓሌት ሒስራውያንን፣ ካብ ካርሚ ዓሌት ካርማውያን። ዓሌታት ሮቤላውያን እዚኣቶም እዮም። ቁጽራቶም ድማ 43730 ኮኑ። ደቂ ፋሉ ከዓ ኤልያብ፣ ደቂ ኤልያብ ድማ ኑመኤልን ዳታንን አቢራምን እቲ ምስ ኣኼባ ቁራሕ ኮይኖም ንእግዚአብሔር ክተዘንስእዎ ከለዉ ኣብ ልዕሊ ሙሴን ኣብ ልዕሊ ኣሮንን ዝተንስኡ ኣብቲ ኣኼባ ስሙያ ዝነበሩ ዳታንን አቢራምን እዚኣቶም እዮም። ነዚኣቶም በታ ነቶም 250 ሰብ ሓዊ ዝበልዓላ እቲ ህዝቢ ድማ ዝሞተላ ንሳቶም ከዓ ንምልክት ዝኾኑላ ግዜ ምድሪ ኣፋ ኸፊታ ምስ ቁራሕ ወሓጠቶም። ደቂ ቁራሕ ግና ኣይሞቱን። ቁጽሪ 12 ደቂ ስምዖን በብዓሌቶም ካብ ኑሙኤል ዓሌት ኑሙኤላውያን፣ ካብ ያሚን ዓሌት የመናውያን፣ ካብ ያኪን ዓሌት ያኪናውያን፣ ካብ ዝራሕ ዓሌት ዘራሓውያን፣ ካብ ሳውል ዓሌት ሳውላውያን። ዓሌታት ስምዖናውያን እዚኣቶም እዮም 22200። ቁጽሪ 15 ደቂ ጋድ በብዓሌቶም ካብ ጾፎን ዓሌት ጾፎናውያን፣ ካብ ሓጊ ዓሌት ሓጋውያን፣ ካብ ሹኒ ዓሌት ሽናውያን፣ ካብ ኦዝኒ ዓሌት ኦዝናውያን፣ ካብ ኤሪ ዓሌት ኤራውያን፣ ካብ አሮድ ዓሌት አሮዳውያን፣ ካብ ኤርኤል ዓሌት አርኤላውያን። ዓሌት ደቂ ጋድ ከምቲ ተቖጽሩ እዚኣቶም እዮም 40500። ቁጽሪ 19 ደቂ ይሁዳ ኤርን ኦናንን ድማ ኣብ ምድሪ ከነዓን ሞቱ። ደቂ ይሁዳ ከዓ በብዓሌቶም እዚኣቶም እዮም። ካብ ሽላ ዓሌት ሻላውያን፣ ካብ ፋሬስ ዓሌት ፋሪሳውያን፣ ካብ ዘራሕ ዓሌት ዘራሓውያን። ደቂ ፋሬስ ድማ እዚኣቶም እዮም። ካብ ሕጽሮን ዓሌት ሕጽረናውያን፣ ካብ ሓሙል ዓሌት ሓሙላውያን። ዓሌታት ይሁዳ ከምቲ ተቖጽሩ እዚኣቶም እዮም 76500። ቁጽሪ 23 ደቂ ይሳኮር በብዓሌቶም ካብ ቶላ ዓሌት ቶላውያን፣ ካብ ፋዋ ዓሌት ፋዋውያን፣ ካብ ያሽብ ዓሌት ያሽባውያን፣ ካብ ሽምሮን ዓሌት ሽምሮናውያን። ዓሌታት ይሳኮር ከምቲ ተቖጽርዎ እዚኣቶም እዮም 64300። ቁጽሪ 26 ደቂ ዛብሎንን በብዓሌቶም ካብ ሰረድ ዓሌት ሰረዳውያን፣ ካብ ኤሎን ዓሌት ኤሎናውያን፣ ካብ ያሕልኤል ዓሌት ያሕልኤላውያን። ዓሌታት ዛብሎናውያን ከምቲ ተቖጽርዎ እዚኣቶም እዮም 60500። ቁጽሪ 28 ደቂ ዮሴፍ በብዓሌቶም ምናሴን ኤፍሬምን። ደቂ ምናሴ ካብ ማኪር ዓሌት ማኪራውያን፣ ማኪር ድማ ንጊልዓድ ወለደ። ካብ ጊልዓድ ዓሌት ጊልዓዳውያን። ደቂ ጊልዓድ እዚኣቶም እዮም። ካብ ዔዘር ዓሌት ዔዝራውያን፣ ካብ ሔልቅ ዓሌት ሔልቃውያን፣ ካብ ኣስሪኤል ከዓ ዓሌት ኣስራኤላውያን፣ ካብ ሴኬም ድማ ዓሌት ሴኬማውያን፣ ካብ ሽምዳ ከዓ ዓሌት ሽምዳውያን፣ ካብ ሔፈር ድማ ዓሌት ሔፍራውያን። ጽልፎሓድ ወዲ ሔፈር ከዓ ኣዋልድ እምበር ኣወዳት ኣይነበርዎን። ስምእተን ኣዋልድ ጽልፎሓድ ድማ ማሕላ፣ ኑዓ፣ ሓግላ፣ ሚልካ፣ ትሪጳ እዩ። ዓሌታት ምናሴ እዚኣቶም እዮም። ቁጽራቶም ከዓ 52700 ኮኑ። ቁጽሪ 35 ደቂ ኤፍሬም በብዓሌቶም እዚኣቶም እዮም። ካብ ሽቱላ ዓሌት ሽቱላውያን፣ ካብ ቤከር ዓሌት በክራውያን፣ ካብ ተሓን ዓሌት ተሓናውያን። ካብ ደቂ ሽቱላ ከዓ ካብ ዔራን ዓሌት ዔራናውያን። ዓሌታት ደቂ ኤፍሬም ከምቲ ተቖጽርዎ እዚኣቶም እዮም 32500። ደቂ ዮሴፍ በብዓሌቶም እዚኣቶም እዮም። ቁጽሪ 38 ደቂ ቢንያም በብዓሌቶም ካብ ቤልዕ ዓሌት ባዔላውያን፣ ካብ ኤሽቤል ዓሌት ኤሽቤላውያን፣ ካብ ኣሒራም ዓሌት ኣሒራማውያን፣ ካብ ሽፋፋም ዓሌት ሽፋፋማውያን፣ ካብ ሑፉም ዓሌት ሑፉማውያን። ደቂ ቤልዕ ዕርደን ነዓማንን ነበሩ። ካብ ኣርድ ዓሌት ዕርዳውያንን፣ ካብ ነዓማን ዓሌት ነዓማናውያን። ደቂ ቢንያም በብዓሌቶም እዚኣቶም እዮም። ቁጽራቶም ከዓ 45600 ኮኑ። ቁጽሪ 42
دكدان ببعالتهم زياتهم إيوم كاب شحام عالت شحاماويان عالتات دان ببعالتهم زياتهم إيوم كلهم عالتات شحاماويان كم تتقصروا 64 شحن 400 كونوا قطري 4 دك أسير ببعالتهم كاب يمنا عالت يمناويان كاب يشوي عالت يشوياويان كاب بريعة عالت بريعاويان كاب دك بريعة كاب حبر عالت حبراويان كاب مالكيل عالت مالكيلاويان سمقال أسير سارا نبره عالتات دك أسير كم تقصروا زياتهم إيوم 53 شحن 400 قطر 4 شمونتن دك نفتالين ببعالتهم كاب يحصل عالت يحصلاويان كاب غوني عالت غوناويان كاب ياصر عالت ياصراويان كاب شلم عالت شلماويان عالتات نفتالين ببعالتهم زياتهم إيوم قصراتهم كأربعة 5 شحن 400 كونوا قطري 50 حدن اتم كاب دك إسرائيل تقصروا 600 حدن شحن 730 كونوا قطري 50 كلتن እግዚአብሔር ድማኑ ምሴ ከምዚ ለተዛረቦ እታ ምድር ነዚአቶም በቁጽሪ ስሞም ርስቲ ኮይና ትመቃል ነቶም ብዙሓት ርስቲ አቅፋሐሎም ነቶም ሒደት ከ ርስቲ አንእሰሎም ነፍስ ወከፍ ከም ቁጽር ርስቱ ይወሃብ እታ ምድር ገና ብዕጭ ውድቕ ትመቃል ከከም ስም ነገድ አቦታቶም ይረስተዩ እቲ ርስቶም ኣብ መንጎቶም ብዙሓትን እቶም ሒደትን ከምታ ዕጭ ዝሃበቶ ይመቃል ቁጥሪ 57 እቶም በበዓለቶም እተቆጽሮ ለዋውያን ድማ እዚአቶም እዮም ካብ ገርሽን ዓለት ገርሽናውያን ካብ ቀሃት ዓለት ቀሃታውያን ካብ መራሪ ዓለት መራራውያን ዓለታት ለዊ እዚአቶም እዮም ዓለት ሊባናውያን ዓለት ሒብሮናውያን ዓለት መሐላውያን ዓለት ሙሻውያን ዓለት ቃራሓውያን ቀሃት ካና አምራም ወለደ ስም ሰበይተ አምራም ድማ ዮኬቤድ ነበረ ንሳ ንለዊ ኣብ ግብጽ ተወልደትሉ ጓል ለዊ እያ نسخ أن أمرام أرون موسين مريم حبتمن ولدتلو نارون دما نادابن أبيهون الأزارن إتامارن تولدلو نادابن أبيهون كأجر شحوي ناب مجزي أبير مسعربو موتو أتون قصراتهم تبعتيو زبلو كودي ورحين على إسران سلستن شحقونو ساتم أما أكل دك إسرائيل رستي أيتو هوا من سلزي مسدك إسرائيل أيتو قصرون قصرسوسان سلستن موسين كهان الأزارن أب يردانوس ناي ياركو أب غلاغول ما أب زغصروم دك إسرائيل زياتهم إيوم كابتم موسين كهان أرونن أب برخا سينا زغصروم قصرات دك إسرائيل جنا حدو قا أما أكل زياتهم أي نبرن እግዚአብሔር ብዛዕቦም ርግጽ ኣብ በረኻ ክሞቱ እዮም ኢሉ ነበር እሞ ከባታቶም በጀካ ካሌ ወዲ ያፍኔን ኢያሱ ወዲ ነዌን ሓደ እኳ ኣይተረፈን ኦሪት ዘኍልቍ ምዕራፍ 27 ኣዋልድ ጽልፎሓድ ቁጽሪ 1 ኣዋልድ ጽልፎሓድ ወዲ ኢሔፈር ወዲ ጊልዓድ ወዲ ማኪር ወዲ መናሴ ካብ ዓሌታት መናሴ ወዲ ዮሴፍ ካቐረባ ስምእተን ኣዋልዱ ድማ እዚ ነበረ ማሕላ ኖዓ ሓግላ ሚልካ ትሪጳ ኣብ ቅድሚ ሙሴን ኣብ ቅድሚ ካህን አልዓዛርን ኣብ ቅድሚ ሽማምንትን ኩላ ኣኼባን ኣብ ኣፍ ድንኳን ምርኻብ ደው ኢለን ኣቦና ኣብ በረኻ ሞተ ንሱኻ ብሓጢኣቱ ሞተ እምበር ኣብ ማእከል እቶም በቲ ኣኼባ ቁራሕ ናብ ልዕሊ እግዚኣብሔር እተኣከቦ ኣይነበረን ኣወዳት ድማ ኣይነበሩውን ወዲ ስለ ዘይነበሮስ ስለምንታይ ስም ኣቦና ካብ ማእከል ዓሌቱ ዝጠፍእ ኣብ ማእከል ሓውቦታትና ርስቲ ሃበና በላ ሙሴ ድማ እቲ ነገረን ናብ ቅድሚ እግዚአብሔር ኣቕረበ እግዚአብሔር ካ ንሙሴ ከምዚ ተዛረቦ ኣዋልድ ጽልፎሓድ ተዛረቦ ሓቂ ኣብ ማእከል ሓውቦታተን ርስቲ ሃበን እቲ ርስቲ ኣቦአን ናባታተን ኣሕልፎ ደቂ እስራኤል ድማ ከምዚ ኢልካ ተዛረቦም ሰብ ወዲ ከይሓደገ እንተሞተ እቲ ርስቱ ናብ ጓሉ ኣሕልፍዎ ጓል እንተዘይብሉ ኸኣ እቲ ርስቱ ንሕዋቱ ሃብዎ ኣሕዋት እንተዘይብሉ ኸኣ እቲ ርስቱ ንሓውቦታቱ ሃብዎ ኣቦ ኣሕዋት እንተዘይብሉ ድማ
እትርስትካብ ዓለቱን ዝቀርቦ ዘመዱ ሃቦ ንሱ ይውረሶ እዚ ከዓ ከምቲ እግዚአብሔር ንሙሴ ዝኣዘዞ ለቅ እስራኤል ሕጊ ፍርዲ ይኹን ኢያሱ ንሙሴ ከም ዝተኮ ቁጥር 12 እግዚአብሔር ድማ ንሙሴ በሎ ናብዚ ከረን ዓባሪም ደይብ ታን ለቅ እስራኤል ዝሃብክዎም ምድሪ ከኣርአያ ምስሪ ኢኻያ ድማ ተኣኺባ ኣብ በረኻት ፂን ክቋየቁኒ ከሎ ኣብ ማይ ኣብ ቅድሚ ዒንቶም ከይተቅዱስን ንቃለይ ስለ ዝዓለኹም ከምቲ ኣሮን ሓውኻ እተኣከበ ንስኻውን ከምኡ ናብ ህዝብኻ ክትእከብ ኢኻ እዚ ኣብ ቃዴስ ኣብ በረኻት ፂን ዝነበረ ማይ መሪባ እዩ ቁጥር 15 ሙሴ ከዓ ንእግዚአብሔር ከምዚ ኢሉ ተዛረቦ ተኣኺባ እግዚአብሔር ጓሳ ከምዘይብለና ባጊዕ ከይከውንሲ ኣብ ቅድሚኦም ዝወፅን ኣብ ቅድሚኦም ዝኣቱን ዘውፆምን ዘእትዎምን እግዚአብሔር ኣምላኽ መናፍስቲ ኩሉ ስጋ ኣብ ልዕሊ እዚ ኣኺባ እዚ ዝኸውን ሰብኣይ ይመድብ እግዚአብሔር ከዓ ንሙሴ በሎ ኢያሱ ወዲ ነዌ መንፈስ ዘለዎ ሰብኣይ ናባኻ ውሰድ ኢድካ ድማ ኣብ ልዕሊኡ ኣንብር ኣብ ቅድሚ ካህን ኣልዓዛርን ኣብ ቅድሚ ኩሉ ኣኺባን ከዓ ደው ኣብሎ ኣብ ቅድሚኦም ድማ ኣዝዞ ኩሉ ኣኺባ ደቂ እስራኤል ምእንቲ ክእዘዞ ከዓ ካብ ግርማኻ ኣብ ልዕሊኡ ኣንብር ኣብ ቅድሚ ካህን ኣልዓዛር ድማ ደው ይበል ንሱ ከዓ ብፍርዲ ኡሪም ኣብ ቅድሚ እግዚአብሔር ይሕተተሉ ንሱን ኩሎም ደቂ እስራኤልን ኩሉ እቲ ኣኺባን ከዓ ምሱ ብቃሉ ይውፁ ብቃሉ ድማ ይእተው ቁጥር 22 ሙሴ ድማ ከምቲ እግዚአብሔር ዝኣዘዞ ገበረ ንኢያሱ ወሲዱ ኣብ ቅድሚ ካህን ኣልዓዛርን ኣብ ቅድሚ ኩሉ ኣኺባን ደው ኣብሎ ንሱ ከዓ ኣእዳው ኣብ ልዕሊኡ ኣንበረ ከምቲ እግዚአብሔር ብሙሴ ተዛረቦ ድማ ኣዘዞ ዘንዶን አሸንፏል ስሙን በክብር ጽፏል ኦሪት ዘኍልቍ ምዕራፍ 28 መዓልታዊ መስዋዕቲ ቁጥሪ 1 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንደቂ እስራኤል መስዋዕተይ እቲ ብልዐይ ነቲ ጥዑም ጨና ዝኾነኒ ናይ ሓዊ መስዋዕተይ በቲ ምድብ ግዚኡ ከተቕርቡለይ ሓልው ኢልካ ኣዝዞም በሎም ድማ እቲ ንእግዚአብሔር ተቕርቦ መስዋዕቲ ሓዊ እዚ እዩ ነቲ ናይ ወርትክ ዝሓርር መስዋዕቲ ንመዓልቲ ጎደሎ ዘይብሎም 2 ገንሸል ዓመት ነቲ ሓደ ገንሸል ብጊሓት ሰዋዕዮ ነቲ ካልኣይ ገንሸል እውን ብምሸታ ሰዋዕዮ ንመስዋዕቲ ብልዒ ከዓ ብርብዒ ሂን ጉዱእ ዘይቲ እተቆምጥዐ 10 ኣፍ ኤፍ ድኹም ሓርጭ እዚ እቲ ኣብ ከረን ሲና እተቐረበ ናይ ወርትክ ዝሓርር መስዋዕቲ ንእግዚአብሔር ንጥዑም ጨና መስዋዕቲ ሓዊ እዩ ንመስዋዕቲ መስተ ከዓ ምስቲ ሓደ ገንሸል ርብዒ ሂን ይኹን እቲ መስዋዕቲ መስተ ካብ ብርቱዕ መስተ ንእግዚአብሔር ኣብ ቅዱስ ቦታ ይክዖ ነቲ ካልኣይ ገንሸል ምሸት ሰዋዕዮ ከምቲ ናይ በጊሓት ምስ መስዋዕቲ ብልዕን ምስ መስዋዕቲ መስተን ጌርካ ንእግዚአብሔር ንጥዑም ጨና ንመስዋዕቲ ሓዊ ሰዋዕዮ መስዋዕቲ ሰንበት ቁጥር 9 በመዓልቲ ሰንበት ድማ 2 ገንሸል ዓመት ጎደሎ ዘይብሎም ንመስዋዕቲ ብልዒ ከዓ 2 ኣፍ ኤፍ ብዘይቲ እተቆምጥዐ ድኹም ሓርጭ ምስኡ ከዓ ናይ መስተ መስዋዕቱ እዚ በጀካ እቲ ናይ ወርትክ ዝሓርር መስዋዕቲን ናይ መስተ መስዋዕቱን ናይ ሰንበት ዝሓርር መስዋዕቲ እዩ ወርሓዊ መስዋዕቲ ቁጥሪ 11 ኣብ መጀመርታ ኣዋርሕኩም ድማ 2 ዝራብዕ ሓደ ድዑል 7 ገንሸል ዓመት ጎደሎ ዘይብሎም ንእግዚአብሔር ዝሓርር መስዋዕቲ ከተቕርቡ ኢኹም መስዋዕቲ ብልዒ ድማ ንሓደ ዝራብዕ 3 ኣፍ ኤፍ ብዘይቲ እተቆምጥዐ ድኹም ሓርጭ ነቲ ድዑል መስዋዕቲ ብልዒ ከዓ 2 ኣፍ ብዘይቲ እተቆምጥዐ ድኹም ሓርጭ ንሓደ ገንሸል መስዋዕቲ ብልዒ ድማ 1 ኣፍ ብዘይቲ እተቆምጥዐ ድኹም ሓርጭ ንጥዑም ጨና ዝሓርር መስዋዕቲ ሓዊ ንእግዚአብሔር ናይ መስተ መስዋዕቶም ድማ ንዝራብዕ ፈረቓ ሂን ወይኒ ንድዑል ከዓ 3 ኣፍ ሂን ንገንሸል ከዓ ርብዒ ሂን እዚ ኣብ ናይ ዓመት ኣዋርሕ በብወርሒ ዝሓርር መስዋዕቲ እዩ ንመስዋዕቲ ሓጢአት ድማ ሓደ ዲቤላ ንእግዚአብሔር የቕርብ እዚ ኣብ ልዕሊ እቲ ናይ ወርትክ ዝሓርር መስዋዕትን ናይ መስተ መስዋዕቱን ይሰዋዕ ፋሲካ ቁጥሪ 16
بتقدمي تورحي كابتا ورحي خا مبل 14 معلتي خا فاسيغا እግዚአብሔርዩ ኣብታ ወርሕቲ መበል 15 መዓልቲ ድማ በዓል እዩ 7 መዓልቲ ቅጫ ይበላዕ በተቀዳመይቲ መዓልቲ ቅዱስ ኣኼባ ይኹነልኩም ገለዕዩ ኣገልግሎት ኣይትዕዩ ግናኸ መስዋዕት ሓዊ ዝሓርር መስዋዕት ንእግዚአብሔር ክልተ ዝራብዕ ሓደ ድዑል 7 ገንሸል ዓመት ኣቅርቡ ጎደሎ ዘይብሎም ይኹንልኩም ናይ ብልዒ መስዋዕቶም ካ ብዘይት ተቆምጥ ዕድኹም ሓርጭ ንዝራብዕ 3 10 ኣፍ ንድዑል 2 10 ኣፍ ሰው ነቶም 7 ገንሸል ነንሓደ ገንሸል 10 ኣፍ ሰው ንምትዕራቅኩም ድማ ሓደ ዲቤላ ንመስዋዕት ሓጢያት በጀካ እትናይ ቢግሓ ዝሓርር መስዋዕቲ እትናይ ወርትግ ዝሓርር መስዋዕቲ እዚ ሰው ኣብ ጽጽባሕ 7 መዓልቲ ከምኡ ግበሩ ብልዒ መስዋዕት ሓዊ ንእግዚአብሔር ንጥዑም ጨናዩ እዚ ምስቲ ናይ ወርትግ ዝሓርር መስዋዕትን ናይ መስተ መስዋዕቱን ይሰዋዕ በታሳብዒት መዓልቲ ኻ ቅዱስ ኣኼባ ይኹነልኩም ገለዕዮ ኣገልግሎት ኣይትዕየዩ በዓል ሰሙናት ቁጥሪ 26 በተቀዳመይ ትፍሬኹም ንእግዚአብሔር ሓድሽ መስዋዕት ብልዒ እተቅርቡላ መዓልቲ በቲ ናይ ሰሙን በዓላትኩም ቅዱስ ኣኼባ ይኹነልኩም ገለዕዮ ኣገልግሎት ኣይትዕየዩ ግናኸ ንዝሓርር መስዋዕቲ ንእግዚአብሔር ንጥዑም ጨና 2 ዝራብዕ ሓደ ድዑል 7 ገንሸል ዓመት ኣቅርቡ ናይ ብልዒ መስዋዕቶም ድማ ብዘይቲ እተቆምጥዐ ድኹም ሓርጭ ኣነና ዝራብዕ 3 10 ኣፍ እቲ ድዑል ከዓ 2 10 ኣፍ ነቶም 7 ገንሸል ከዓ ነንሓደ ገንሸል 10 ኣፍ ንምትዕራቅኩም ድማ ሓደ ዲቤላ ሰው ብጀካ እቲ ናይ ወርትግ ዝሓርር መስዋዕቲ ምስ ናይ ብልዒ መስዋዕቱን ምስ ናይ መስተ መስዋዕቶምን እዚ ሰው ጎደሎ ዘይብሎም ከዓ ይኹነልኩም ኦሪት ዘኍልቍ ምዕራፍ 29 በዓል መለኸት ቁጥሪ 1 ብሳብዒት ወርሒ ካብታ ወርሒ ከዓ በታ ቀዳመይቲ መዓልቲ ቅዱስ ኣኼባ ይኹነልኩም ገለዕዮ ኣገልግሎት ኣይትዕየዩ ንሳ መዓልቲ ቃና መለኸት ትኹነልኩም ሽዑ ንእግዚአብሔር ንጥዑም ጨና ዝሓርር መስዋዕቲ ሓደ ዝራብዕ ሓደ ድዑል ጎደሎ ዘይብሎም 7 ገንሸል ዓመት ናይ ብልዒ መስዋዕቶም ከዓ ብዘይቲ ተቆምጥዐ ድኹም ሓርጭ ነቲ ዝራብዕ 3 10 ኣፍ ነቲ ድዑል ድማ 2 10 ኣፍ ነቶም 7 ገንሸል ከዓ ነንገንሸል 1 10 ኣፍ ንመስዋዕት ሓጢያት ከዓ ንምትዕራቅኩም ሓደ ዲቤላ እዚ በጀካ እቲ ናይ መጀመርታ ወርሒ ዝሓርር መስዋዕትን ምስ ናይ ብልዒ መስዋዕቱን እቲ ናይ ወርትግ ዝሓርር መስዋዕትን ናይ ብልዒ መስዋዕቱን ናይ መስተ መስዋዕቶምን እዚ ንእግዚአብሔር ንጥዑም ጨና መስዋዕት ሓዊ እዩ ሕድገት ሓጢያት ዝረኽቡላ መዓልቲ ቁጥሪ 7 ካብዛ ሳብዒት ወርሒ እዚኣ ኣብ 10 መዓልቲ ከዓ ቅዱስ ኣኼባ ይኹነልኩም ነፍስኹም ከዓ ኣዋርዱ ገለዕዮ ኣይትዕየዩ ንእግዚአብሔር ንጥዑም ጨና ዝሓርር መስዋዕቲ ሓደ ዝራብዕ ሓደ ድዑል 7 ገንሸል ዓመት ኣቅርቡ ጎደሎ ዘይብሎም ከዓ ይኹነልኩም ናይ ብልዒ መስዋዕቶም ድማ ብዘይቲ እተቆምጥዐ ድኹም ሓርጭ ነቲ ዝራብዕ 3 10 ኣፍ ነቲ ድዑል ከዓ 2 10 ኣፍ ነቶም 7 ገንሸል ነንገንሸል 10 ኣፍ ንመስዋዕት ሓጢያት ሓደ ዲቤላ እዚ በጀካትን መተዓረቕ ዝኸውን መስዋዕት ሓጢያትን ናይ ወርትግ ዝሓርር መስዋዕትን ምስ ናይ ብልዒ መስዋዕቱን ናይ መስተ መስዋዕቶምን ኣቅርቡ በዓል ዳስ ቁጥሪ 12 ኣብታ ሳብዒት ወርሒ ኣብ መበል 15 መዓልቲ ቅዱስ ኣኼባ ይኹነልኩም ገለዕዮ ኣገልግሎት ኣይትዕየዩ 7 መዓልቲ ንእግዚአብሔር በዓል ኣብዕሉ ንእግዚአብሔር ንጥዑም ጨና ዝሓርር መስዋዕቲ መስዋዕት ሓዊ ኣቅርቡ 13 ዝራብዕ 2 ድዑል 14 ገንሸል ዓመት ኣቅርቡ ጎደሎ ዘይብሎም ከዓ ይኹኑ ናይ ብልዒ መስዋዕቶም ከዓ ብዘይቲ እተቆምጥዐ ድኹም ሓርጭ ነቶም 13 ዝራብዕ ነንሓደ ዝራብዕ 3 10 ኣፍ ነቶም 2 ድዑል ድማ ነንሓደ ድዑል 2 10 ኣፍ ነቶም 14 ገንሸል ከዓ ነንሓደ ገንሸል 10 ኣፍ ንመስዋዕት ሓጢያት ድማ ሓደ ዲቤላ እዚ በጀካ እቲ ናይ ወርትግ ዝሓርር መስዋዕቱ ምስ ናይ ብልዒ መስዋዕቱን ናይ መስተ መስዋዕቱን ጌርኩም ኣቅርቡ ቁጥሪ 17 ኣብታ ካልአይቲ መዓልቲ ድማ
عسرتو كلتا زرابع كلتا دعول قدولو زيبولهم عسرتو 4 غنشل عمت أقرب مستناي بالعي مسوعتومن ناي مست مسوعتومن نتوم زرابعاتن دعاولن غنشلن كم تقصرم كم تأتسرعي نمسوعت حتى كأحد ديبلا زي بجكا اتناي ورتك زحر المسوعتي مس ناي بالعي مسوعتون ناي مست مسوعتومن أقرب قصر عسرة بتاسل سيت معلت دما 11 زرابع كلتا دعول قولوا زيبلهم 14 غنشل عمت دما اتناي بالعي مسوعتهم ناي مست مسوعتهم نتوم زرابعاتن دعاولن غنشلن كم تقصرهم كم تتسرعي نمسوعت حتى أتكا حد ديبلا زي بجكاتي ناي ورتك زحر المسوعتي مس ناي بالعي مسوعتون ناي مست مسوعتون قصر عسران سلستان بتاربعيت معلت دما 10 زرابع كلتا دعول قولوا زيبلهم 14 غنشل عمت دما تناي بالعي مسوعتهم ناي مست مسوعتهم نتوم زرابعاتن دعاولن غنشلن كم تقصرهم كم تتسرعي نمسوعت حتى أتكا حد ديبلا زي بجكاتي ناي ورتك زحر المسوعتي ناي بالعي مسوعتون ناي مست مسوعتون قطر عسران شدشتن بتحمسيت معلت دمان 9 زرابع كلتا دعول قولوا زيبولهم 14 غنشل عمت دما اتناي بالعي مسوعتومن ناي مست مسوعتومن نتوم زرابعاتن دعاولن غنشلن كم تقصرهم كم تتسرعي نمسوعت حتى أتكا حد ديبلا زي بجكاتناي ورتك زحر المسوعتي مسناي بالعي مسوعتون ناي مست مسوعتون قطر عسران 9 بتاسر سيت معلت دما 8 زرابع كلتا دعول قولوا زيبولهم 14 غنشل عمت دما اتناي بالعي مسوعتومن ناي مست مسوعتومن نتوم زرابعاتن دعاولن غنشلن كم تقصرهم كم تتسرعي نمسوعت حتى أتكا حد ديبلا زي بجكاتناي ورتك زحر المسوعتي ناي بالعي مسوعتون ناي مست مسوعتون قطر 32 بتاسابعيت معلت دما 7 زرابع كلتا دعول قولوا زيبولهم 14 غنشل عمت دما اتي ناي بالعي مسوعتومن ناي مست مسوعتومن نتوم زرابعاتن دعاولن غنشلن كم تقصرهم كم تتسرعي نمسوعت حتى أتكا حد ديبلا زي بجكاتناي ورتك زحر المسوعتي ناي بالعي مسوعتون ناي مست مسوعتون قطر 35 بتاسامنيت معلت كبر أخيبا يكون لكم كل عي أقلقلت أيتعيهو نجزي أبير تعم أنا زحر مسوعتي مسوعت حاوي أقربو حد الزرابع حد الدعول قولوا زيبولهم 7 غنشل عمت اتناي بالعي مسوعتومن ناي مست مسوعتومن نتزرابعن نتدعولن نغنشلن كم تقصرهم كم تتسرعي نمسوعت حتى أتكا حد ديبلا إذا بجكاتناي ورتك زحر المسوعتي ناي بالعي مسوعتون ناي مست مسوعتون إذا بجكات مبصعكم ناي فقاد مسوعتكم نزحر مسوعتكم كون ويناي بالعي مسوعتكم ويناي مست مسوعتكم ويناي مسكانا مسوعتكم بتم عبيت بعلات نجزي أبير كتقربيكم أريد زهول معرف 30 بزعبا مبصعة قصر حده كم تجزي أبيهر نموسي زعززو كل دما موسى ندك إسرائيل نجرم موسى خان حلاقو نجدك إسرائيل تجزي أبيهر زعززو زي إلو تزاربهم سب نجزي أبيهر مبصعة أنت تمبصعة ويمحيلو قال نجار يترفن بمبال نفسه بمحلا أنت أسره قالوا أيفرس كم تكاب أفوز واتساب كله يجبر 4 سبيتي دما بجيزي نسنتا أبيت أبو أكلا نجزي أبير مبصعة أنت تمبصعت بقال ما أسر كا أنت تأسرت أبو أدما مبصعة أنتي نفسها زأسرت اللو ما أسرن أنت سمعي أمو أبو أب زعباز أنت بلا كل مبصعة يقوم أنت نفسها زأسرت اللو كل ما أسرق يقوم أبو أب تسمع على معلت أنت خلقنا كل مبصعة أنتي نفسها زأسرت اللو ما أسرن أيقوم أبو يزغل أمو زي أبير كا يقرأ قبل الله
تمابصع خلا ወይ بتهواخ كاب افا قال انت ملقا بو نفس اسيرا خلا اب سبعي انت اتوت اتسبعي خاص سمعوا بتاسم على معلت انت بلا اتمبصع يقوم اتنفسا زاسرت له مأسريا دما يقوم اتسبعي بتاسم على معلت انت خلاغنا نسونتي بمبصعان نتي بو نفسا زاسرت له بتهواخ كاب افا زملقا قالن كنت يغبرو እግዚአብሔር ካድ ገላዩ ናይ መበለት ወይ ናይ ፍትሕት ሰበይት መብጻግና ነፍሳ ዘአሰረትሉ ኩሉ ይቆመላ ቁጥር 11 አቤት ሰብአያ خላ ድማ እንተ ተማበጻት ወይ ብናይ መሐላማ አሰሪ ነፍሳ እንተ አሰረት ሰብአያ ካሰምዕስ እንተ በለ እሞንተ ዘይከላ ኩሉ መብጻዓ ይቆም እቲ ነፍሳ ዘአሰረትሉ ኩሉ መእሰር ድማ ይቆም ሰብአያ በታሰም ዓላ ማዓል ተፈጽሙ ኮንተንት ተገበሮ ግና በዛዕባ መብጻዓ ወይ بزعبات تأثرت له كاب أفاق زوات كله أيقومن سبعي إيو كنتو زغبرو اغزيابير دما يقرأي قبل اللايو نفسك كتتحت إلى التمابات عادتو كله ويناي محلا مأسري زبال السبعي أيقومه سبعي كنتو يقبرو سبعي كاب معالتي انت بلقنا نخلو مبتعان نخلو قبل علي أزولو مأسريان أقومه بتاز سمع الله معالتي السقيل إيومه أقومه مش سمعت أنيحو فتسيمو كنت انت قبرقنا نسو بدلا يتصور وطري 17 اتي بزعبا امونغو سبعين سبيتن امونغو ابون قوالن بقزين اسنتا ابيت ابو اخلا قزي ابيهر نموسي زعززو حقاقات ازئيو زندو ناشنفوار سموم بكبر صفار زندو ناشنفوار سموم بكبر أريد زهولك معرف 31 دك إسرائيل نميداناويان كم زتواقعوهم قصر حده እግዚአብሔር ድማ ንሙሴ ንደቅ እስራኤል ንሚዳናውያን ሕነፍ ደየሎም ድሕሪኡ ናብ ህዝቢ ክትእከብ ይኻይሉ ተዛረቦ ሙሴ ከዓ ነቲ ህዝቢ ከምዚሉ ተዛረቦ ካብኻትኩም ሰባት ንውጊ ይዳለው ኣብ ሚድያን ሕነ እግዚአብሔር ክፈድዩ ከዓ ንሚድያን ይኺዱ ካብ ኩሎም ነገዳት እስራኤል ከካብ ነገድ 1000 ሰብ ንውጊ ስደዱ ካብ ኣሽሓት እስራኤል ከካብ ነገድ 1000 ተዋሃቡ 12000 ንውጊ ተዳለው ሙሴ ድማ ነቶም ከካብ ነገድ 1000 ዝወጹ ናታቶምን ነቲ ምስ ኣቕሑ መቕደስን መልኸት ምልክትን ኣብ ኢዱ ዝነበሮ ፊንሃስ ወዲ ካህን አልዓዛርን ናብ ውግእ ሰደዶም ከምቲ እግዚአብሔር ንሙሴ ዝኣዘዞ ከዓ ምስ ሚድያን ተዋጉ ንኹሉ ተባዕታይ ድማ ቀተሉ ነገስታት ሚድያን ድማ ንኤዊን ራቂምን ጹርን ሑርን ረባዕን ነቶም 5 ነገስታት ሚድያን ምስቶም ቁትላቶም ቀተልዎም ንበልዓም ወዲ ቢዖር ድማ ብሴፍ ቀተልዎ ደቅ እስራኤል ከዓ ነንስት ሚድያንን ንቆልዕአንን ማረኹ ኩሉ ማሎም ኩሉ ጥሪቶምን ኩሉ ገንዘቦምን ዘመቱ ንኹሉ ዝነብሩለን ከተማታቶምን ንኹሉ ሰፈሮምን ከዓ ብሓዊ አንደዱ ኩሉ ሰለባን ኩሉ ሞርኮን ሰብ ኮነ ማል ኮነ ወሰዱ ነቶም ምሩኻትን ነቲ እተዘምተን ነቲ ሰለባን ድማ ናብ ሙሴን ናብ ካህን አልዓዛርን ናብ ኣኼባ ደቅ እስራኤልን ትሰፈር ኣብ ጎላጉል ማኣብ ናብ ናይ ዮርዳኖስ ኣብ መንጽር ያሪኮ ኣምጽዎ ቁጥር 13 ሙሴን ካህን አልዓዛርን ኩሎም ሽማምንቲ እቲ ኣኼባን ድማ ናብ ወጻኢ ሰፈር ከቀበልዎም ወጹ ሙሴ ከዓ በቶም ከውግእ ተመልሱ ሓላቁ ሰራዊት በቶም ሓላቁ 1000 ሓላቁ 100 ተናደደ ሙሴ ድማ በሎም ንኹለና ንስትዶ ብህይወት ሓደክምዎን እንሆ በቲ ናይ ጲዖር ነገር ብምኽሪ በልዓም ደቅ እስራኤል ንእግዚአብሔር ዘጥለሞኦም ንሳተን እየን ስለዚ ከዓ ኣብቲ ኣኼባ እግዚአብሔር መዓት ኮነ ሕጂ ድማ ካብ ቆልዑ ተባዕታይ ዘበለቁተሉ ምስ ተባዕታይ ብምድቃስ ሰብኣይ ዝፈለጣ ኩለና ንስቲ ከዓ ቀተልዎን ብምድቃስ ንተባዕታይ ዘይፈለጣ ኩለና ዋልድ ግና ናኻትኩም ክኾና ብህይወት ሕደግዎን ንስኻትኩም ከዓ ክሳዕ 7 መዓልቲ ኣብ ወጻኢ ሰፈር ስፈሩ ሰብ ዝቐተለ ዘበለን ተቐትለ ዝተንከየ ዘበለን ከዓ ንስኻትኩምን ምሩኻትኩምን ብሳልሰይቲ መዓልትን ብሳብዒቲ መዓልትን ርእስኹም አንጽሁ ኩሉ ክዳውንትን ኩሉ ኣቕሓ ቆርበትን ካብ ጸጉሪ ጤል እተገብረ ኩሉን ኩሉ ኣቕሓ እንጨይትን አንጽህዎ ቁጥር 21 ካህን አልዓዛር ድማ ነቶም ኣብ ውግእ ከይዶም ዝነበሩ ተዋጋእቲ ሰባት በሎም
እግዚአብሔር ንሙሴ ዝኣዘዞ ትእዛዝ ሕጊ እዚ እዩ ወርቅን ብሩርን ኣስራዚ ሓጺን ቆርቆሮን ዓረርን ሓዊ ዝኽእል ኩሉ ነገር ብሓዊ ኣሕልፍዎ ይነጽህ ድማ በቲ ዘንጽህ ማይ ከዓ ይንጻህ ሓዊ ንዘይክእል ኩሉ ድማ ብማይ ኣሕልፍዎ ኣብታ ሰብዒት መዓልቲ ከዓ ክዳውንትኹም ሕጸቡ ትነጽሁ ከዓ ድሕርቲ ናብ ሰፈር ተኣቱ ምርኮ ከም ዝተማቐሉ ቁጽሪ 25 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንስኻን ካህን አልዓዛርን ሓላቑ ማይ ቤት ኣቦታት ኣኼባን ኮንኩም ነቲ ምርኮ ሰብን ማሉን ቁጸርዎ እቲ ምርኮ ነቶም ኣብ ውግእ ዝኸዱ ተዋጋእትን ንብዘሎ እቲ ኣኼባን ፍርቂ ጌርኩም ምቐልዎም ካብቶም ናብ ውግእ ከይዶም ዝነበሩ ሰብ ውግእ ካብ ሰብን ካብ ኣሓን ካብ ኣእድጉን ካብ ኣባጊዕን ካብ 500 ሓንቲ ነፍሲ ንእግዚአብሔር ግብሪ ኣልዕል ካብቲ ፍርቆም ውሰዱ እሞ ንእግዚአብሔር ዝውዝወዝ መስዋዕቲ ክኸውን ንካህን አልዓዛር ሃቦ ካብቲ ፍርቂ ናይ ደቂ እስራኤል ከዓ ካብ ሰብ ካብ ኣሓ ካብ ኣእድጉን ካብ ኣባጊዕን ካብ ኩለን ከብቲ ካብ 50 ሓደ ውሰድ ነቶም ሓለዋ ማሕደር እግዚአብሔር ዝሕሉ ለዋውያን ሃቦም ቁጥር 31 ሙሴን ካህን አልዓዛርን ድማ ከምቲ እግዚአብሔር ንሙሴ ዝኣዘዞ ገበሩ እቲ ተዘምተ ካብቲ እቶም ሰብ ዝዘመትዎ ዝተረፈ ዝማት 675,000 በጊዕ 72,000 ላም 61,000 ኣድጊ ኩለን 32,000 ሰብ ከዓ ምስ ተባዕታይ ምድቃስ ዘይፈለጣ ነፍሳት ኣዋልድ እቲ ፍርቂ ግደ እቶም ናውግ ከይዶም ዝነበሩ ቁጽርትን ኣባጊዕ 337,500 ኮነ ካብ ኣባጊዕ ግብርን ንእግዚአብሔር 675 ኮነ ድማ 36,000 ካብኡ ግብሪ ንእግዚአብሔር 72 ኣእዱግ ከዓ 30,500 ካብኡ ግብሪ ንእግዚአብሔር 61 ነፍሲ ሰብ ድማ 16,000 ካብኡ ግብሪ ንእግዚአብሔር 32 ነፍሲ ሙሴ ድማ እቲ ግብሪ እቲ ናይ እግዚአብሔር ዝለዓል መስዋዕቲ ከምቲ እግዚአብሔር ንሙሴ ዝኣዘዞ ንካህን አልዓዛር ሃቦ እቲ ካብቶም ኣብ ውግእ ዝነበሩ ሙሴ ዝመቐሎ ፈረቓት ግደ ደቂ እስራኤል ከዓ እቲ ናይቲ ኣኼባ ፍርቂ ካብ ኣባጊዕ 337,500 ኣሓ 36,000 ኣእዱግ 30,500 ነፍሲ ሰብ ድማ 16,000 ኮነ ከምቲ እግዚአብሔር ንሙሴ ዝኣዘዞ ድማ ሙሴ ካብዚ ናይ ደቂ እስራኤል ፍርቂ ካብ ሰብን ካብ እንስሳን ካብ 50 ሓደ ወሲዱ ነቶም ሓለዋ ማሕደር እግዚአብሔር ዝሕሉ ዝነበሩ ለዋውያን ሃቦም ቁጥሪ 48 እቶም ኣብ ልዕሊ ኣሽሓት ሰራዊት እተሸሙ ሓላቑ ኣሽሓትን ሓላቑ ሚእታትን ድማ ናብ ሙሴ ቀረቡ ንሙሴ ከዓ ገላውኻ ቁጽርቶም ኣብ ትሕቴና ዘለዎ ዓቀይቲ ቁጸረና ሓደ ሰብ እኳ ኣይጎደለናን ነፍሲ ወከፍ ካባና ድማ ኣቕሓ ወርቂ ዝረኸበ ኣልቦ ኣምባር ቀለቤት ኩትሻ ድሪ ኣብ ቅድሚ እግዚአብሔር ምእንቲ ከተዓርቀና ንእግዚአብሔር መስዋዕቲ ኣቕረብና በልዎ ሙሴን ካህን አልዓዛርን ከዓ ነቲ በብዓይነቱ ተሰርሐ ኣቕሑ ወርቂ ካባታቶም ወሰድዎ እቲ ካብ ሓላቑ ኣሽሓትን ካብ ሓላቑ ሚእታትን ንእግዚአብሔር ዝለዓል መስዋዕቲ ዘቕረብዎ ኩሉ ወርቂ 16,750 ሲቃል ኮነ እቶም ሰብ ውግእ ነፍሲ ወከፍ ነንርእሱ ዝኾኑ ማሪኹ ነበረ ሙሴን ካህን አልዓዛርን ነቲ ወርቂ ካብ ሓላቑ ኣሽሓትን ሚእታትን ወሲዶም ኣብ ቅድሚ እግዚአብሔር ንመዘከርታ ደቂ እስራኤል ክኸውን ናብ ድንኳን ምርኻብ ኣእተውዎ ኦሪት ዘኍልቍ ምዕራፍ 32 ኣብ ስግሪ ዮርዳኖስ ዝተረፉ ነገዳት ቁጽሪ 1 ደቂ ሮቤልን ደቂ ጋድን ድማ ኣዝየን ብዙሓት ማል ነበረኦም እነሆ ከዓ ምድሪ ያዕዜርን ምድሪ ጊልዓድን ቦታ ማል ከም ዝኾነ ምስ ረኣዩ ደቂ ጋድን ደቂ ሮቤልን መጺኦም ንሙሴን ንካህን አልዓዛርን ንሽማሙንቲ ኣኼባን ዓጣሮትን ዲቦንን ያዕዜርን ኒመራህን ሔስቦንን ኤልዓልን ሲባምን ኒቦን ቢዖንን እዛ ቅድሚ ኣኼባ እስራኤል እግዚአብሔር ዝወቕዓ ምድሪ ማል እያ
ገላውኻ ድማ ማል ኣለዋና ኢሎም ተዛረብዎም ኣብ ቅድሚ ዓይንኻ ሞገስ እንተዳረኺብናስ እዛ ምድሪ እዚኣ ንገላውኻ ርስቲ ትወሃብ ንዮርዳኖስ ኣይተሳግረና ኸኣበሉ ሙሴ ግና ንደቂ ጋድን ንደቂ ሮቤልን በሎም ኣሕዋትኩም ናብ ውግእ ክኸዱ ከለዉ ዶ ኣብዚ ክትተርፉ ኢኹም ስለምንታይ ናብታ እግዚኣብሔር ዝሃቦም ምድሪ ከይኣተዉ ልቢ ደቂ እስራኤል እተድኩሙ ኣቦታትኩም ድማ ምድሪ ክርእዩ ኢለ ካብ ቃዴስ በርኒዓ ምስ ሰደድክዎም ከምኡ ገበሩ ክሳዕ ለስኤሽኮል ደይቦም ነታ ምድሪ ምስ ረኣይዋ ናብታ እግዚኣብሔር ዝሃቦም ምድሪ ካብ ምእታው ንልቢ ደቂ እስራኤል ኣሸበርዎ በታ መዓልቲ እቲኣ ከዓ ኩራ እግዚኣብሔር ነደደ እሞ ከምዚ ኢሉ መሓለ በጀካ ካሌብ ወዲ ያፍኔ ቀኔዛውን ኢያሱ ወዲ ነውየን ንእግዚኣብሔር ፈጺሞም ስለ ዝሰዓብዎ እዞም ካብ ግብፂ ዝደየቡ ሰባት ፈጺሞም ስለ ዘይሰዓቡኒ ካብ ወዲ 20 ዓመት ንላዕሊ ዘለዉ ነታ ንኣብርሃም ንይስሐቅን ያዕቆብ ከዓ ዝመሓልኩሎም ምድሪ ኣይርእይዋን እዮም ኩራ እግዚኣብሔር ከዓ ኣብ እስራኤል ነደደ እሞ እቲ ኣብ ቅድሚ እግዚኣብሔር ክፉእ ዝገበረ ወለዶ ክሳዕ ዝውዳእ 40 ዓመት ኣብ በረኻ ኮለል ኣበሎም ኣቱም ትውልዲ ሓጥኣን ሰባት ነቲ ነዳዲ ኩራ እግዚኣብሔር ኣብ ልዕሊ እስራኤል ከተበርትዑ እንሆ ኣብ ክንዲ ኣቦታትኩም ተንስሳኹም ካብ ምስዓቡ እንተተመለስኩም ንሱ ከዓ መሊሱ ንእስራኤል ኣብ በረኻ ይሓድጎም እሞ ነዚ ህዝቢ እዚ ኩሉ ተጥፍእዎ ኣለኩም ቁጥሪ 16 ንሳቶም ከዓ ናብኡ ቀሪቦም በሉ ኣብዚ ንማልና ደንቤታት ንቖልዑና ድማ ከተማታት ክንሰርሕ ንሕና ግና ናብታ ቦቶኦም ክሳዕ እንእትዎም ቅድሚ ደቂ እስራኤል ክንከይድ ተዳሊና ጾር ሒዝና ኣለና ደቅና ከዓ ብዛዕባ እቶም ኣብታ ሃገር ዝነብሩ ኣብ ጽኑዓት ከተማታት ይቀመጡ ደቂ እስራኤል ነፍሲ ወከፍ ርስቱ ክሳዕ ዝረክብና ኣባይትና ኣይንምለስን ርስትናስ ኣብ ክነጀው ዮርዳኖስ ብሸነኽ ምብራቕ በጽሕና እሞ ኣብ ስግር ዮርዳኖስ ኣብ ኔው ምሳታቶም ርስቲ ኣይንወርስን ሙሴ ድማ በሎም እዚ ነገር እዚ እንተጌርኩም ኣብ ቅድሚ እግዚኣብሔርካ ንውግእ ኣጽዋር እንተሒዝኩም ንጸላእቱ ድማ ካብ ቅድሚኡ ክሳዕ ሰጎም እቲ ሃገሩን ኣብ ቅድሚ እግዚኣብሔር ክሳዕ እትግዛእ ኩሎም ሰልፈኛታትኩም ኣብ ቅድሚ እግዚኣብሔር ዮርዳኖስ እንተተሳጊሮምሲ ድሕርቲ ትምለሱ ኣብ እግዚኣብሔርን ኣብ እስራኤልን ከዓ ብዘይበደል ትኾኑ እዚ ሃገር እዚኣ ድማ ኣብ ቅድሚ እግዚአብሔር ርስትኹም ክትከውን እያ ከምኡ እንተ ዘይገበርኩም ግና እንሆ ኣብ እግዚአብሔር ኃጢአት ገበርኩም ኃጢአትኩም ከም ዝረኽበኩም ድማ ፍለጡ ንደቅኹም ከተማታት ነባጊዕኹም ከዓ ደንቤታት ስርሑ እቲ ካብ ኣፍኩም ዝወፀ ድማ ገበርዎ ደቂ ጋድን ደቂ ሮቤልን ንሙሴ ገላውኻ ከምቲ ጎይታይ ዝኣዘዞ ክገብሩ እዮም ቆልዑናን ኣንስትናን መጓሳ ባጊዕናን ኩሉ ማልናን ኣብኡ ኣብ ከተማታት ጊልዓድ ይኹኑ ገላውኻ ግና ኩላቶም ንውግእ ኣጽዋር ዝሓዙ ከምቲ ጎይታይ ዝበሎ ኣብ ቅድሚ እግዚአብሔር ክዋግኡ ይሳገሩ ኢሎም ተዛረብዎ ቁጥሪ 28 ሙሴ ድማ ንካህና አልዓዛር ንኢያሱ ወዲ ነዌን ንሓላቁማይ ቤት ኣቦታት ነገዳት ደቂ እስራኤልን ብዛዕባኦም ኣዘዘ ሙሴ ከዓ ደቂ ጋድን ደቂ ሮቤልን ንውግእ ኣጽዋር ዝሓዙ ኩሎም ኣብ ቅድሚ እግዚአብሔር ክዋግኡ ምሳኻትኩም ዮርዳኖስ እንተ ተሳገሩ እቲ ሃገር ድማ ኣብ ቅድሚኩም እንተ ተገዝአት ሽዑ ምድሪ ጊልዓድ ርስቲ ሃብዎ ኣጽዋር ሒዞም ምሳኻትኩም እንተ ዘይተሳገሩ ግና ኣብ ምድሪ ከነዓን ኣብ ማእከልኩም ይረሰ ይበሎም ደቂ ጋድን ደቂ ሮቤልን ድማ ከምቲ እግዚአብሔር ንገላውኻ ዝበሎም ከምኡ ንገብር ንሕና ኣጽዋር ሒዝና ኣብ ቅድሚ እግዚአብሔር ንምድሪ ከነዓን ንሳገር እቲ እንርስተዮ ርስቲ ከዓ ኣብዚ ኣብ ክነጀው ዮርዳኖስ ይኾነልና ኢሎም መለሱ ቁጥር 33 ሙሴ ከዓ ናታቶም ንደቂ ጋድን ንደቂ ሮቤልን ንፈረቓ ነገድ ምናሴ ወዲ ዮሴፍን መንግስቲ ሲሆን ንጉስ ኣሞራውያን መንግስቲ ዖግ ንጉስ ባሳን እቲ ሃገር ከተማታታ ምስ ከባቢኤን ናይታ ኣብ ዙርያ ዘላ ሃገር ከተማታት ድማ ሃቦም ደቂ ጋድ ድማ ዲቦንን ዓጣሮትን ዓይራዒርን ዓጣሮት ሽፋንን ያዕዜርን የግባሓን ቤት ኒመራን ቤት ሃራንን እተዓርዳ ከተማታት ደንበታት ኣባጊዕ ካሰርሑ ደቂ ሮቤል ድማ ሔስቦንን ኤልዓልን ቅርያቶምን ኒቦን በዓል ሚዖንን ሰርሑ ስመን ከዓ ተለወጠ ሲባማውን ሰርሑ ነተን ሰርሕወን ከተማታት ከዓ ካልእ ስም ኣውፅኡለን ደቂ ማኪር ወዲ ምናሴ ድማ ናብ ጊልዓድ ከይዶም ሓዝዋ ነቶም ኣብኣ ዝነብሩ ኣሞራውያን ከዓ ሰገግዎ ሙሴ ድማ ንማኪር ወዲ ምናሴ ጊልዓድ ሃቦ ኣብኣ ከዓ ተቐመጠ ያኢር ወዲ ምናሴ ድማ ከይዱ ዓድታቶም ሓዘ ዓድታት ያኢር ኢሉ ከዓ ሰሜን ኖባድ ድማ ከይዱ ነቃኔትን ኣቁሻታን ሓዛ ብስሙ ከዓ ኖባ ኣውፅኣላ
ኦሪት ዘኍልቍ ምዕራፍ 33 ካብ ግብፂ ክሳብ ሞዓብ ዝገበርዎ ጉዕዞ ቁጽሪ 1 ደቂ እስራኤል በብሰራዊቶም ብኢድ ሙሴን ኣሮንን ካብ ምድሪ ግብፂ ምስ ወፁ ኣጓዓዝኦም እዚ እዩ። ሙሴ ድማ ነቲ ምውፅኦም ካብ ሰፈር ናብ ሰፈር ምጓዓዞም ብትእዛዝ እግዚኣብሔር ጸሓፎ። እቲ ኣጓዓዝኦም ከምትን ምንቃሎም እዚ እዩ። ቁጽሪ 3 በተቐዳመይቲ ወርሒ ኣብታ ወርሒ ከዓ ብመበል 15 መዓልቲ ካብ ራዕምሴስ ነቐሉ። ግብፃውያን ነቶም እግዚኣብሔር ኣብ ማእከሎም ዝቐተሎም ኩላቶም በኹርታት ክቐብሩ ከለዉ ንኣማልኽቶም ድማ እግዚኣብሔር ምስ ፈረደሎም ሽዑ ደቂ እስራኤል ኩሎም ግብፃውያን እናረኣይዎም ብልዕልቲ ኢድ ጽባሕ ፋሲጋ ወፁ። ደቂ እስራኤል ከዓ ካብ ራዕምሴስ ነቐሉ፣ ኣብ ስኮት ከዓ ሰፈሩ። ካብ ስኮት ነቒሎም ድማ ኣብታ ኣብ ወሰን በረኻ ዘላ ኢታም ሰፈሩ። ካብ ኢታም ነቒሎም ከዓ ኣብ መንጽር በዓል ጺፎን ናብ ዘላ ሒሮት ተመሊሶም ኣብ መጣምንቲ ሚግዶል ሰፈሩ። ካብ መንጽር ሒሮት ነቒሎም ድማ ብማእከል ባሕሪ ገይሮም ናብ በረኻ ተሳገሩ። ኣብ በረኻ ኢታም መገዲ 3 መዓልቲ ኸይዶም ከዓ ኣብ ማራ ሰፈሩ። ካብ ማራ ነቒሎም ድማ ናብ ኤልም መጹ። ኣብ ኤልም ከዓ 12 ዓይኒ ማይን 70 ኦም ተምርን ነበረ። ኣብኣ ድማ ሰፈሩ። ካብ ኤልም ነቒሎም ከዓ ኣብ ጥቓ ባሕሪ ኤርትራ ሰፈሩ። ካብ ባሕሪ ኤርትራ ነቒሎም ድማ ኣብ በረኻ ሲን ሰፈሩ። ካብ በረኻ ሲን ነቒሎም ከዓ ኣብ ዶፍቃ ሰፈሩ። ካብ ዶፍቃ ነቒሎም ድማ ኣብ ኣልውሽ ሰፈሩ። ካብ ኣልውሽ ነቒሎም ከዓ ኣብ ሪፍዲም ሰፈሩ። ኣብኣ ድማ እቶም ህዝቢ ዝሰትይዎ ማይ ኣይነበረን። ካብ ሪፍዲም ነቒሎም ድማ ኣብ በረኻ ሲና ሰፈሩ። ካብ በረኻ ሲን ነቒሎም ከዓ ኣብ ቂብሮት ሃታ ኣባ ሰፈሩ። ካብ ቂብሮት ኣታ ሃባ ነቒሎም ድማ ኣብ ሒጽሮት ሰፈሩ። ካብ ሒጽሮት ነቒሎም ከዓ ኣብ ሪትማ ሰፈሩ። ካብ ሪትማ ነቒሎም ድማ ኣብ ሪሞን ጴርፂ ሰፈሩ። ካብ ሪሞን ጴርፂ ነቒሎም ከዓ ኣብ ሊብና ሰፈሩ። ካብ ሊብና ነቒሎም ድማ ኣብ ሪሳ ሰፈሩ። ካብ ሪሳ ነቒሎም ከዓ ኣብ ቅሒላታ ሰፈሩ። ካብ ቅሒላታ ነቒሎም ድማ ኣብ ከረን ሸፈር ሰፈሩ። ካብ ከረን ሸፈር ነቒሎም ከዓ ኣብ ሓርዳ ሰፈሩ። ካብ ሓርዳ ነቒሎም ድማ ኣብ መቕሄሎት ሰፈሩ። ካብ መቕሄሎት ነቒሎም ከዓ ኣብ ተሓት ሰፈሩ። ካብ ተሓት ነቒሎም ድማ ኣብ ታራ ሰፈሩ። ካብ ታራ ነቒሎም ከዓ ኣብ ሚጥቃ ሰፈሩ። ካብ ሚጥቃ ነቒሎም ድማ ኣብ ሓሽሞና ሰፈሩ። ካብ ሓሽሞና ነቒሎም ከዓ ኣብ ሚስሮት ሰፈሩ። ካብ ሚስሮት ነቒሎም እውን ኣብ ብነ ያዕቃን ሰፈሩ። ካብ ብነ ያዕቃን ነቒሎም ድማ ኣብ ሓሮ ሓጊዳጋድ ሰፈሩ። ካብ ሓሮ ሓጊዳጋድ ነቒሎም ከዓ ኣብ የጥባታ ሰፈሩ። ካብ የጥባታ ነቒሎም ድማ ኣብ ዓቢሮና ሰፈሩ። ካብ ዓቢሮና ነቒሎም እውን ኣብ ዔጽዮን ጋበር ሰፈሩ። ካብ ዔጽዮን ጋበር ነቒሎም ከዓ ኣብ በረኻ ጺን ሰፈሩ። ንሱ ቃዴስ እዩ። ካብ ቃዴስ ነቒሎም ድማ ኣብ ወሰን ምድሪ ኤዶም ኣብ ዘሎ ከረን ሁር ሰፈሩ። ቁጥሪ 38 ካህን ኣርኦን ከዓ ብትእዛዝ እግዚኣብሔር ናብ ከረን ሁር ደየበ። ደቂ እስራኤል ካብ ምድሪ ግብፂ ካብ ዝወፁ ኣብ መበል 40 ዓመት ኣብ 5 ወርሒ ኣብታ ወርሒ ከዓ በታ ቀዳመይቲ መዓልቲ ኣብኡ ሞተ። ኣሮን ኣብ ከረን ሁር ክመውት ከሎ ወዲ 123 ዓመት ነበረ። ቁጥሪ 40 እቲ ከነኣናዊ ንጉሥ ኣራድ ኣብ ደቡብ ሃገር ከነኣን ዝነብር ከዓ ደቂ እስራኤል ከም ዝመፁ ሰምዐ። ቁጥሪ 41 ካብ ከረን ሁር ነቒሎም ድማ ኣብ ጸልሞና ሰፈሩ። ካብ ጸልሞና ነቒሎም ከዓ ኣብ ጵኖን ሰፈሩ። ካብ ጵኖን ነቒሎም ድማ ኣብ ኣቦት ሰፈሩ። ካብ ኣቦት ነቒሎም ከዓ ኣብ ዕየ ዓቤሪም ዶብ መዓብ ሰፈሩ። ካብ ዕዮም ነቒሎም ከዓ ኣብ ዲቦን ጋድ ሰፈሩ። ካብ ዲቦን ጋድ ነቒሎም ድማ ኣብ ዓልሞን ዲቢላትዮም ሰፈሩ። ካብ ዓልሞን ዲቢላትዮም ነቒሎም ከዓ ኣብ ኣኽራን ዓባሪም ኣብ መንጽር ኒቦ ሰፈሩ። ካብ ኣኽራን ዓቢሮም ነቒሎም ድማ ኣብ ጐላጕል መዓብ ኣብ ዮርዳኖስ ኣብ መንጽር ያሪኮ ሰፈሩ። ኣብ ዮርዳኖስ ካብ ቤት የሽሞት ክሳዕ ዓቤል ሸጢም ኣብ ጐላጕል መዓብ ሰፈሩ። ቁጽሪ 50 እግዚአብሔር ድማ ኣብ ጐላጕል መዓብ ኣብ ዮርዳኖስ መንጽር ያሪኮ ንሙሴ ከምዚ ኢሉ ተዛረቦ። ንደቂ እስራኤል ተዛረቦም በሎም ከዓ ዮርዳኖስ ተሳጊርኩም ናብ ምድሪ ከነኣን ምስ ኣተኹም ነቶም ኣብቲ ሃገር ዝነብሩ ኩሎም ካብ ቅድሜኹም ሰገግዎም። ኩሉ ምስልታቶም ሰባብሩ፣ ኩሉ ዝፈሰሰ ምስልታቶም ድማ ሰባብሩ። ኩሉ በረኽቲ ቦታኦም ኣፍርሱ። እታ ሃገር ክትርስተይዋ ሂበኩም እየ እሞ ነታ ሃገር ተረስተይዋ ኣብኣውን ንበሩ። ነታ ምድሪ ከከም ዓሌትኩም ብዕጭ ተማቐልዋ። ነቶም ብዙሓት ገፊሕ ርስቲ ሃብዎም፣
ነቶም ሒደት ድማ ጸቢብ ርስተ ሃብዎም ነፍሲ ወከፍ ኣብታት ሕጭ ዝበጽሓቶ ኣብኣይ ይረስተ ከከም ነገድ ኣቦታትኩም ተረስተዩ ነቶም ኣብቲ ሃገር ዝነብሩ ካብ ቅድሚኹም እንተዘይሰጎግኩምዎም ግና እቶም ካባታቶም ዘትረፍኩምዎም ኣብ ዒንትኹም እሾኽ ኣብ መሰንገሌኹም ከዓ ዳንዴር ክኾኑኹም እዮም ኣብታት ትነብሩዋ ሃገር ከጨንቑኹም እዮም ክኸውን ድማ እዩ ከምቲ ንኣታቶም ክገብሮም ዝሓሰብኩ ንኣኻትኩም ከምኡ ክገብረኩም እየ ኦሪት ዘሁልቅ ምዕራፍ 34 ዶብ ምድሪ ከነዓን ቁጽሪ 1 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንደቂ እስራኤል አዘዞም በሎም ከዓ ናብ ምድሪ ከነዓን ምስኣተኹም እታ ንርስቲ እትበጽሐኩም ምድሪ እዚኣ እያ ምድሪ ከነዓን ክሳዕ ወሰናታ ሸነኽ ደቡብ ምድርኹም ካብታ ብወገን ኤዶም ዘሎ በረኻት ጺን ይኹን እሞ ናብ ደቡብ ደብኩም ካብ ወሰን ባሕሪ ጨው ንምብራቑ ይኹን ደብኩም ብደቡብ ዓቐበት ዓቕራቢም ዜሩ ናብ ጺን ይሕለፍ ብደቡብ ቃዴስ በርኒዓ ኣቢሉ ድማ ይውጻእ ብሓጻር ኣዳር ወፂኡ ከዓ ናብ ዓጽሞን ይሕለፍ ካብ ዓጽሞን ከዓ እቲ ዶብ ናብ ሩባ ግብፂ ይዙር ናብ ባሕሪ ድማ ይውጻእ ዶብ ምዕራብ እውን እቲ ዓብዪ ባሕርን እቲ ዶቡን ይኹነልኩም ናይ ምዕራብ ዶብኩም እዚ ይኹን ናይ ሰሜን ዶብኩም ድማ እዚ ይኹን ካብቲ ዓብዪ ባሕሪ ናብ ከረን ሆር ኣቢልኩም ንኣኻትኩም ምልክት ግበርሉ ካብ ከረን ሆር ክሳዕ እታ ናብ ሃማት እትእቱ ምልክት ግበርሉ እቲ ዶብ ከዓ ናብ ጸዳድ ይውጻእ እቲ ዶብ ድማ ናብ ዝፈሮን ይሕለፍ እሞ ናብ ሓጻር ዒናን ይውጻእ ናይ ሰሜን ዶብኩም እዚ ይኹን ናይ ምብራቕ ዶብኩም ከዓ ካብ ሓጻር ዒናን ክሳዕ ሼፋም ኣመልክትሉ እቲ ዶብ ድማ ካብ ሼፋም ናብ ሪብላ ንዓይን ብምብራቓ ይውረድ እቲ ዶብ ከዓ ወሪዱ ናብ ምብራቕ ኣቢሉ ክሳዕ ባሕሪ ክነሬት ይብጻሕ እቲ ዶብ ክሳዕ ዮርዳኖስ ይውረድ ናብ ባሕሪ ጨው ከዓ ይውጻእ እዚኣ ምስቲ ኣብ ዙርያ ዘሎ ዶባ ሃገርኩም ትኹን ቁጽሪ 13 ሙሴ ድማ ንደቂ እስራኤል ከምዚ ኢሉ ኣዘዞም እታ ብዕጭ እትርስተይዎ ሃገር እግዚአብሔር ንትሽዓተ ነገድን ንፈረቓ ነገድን ክትወሃብ ዝኣዘዘ እዚኣ እያ እሞ ነገድ ደቂ ሮቤል ከከም ማይ ቤት ኣቦታቶም ነገድ ደቂ ጋድ ድማ ከከም ማይ ቤት ኣቦታቶም ረርስቶም ሓዙ ፈረቓ ነገድ ምናሴ ከዓ ርስቶም ሓዙ እዞም ክልተ ነገድን እዚ ፈረቓ ነገድን ኣብ ክንየው ዮርዳኖስ ናይ ያሪኮ ብሸነኽ ምብራቕ ፀሓይ ረርስቶም ሓዙ ቁጽሪ 16 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ስም እቶም ነታ ምድሪ ንርስቲ ዝመቕሉልኩም ሰባት እዚ እዩ ካህን ኣልዓዛርን ኢያሱ ወዲ ነዌን ንምምቃል እታ ምድሪ ንርስቲ ድማ ከካብ ነገድ ሓደ ሽም ውሰዱ ስም እቶም ሰባት ድማ እዚ እዩ ካብ ነገድ ይሁዳ ካሌብ ወዲ ያፍኔ ካብ ነገድ ደቂ ስምዖን ሽሙኤል ወዲ ዓሚሁድ ካብ ነገድ ቢንያም ኤልዳድ ወዲ ኬስሎን ካብ ነገድ ደቂ ዳን ሽምቡቂ ወዲ የግሊ ካብ ደቂ ዮሴፍ ካብ ነገድ ደቂ ምናሴ ሹም ሓኒኤል ወዲ ኤፎድ ካብ ነገድ ደቂ ኤፍሬም ሹም ቁሚኤል ወዲ ሽፍጣን ካብ ነገድ ደቂ ዛብሎን ሹም ኤልጻፋን ወዲ ጳርናክ ካብ ነገድ ደቂ ይሳኮር ሹም ጰልጢኤል ወዲ ዓዛን ካብ ነገድ ደቂ ኣሴር ሹም ኣይሁድ ወዲ ሽሎሚ ካብ ነገድ ደቂ ንፍታሌም ሹም ጳዱሑኤል ወዲ ዓሚሁድ ቁጽሪ 29 እቶም ንደቂ እስራኤል ኣብ ምድሪ ከነዓን ርስቲ ክመቕልዎም እግዚአብሔር ዝኣዘዞም እዚኣቶም እዮም ኦሪት ዘሁልቅ ምዕራፍ 35
ለዋውያን ዝቕመጠለን ከተማታት ቁጥሪ 1 እግዚአብሔር ድማ ንሙሴ ኣብ ጎላጎል መኣብ ኣብ ዮርዳኖስ መንጽር ያሪኮ ከምዚ ኢሉ ተዛረቦ ንደቂ እስራኤል ካብቲ ዝወርስዎ ርስቲ ንለዋውያን ዝነብሩለን ከተማታት ክህብዎም ኣዘዞም ኣብ ዙርያተን ከተማታት ዘሎ ከባቢኤን ከዓ ንለዋውያን ሃብዎም ከተማታት ንመቐመጢ ይኹነኦም እታ ኣብ ከባቢኤን ዘላ ምድሪ ድማ ንማሎምን ንጥሪቶምን ንኹሉ እንስሶኦምን ትኹን እታ ንለዋውያን እትብዎም ኣብ ከባቢ ከተማታት ዘላ ምድሪ ድማ ካብ መካባቢያታ ከተማ ብዙርያ መግፋሓ 1,000 እመት ትኹን ወፃ ከተማ ብሸነኽ ምብራቕ ከዓ 2,000 እመት ብሸነኽ ደቡብ ድማ 2,000 እመት ብሸነኽ ምዕራብ ከዓ 2,000 እመት ብሸነኽ ሰሜን ድማ 2,000 እመት ሰፈሩ እታ ከተማ ከዓ ኣብ ማእከል ትኹን እዚ ከዓ ከባቢ እተን ከተማታት ይኹነሎም መዕቆብ ዝኾነ ከተማታት ቁጥሪ 6 እተን ንለዋውያን እትብዎም ከተማታት ድማ ቀታል ነፍሲ ምእንቲ ካድመለን እትብዎ 6 ከተማታት መዕቆብ ይኹና ኣብ ልዕሊአን ድማ 42 ከተማታት ሃብዎ እተን ንለዋውያን እትብዎም ከተማታት ኩለን 48 ከተማታት መምስ ከባቢአን ይኹና ብዛዕባ እተን ካብ ርስቲ ደቂ እስራኤል እትብዎም ከተማታት ድማ ካብቶም ብዙሕ ዘለዎም ብዙሕ ካብቶም ሒደት ዘለዎም ከዓ ሒደት ውሰዱ ነፍሲ ወከፍ ከም መጠን እታ እተረስተያ ርስቱ ካብ ከተማታቱ ንለዋውያን ይሃብ ቁጥሪ 9 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ደቂ እስራኤል ተዛረቦም በሎም ከዓ ንስኻትኩም ንዮርዳኖስ ናብ ምድሪ ከነዓን ምስ ተሳገርኩም ብዘይ ሓሳብ ነፍሲ ዝቐተለ ቀታሊ ዝሃድመለን ከተማታት መዕቆቢ ዝኾናኹም ንኣኻትኩም ከተማታት ትፍለዩ እቲ ቀታሊ ኣብ ቅድሚ ኣኼባ ንፍርዲ ደው ከይበለ ከይመውት እዘን ከተማታት እዚአን ካብቲ ፈዳይ ደም መዕቆቢ ይኹናኹም እተን እትብዎን ከተማታት 6 ከተማ መዕቆቢ ይኹናኹም 3 ከተማ ኣብ ስግር ዮርዳኖስ ሃቡ 3 ከተማ ከዓ ኣብ ምድሪ ከነዓን ሃቡ ከተማታት መዕቆቢ ይኹና ደቂ እስራኤል ኮነ ንጓና ኮነ ምሳታቶም ንዝነብር ስደተኛ ኮነ ነፍሲ ወከፍ ብዘይ ፍልጠት ነፍሲ ዝቐተለ ናባታተን ካድም እዘን 6 ከተማ እዚአን መዕቆቢ ይኹና በኣቕሓ ሓፂን እንተ ወቕዖ ግና እሞ እንተ ሞተ ንሱ ቀታል ነፍሲ ቀታል ነፍሲ ከዓ ርግጽ ይሙት ወይስ ኣብ ኢዱ ብዝሓዞ ክቐትል ብዝኽእል እምኒ እንተ ወቕዖ እሞ እንተ ሞተ ንሱ ቀታል ነፍሲ ቀታል ነፍሲ ድማ ርግጽ ይሙት ወይ ኣብ ኢዱ ብዝሓዞ ኣቕሓ ዕንጨይቲ ክቐትል ብዝኽእል እንተ ወቕዖ እሞ እንተ ሞተ ንሱ ቀታል ነፍሲ ቀታል ነፍሲ ከዓ ርግጽ ይሙት ትፈዳይ ደም ነቲ ቀታሊ ይቕተሎ ምስ ዝረኽቦ ባዕሉ ይቕተሎ ብጽልኢ እንተ ደፍኦ ከዓ ወይ ተጸናትዩ ገለ እንተ ደርበየሉ እሞ እንተ ሞተ ወይ ጽልኢ ነይርዎ ብኢዱ እንተ ወቕዖ እሞ እንተ ሞተ እቲ ዝወቕዖ ቀታሊ ነፍሲ እሞ ርግጽ ይሙት ትፈዳይ ደም ነቲ ቀታሊ ምስ ዝረኽቦ ይቕተሎ ቁጥሪ 22 ብጽልኢ ዘይኮነ ብድንገት እንተ ደፍኦ ግና ንሱ ጸላኢኡ እንተ ዘይነበረ ወይ ከዓ ንኽፉእ እንተ ዘይደለየ ወይ ከይተጸናተወ ገለ ነገር እንተ ደርበየሉ ወይ ከይረኣዮ ክቐትል ብዝኽእል እምኒ እንተ ደርበየሉ እሞ እንተ ሞተ ሽዑ ተኣኺባ ኣብ መንጎ እቲ ወቓዕን ኣብ መንጎ እቲ ፈዳይ ደምን በዚ ሕጊ እዚ ይፍረድ ተኣኺባ ከዓ ነቲ ቀታሊ ካብ ኢድ እቲ ፈዳይ ደምን የድሕኖ ተኣኺባ ድማ ናብታ ሃዲሙላ ዝነበረ ከተማ መዕቆቢቱ ይምለሶ እቲ ብቅዱስ ቅብኢ ተቐብአ ሊቀ ካህናት ክሳዕ ዝመውት ኣብ ኣይጽናሕ እቲ ቀታሊ ካብ ዶብ እታ ዝሃድመላ ከተማ መዕቆቢቱ እንተ ወፀ ግና እቲ ፈዳይ ደም ከዓ ወፃኢ ዶብ እታ ከተማ መዕቆቢቱ እንተረኸቦ እቲ ፈዳይ ደም ድማ እቲ ቀታሊ እንተቐተሎ ዕዳ ደም የብሉን እቲ ቀታሊ ክሳዕ ሞት እቲ ሊቀ ካህናት ኣብታ ከተማ መዕቆቢቱ ክጸንሕ ይግብኦ ነይሩ እሞ ድሕሪ ሞት እቲ ሊቀ ካህናት ግና ናብታ ምድሪ ርስቱ ይመለስ እዚ ኣብ ኩሉ እትነብርዎ ንውሉድ ወለዶኹም ሕጊ ፍርዲ ይኹነልኩም ቁጥሪ 30 ነፍሲ ዝቐተለ ዘበለ እቲ ቀታሊ ብኣፍ ምስክር ይቀተል ምስክር ሓደ ግና ንሞት ነፍሲ ምስክር ኣይኹን ካብቲ ሞት ዝግባኦ ቀታሊ ጋር ነፍሲ ኣይትቀበሉ ርግጽ ሞት ደኣ ይሙት ስለ እቲ ናብ ከተማ መዕቆቢቱ ዝሃደመ ሊቀ ካህናት ከይሞተ ምእንቲ ናብ ዓዱ ክምለስ ኢልኩም ጋር ኣይትቀበሉ ደም ንሱ ነታ ሃገር የርክሳ እዩ እሞ ነታ ዘለኹምዋ ሃገር ኣይተርክስዋ እታ ሃገር ድማ ብዛዕባ እቲ እተኸዓዋ ደም በጀካ ደም እቲ ደም ዝኸዓወ ኣይትዕረቕን እያ ኣነ እግዚኣብሔር ኣብ ማእከል ደቂ እስራኤል ኣሓድር እየ እሞ ነታ ኣነ ኣብ ማእከላ ዝሓድራ ንስኻትኩም ድማ እትነብርዋ ሃገር ኣይተርክስዋ
ኦሪት ዘኍልቍ ምዕራፍ 36 ርስቲ ናይ ምርዑዋት ኣንስቲ ቁጽሪ 1 ሓላቆማይ ቤት ኣቦታት ዓሌት ደቂ ጊልዓድ ወዲ ማኪር ወዲ መናሴ ካብ ዓሌታት ደቂ ዮሴፍ ድማ ቀረቡ ኣብ ቅድሚ ሙሴን ኣብ ቅድሚ እቶም ሽማምቲ ሓላቆማይ ቤት ኣቦታት ደቂ እስራኤልን ከዓ ተዛረቡ በሉ ድማ እግዚአብሔር እታ ምድርን ደቂ እስራኤል ንርስቲ ብዕጭ ክህቦም ንጎይታይ ኣዘዞ እግዚአብሔር ድማ ንጎይታይ እታ ርስቲ ጸልፎሓድ ሓውና ነዋልድ ክህበን ኣዘዞ እሳተን ከዓ ናብ ገለ ካብ ደቂ ካልኦት ነገዳት ደቂ እስራኤል እንተ ተኣትዋ ሽዑ ትርስተን ካብ ርስቲ ኣቦታትና ይውሰድ ናብ ርስቲ እቲ ዝኣተወኦ ነገድ ድማ ይውሰኽ በዚ ከምዚ ካብቲ ብዕጭ እተረስተና ይንከ ደቂ እስራኤል ዓመት እልልታ ምስኮነሎም እቲ ርስተን ናብ ርስቲ እቲ ዝኣተወኦ ነገድ ይውሰኽ ሽዑ ትርስተን ካብ ርስቲ ኣቦታትና ይንከ ቁጽሪ 5 ሙሴ ድማ ከምቲ ቃል እግዚአብሔር ንደቂ እስራኤል ከምዚ ኢሉ ኣዘዞም ነገድ ደቂ ዮሴፍ ተዛረቦ ቁንዒ እግዚአብሔር ብናይ ኣዋልድ ጽልፎሓድ ከምዚ ኢሉ ዝኣዘዞ ነገር እዚ እዩ ናብ ዝፈትኦ ይተኣተዋ ካብ ዓሌት ነገድ ኣቦታተን ጥራይ ግዳ ይተኣተዋ ነፍሲ ወከፍ ኣብ ደቂ እስራኤል ኣብ ርስቲ ነገድ ኣቦታቱ ደኣ ይጽናዕ እምበር ርስቲ ደቂ እስራኤል ካብ ነገድ ናብ ነገድ ኣይሕለፍ ካብ ነገዳት ደቂ እስራኤል ርስቲ ዝወረሰት ዘበለት ጓል ድማ ነፍሲ ወከፍና ኣብ ደቂ እስራኤል ርስቲ ኣቦታቱ ምእንቲ ክወርስ ናብ ሓደ ካብ ዓሌት ነገድ ኣቦኣ ትተኣቶ ነፍሲ ወከፍ ነገድ ደቂ እስራኤል ኣብ ርስቱ ይጽናዕ እምበር እቲ ርስቲ ካብ ነገድ ናብ ካልእ ነገድ ኣይሕለፍ ቁጽሪ 10 ኣዋልድ ጽልፎሓድ ከምቲ እግዚአብሔር ንሙሴ ዝኣዘዞ ገበራ መሓላት ትሪጳ ሕግላ ሚልካ ኖዓ ኣዋልድ ጽልፎሓድ ኣብ ደቂ ሓውቦታተን ተኣትዋ ኣብ ዓሌታት ደቂ መናሴ ወዲ ዮሴፍ ተኣትዋ ርስተን ድማ ኣብ ነገድ ዓሌት ኣቦአን ተረፈ ቁጽሪ 13 እግዚአብሔር ኣብ ጎላጉል ሞዓብ ኣብ ዮርዳኖስ ናይ ያሪኮ ንደቂ እስራኤል ብሙሴ ዝኣዘዞም ትእዛዛትን ፍርድታትን እዚ እዩ